ኣይሰምዖን ኣለኻ። ምናልባት ክልቴና ምስ ሓዝናዮ ኖ፣ ኖ፣ ኣርባዕተ ላይን እዩ ዘለኒ። ሕጂ እቲ ወዲ ኣትዩ ነይሩ ወፂኡ እናልክ እንዶ ሕጂ መሊሱ ኣትዩ ክብራ። እወ፣ እወ። ስለዚ ይፈትን ኣብ መንገዲ የርክበና። ኦኬ። ከምኣ ትሓይሽ መስለኒ። ክቡራን ሰማዕትና፣ ኣብቲ ግቡእ ፕሮግራምና ክንኣቱ ኢና። እቶም ተሪፎም ዘለዉ ዘይከኣሉ ምናልባት ኣብ መንገዲ የርክቡና ይኾኑ። ብመጀመርያ እቶም ንሕግን ፍትሕን ይኽበር ኣብ ሃገር ኤርትራ፣ ቅዋም ይተኸል፣ እሱራት ይፈትሑ፣ ምሁራት ስርሖም ይስርሑ ዝብል ዓቢ ምድላው ዝገበሩሉ ኣብ ጀነቭ ዝቀራረቡ ዘለዉ፣ ደንበ ተቃውሞ ያዕና ኣሕዋትና ድምፂ ኤርትራ፣ ኣብ ዓወት ንክውድእዎ፣ ድምፂ ኤርትራ ሃሊፋክስ ከም ዝድግፎ ይገልጽ። 30 ዓመት ኣብ ዱር ሰፊርና፣ ንሓደ ዘበን ቃንዛ ቃልስና፣ ንመንነትና ነዛ ክብርና፣ መሮር በሊና ብንእስነትና። ኤይ ደብረሃት ከርተተይ ስደተይ ገድለይ መንነት። እቶም ሰባት። ሄሎ፣ ኣብ ላይን ኤትካ መን ክብል? ኦኬ፣ ድምፅኻ ኣቕርብ፣ ሓው ምባል ከተድልየካ እያ። Thank you። ርእስና ኣድኒና በቲ ሓያል ኒሕ ዝከኣል ጌርና፣ ነዛ መንነት ነዛ ክብርና ኸይ። ውይ መንነት፣ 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 መንነት። ኣቱም ሰባት። እቲ ደም ምጽዋር፣ እቲ ደም ሃገር፣ እቲ ደም የሕዋት፣ እቲ ደም ኣሰር፣ ሃገር ዝሃገር ኩለይ ምስ በለ፣ ኣብቲ ደም ጽንዓት ጅግና እንህለይ። ኣይበልና እንዶ፣ ይበልና እንዶ፣ ይበልና እንዶ፣ ይበልና እንዶ፣ እቲ ቀደም ስለኺ። ደምን ኲናትን ዕጫና ኮይኑ፣ ወይ ተንበርከኹ ወይ ተወገኑ ክብሉና ደፊሮም እዞም ዓመፅቲ። ማንነትና ግን ርስቲ እዩ ርስቲ። ሄይ፣ ኣይበልና እንዶ፣ ይበልና እንዶ፣ ይበልና እንዶ፣ ይበልና እንዶ፣ እቲ ቀደም ስለኺ። 88.1 FM ድምፂ ኤሪትራ ካብ ሃሊፋክስ ካናዳ። ናይ ሎሚ መደብ ኣዘጋጃዊ ከምቲ ኩሉ ግዜ ናጽ የማነ ይበሃል። ክቡራን ሰማዕትና፣ ብመጀመርያ ይቕረታ እንዳሓተትኩ ናይ ቴክኒካል ጸገም ከም ዘለና፣ ሕጂ እውን እንተኾነ ሕቶን ርእይቶን ክንቅበል ኣይክንክእልን ኢና። እተን ሰለስተ ላይን ሒዞሞን ስለ ዘለዉ፣ እታ ራብዓይቲ ኸኣ ትሰርሕ ስለ ዘየላ፣ ኮመንት ንኽትህቡ እንተኾይንኩም ቪያ መስከረም.net ወይ ኣብ ከኣ ኣብ ሲንትና.com ኮመንት ክትህቡ ትኽእል ኢኹም። ናይ ሎሚ ግን ከም ኣጋጣሚ ኮይኑ፣ with my apology፣ ሕቶን ርእይቶን ክንቅበል ኣይንኽእል ኢና ማለት እዩ። ህዝቢ ኤርትራ ዓመት መጸት፣ ዓመት ወጸት፣ ወግሕ ድኹን ይኸውን? ሰላም ረኺብና፣ ዓብና ምስ ኣናእሽቱና፣ ሰብኣይና ምስ ሰበይትና፣ እፎ ኢልና እንዓርፈሉ ዓመት ይመጽእ ይኸውን እናበሉ ከለዉ፣ ከም ዝረአ ዘሎ ግን ገና ዘይወግሕ እዩ ዝመስል ዘሎ። ህዝቢ ኤርትራ፣ እተን ካልኦት ሃገራት ኣፍሪቃ ካብ ቀርኒ ግዝኣት ነጻ ክወጻ ከለዋ እዩ ኤርትራ ናብ ናይ ነጻነት ቃልሲ ዝጀመረት። እንሆ ካብ 1960 ስጋዕ ሕጂ 56 ዓመት ሓሊፉ፣ ካብ ሓደ ናይ ወጻኢ ቃልሲ ኢትዮጵያ፣ ከምኡውን ኣብ ሃገሩ ነዘሎ ስርዓት ቅዋም ንኽትርጉም ሕግን ፍትሕን ከስፍን ክቃለስ ይረአ ኣሎ። ምንም እኳ እቲ ቃልሲ ናይ ኤርትራ ነዊሕን መሪንን እንተነበረ፣ እቲ ሓርበኛ ህዝቢ ኤርትራ ግን ነዊሕኒ መሪሩኒ ከይበለ፣ መዓንቱ ሸጥ ኣቢሉ፣ ንጸላኢ ኣባሪሩ፣ ነጻነት ከጓናጽፍ ዘብቅዐ ጅግና ህዝቢ ከም ዝኾነ ብግብሪ ኣመስኪሩ እዩ። ለይትን መዓልትን ብሰማይን መሬትን ብሓውን ነበልባልን እናተቓጸለ፣ ከም ናይ ሕጂ ብግፋን ማእሰርትን ኣገዲድካ ዘይኮነስ፣ ሃገሩን ኩርዓቱን ምዃና ዝኣመነ፣ ብዘይ ነጻነት ሓርነትን ኩርዓት ዘይርከብ ምዃኑ ስለ ዝኣመነ፣ ብድሌቱ ዓቢ ኮነ ንእሽቶ፣ ሰብኣይ ኮነ ሰበይቲ ዝተሳተፎ ንዓለም ዘስተንከረ ቃልስን ህዝቢ ምንባሩ ክሰሓት የብሉን። ኣብ ዝሓለፈ ሰሙን ዘሸብር ወረ ናይ ውግእ ኣብ መንጎ ኢትዮጵያን ኤርትራን ተሰሚዑ ነይሩ። ገለ ገለ ሰባት ነቲ ውግእ መን ጀመሮ፣ መን ከ ስዒሩ ብምባል ክድምድምዎ ከለዉ፣ ነቲ ኣእምሮን ኣቕልቦን ዘለዎ ህዝቢ ግን ውግእ መን ጀመሮ፣ መን ከ ሰዓረ ዘገድሶ ኣይኮነን። ህዝቢ ኤርትራ ዘገድሶ ከምቲ ኣብ ላዕሊ ጠቐስክዎ ሰላምን ቅሳኖትን ጥራይ እዩ። ምኽንያቱ ከም ህዝቢ መጠን ዕለታዊ መነባበሪኡ ፈቲሑ ብሰላም ምስ ደቁ ምስ ደቂ ደቆም ክዕቢ እዩ ትጽቢቱ። እዚ ግን ካብቲ ሕማቕ ምሕደራ ኣብ ኤርትራ ዝርከብ ትጽቢቱ ሕልሚ ኮይኑ ተሪፉ። እዚ ክብል ከለኹ ግን ንሃገሩ ክትዝመት ከላ ኢዱን እግሩን ሒዙ ኮፍ ይበል ማለት ኣይኮንኩን። ናይ ግድን እዩ ሃገሩ ኩርዓቱን ንምዕቃብ ንዝመጸ ጸላኢ ከምክቶ ከም ዘለዎን ከም ዝኾነን ጥርጥር የብለይን። ኣብ ወረራ ባድመ እንተ ደኣ ተዓዚብና፣ ተመሃራይ ንኡሰይ ዩኒቨርሲቲ ብድሌቱ ብዘይ ምግፋፍን ብዘይ ምእሳርን ኩርዓት ሃገር ኩርዓቱ ምዃኑ ስለ ዝኣመነ ቤት ትምህርቱ ኣዕጽዩ ብረት ተሓንኪሱ ዝወፈረ። ምእንቲ እዚ እንታይ ደኣ እየ ዝብል ዘለኹ፣ ህዝቢ ሃገረይ ክብል ከሎ፣ ከላኸል ከሎ፣ እታ ሃገር ከኣ ናቱ ጠለባትን ድሌትን ከተማልኣሉ ኣለዋ። ቅዋም ኣብ ግብሪ ምትርጓም፣ ፍትሕን ሕግን ኣብ ሃገር ምስፋን፣ ምስ ናይ ዶብ ጉዳይ ኮነ ካልእ ዘተሓሕዞ ፈጺሙ የብሉን። መንግስቲ ኢትዮጵያ ናይ ውሽጢ ሽግራት ጸገማትን ህዝብን ንኸየማዕዱ መታን፣ እቲ ኩሉ ሓጢኣት ኣብ ኤርትራ ከዛውሮ ክፍትን እዩ፣ ይፍትን ከኣ ኣሎ። ኢትዮጵያ ኣብ ክንዲ ኣብ ዘየድልያ ኣብ ውሽጣዊ ናይ ኤርትራ ጉዳይ ምእታው፣ ነቲ ዓመት መጸ ዓመት ወጸ ህዝብና ብድርቂ ተወዲኡ እናበለ መናገዲ ናይ ልመና ገይሮሞ ዘለዉ ስለት ኣብ ህዝቦም እንተዘስትብህሉ፣ ህዝቦም እንተዘዐንግሉ ምሓሸም ነይሩ ይብል። ኣብ ኤርትራ ናይ መንግስቲ ለውጢ ግዜ ኩናት ጥራይ ደኣ እምበር ብኢድ ወጻኢ ዝመጽእ ኣይኮነን። ለውጢ ናይ ኤርትራ ብህዝቢ፣ በቲ ተባዕ ሓርበኛ ባዕሉ ብዝደለዮ ኩነታት ደኣ እዩ መንግስቲ ክልውጥ ዝኽእል ደኣ እምበር፣ ብኢትዮጵያ ዝመጽእ ናይ ለውጢ መንግስቲ ንመጻኢት ኤርትራ ጠቓምን ኣድማዕን ስለ ዘይኮነ፣ ደጊምና ደጋጊምና ኣይንደልን ኢና እንብል። በዚ ካብ ተበግሶ ናይ ሎሚ ምሸት ዕዱማትና ወይዘሮ ኣድያም ተፈራ ካብ ጀርመን፣ ኣቶ ምርኢት ዘርኡ ካብ ሆላንድ፣ ኣቶ ክብረኣብ ተስፉ ካብ ካናዳ ኣትዮም ኣለዉ። ክቡራን ዕዱማትና፣ ዕድመና ኣኽቢርኩም ብምምጻእኩም ምስጋና እዩ። Thank you ናዝ። Thank you ናዝ። የቐንየልና ናዝ። እንታይ ደኣ ብኮፈይ ከለኹ ክዕንቀፍ ጸኒሐ፣ ሓሚኻኒ ዲኻ? ኣይገድፍን እየ ንዓኻ ዘይሓመኹ ንሓምክ መን ክሓቢ? እወ ብኮፈይ ከለኹ ክዕንቀፍ ጸኒሐ። ዘገርም እዩ። እስኻ ኢኻ ትሓምየኒ ነርካ ዝኾንካ ካልእ እንዳ መጺኻ ዓዲምካኒ ዘይመጻእኩኻ እምበር ኣነስ ኣይሓመካን። ኣቢኒ፣ ኣቢኒ፣ ኣቢኒ። ኦኬ፣ ደሓን ሕጂ ተራኺብና ኣለና። እምበኣር ኣብቲ ኣገዳሲ ክኸውን እዩ ዝብል ሕቶታተይ ክኣቱ እየ። ነዚ ሕቶታት ኣብ ሰለስተ መንገዲ ክንከፍሎ ኢና። እቲ ቀንዲ ኣሸጋሪ ኮይኑ ዘሎ እቲ ረጽሚ ኣብ መንጎ ኢትዮጵያን ኤርትራን እዩ። ካብኡ ሓሊፍና እቶም ኣሕዋትና ደንበ ተቃውሞ ኣብ ጀነቭ ቀሪቦም ዘለዉ ዓቢ ምድላው ዝገብሩ ዘለዉ፣ ከምኡ እውን እንተ ደኣ ግዜ ኣኺሉና፣ ክኣኽለና ከኣ ንግድን ሓተቲ ስለ ዘይብልና፣ ብዛዕባ ስደተኛታት ኤርትራውያን ኣብ እስራኤል ተሸጊሮም ዘለዉ ብመንገዲ ምጋባእ ተራኺቦም ዝለኣኽዎ መልእኽቲ ሓጉዝና ዝብል እንታይ ክንገብር ከም ዘድልየና ክቅጽል እየ ማለት እዩ። እምበኣር ሕጂ ብመጀመርያ ብኣድያም ክጅምር እየ። ኣድያም፣ ኣብ መንጎ ኢትዮጵያ ኤርትራን ዝሓለፈ ሰሙን ኲናት ተኻይዱ ነይሩ። መንግስቲ ኤርትራ ብዙሓት ከም ዝቐተለን ዝማረኸን ሓቢሩ። ብርእይቶኺ እቲ ኩሉ ናይ ሰላም መንገዲ ብኽልቲኤን ሃገራት ዳህሲሰን ዝወድኦ ዶ ይመስለኪ ከም መፍትሒ ኣብ ውግእ ዘምርሓ ዘለዋ? ናዝ፣ መጀመርያ የቐንየለይ ነዚ ዝገበርካለይ። ኣብዚ ናይ ዝሓለፈ ሰሙን ተመሊሱ ሓደ ኲናት ይካየድ ከም ዘሎ ተሰሚዑ። ንዑ ንዓይ ሓድሽ ኣይኮነንን። እንዳ ጸጸኒሑ ዝካየድ ዝነበረ ውግእ ኣብቲ ኩነታት ግን ንደገ ዘይተገልጸ ብዙሕ ኢና ንሰምዕ። ብኽልቲኡ ወገን ክትሪኦ ከለኻ ነቲ ናይ ኲናት መስርሕ ዓዳሚ ዝኾነ መልእኽቲ ኣየዳመጽኩን ኣነ። እዚ ህዝብታት ናይ ክልቲኡ ብፍላይ ከኣ ኣብቲ ናይ ደቡብ ዝነብር ኣብ ሕማቕ ኩነታት ዘሎ ብደብዳብ ዝሓልፎ ካብኡ ተወሳኺ ድሕር ኬድካዮ ነቲ ናይ ምርብራብ ኲናት ክሕልፍ ሰራዊት ኣብቲ ገምገም ዘሎ ድሕር ሪኢኻ ብዙሕ ዘጨንቐካን ዘሰክፈካን እዩ። ኣብዚ ናይ መግለጺታት ብኽልቲኡ ወገን ክትሪኦ ግን ሓደ ንቕትለት ብቁጽሪ እንዳጸዋዕካ ክትከይድ ዓዳሚ ናይ ሰላም ኣይኮነን። ንዓይ 300፣ 200 ቆሲሎም ወይ ተቐቲሎም ክትብል ከለኻ መስርሕ ናይ ኲናት ነፍሲ ወከፍ ሰብ ይፈልጦ እዩ። በቲ ሓደ ወገን ክጠፍእ ከሎ በቲ ሓደ ወገን እውን ጠፍእ ምዃኑ። በቲ ካሊእ ክትሪኦ ከለኻ እውን ኣብቲ መግለጺታት ዝወጽእ ዝነበረ ኣክንዲ ንሕብረተሰብ ዓለምን ንህዝብኻን ሓደ መርትዖ ዘለዎ ንጹር መግለጺ ከተቕርብ ትኽእል ጥራይ እቲ ተደጋጋሚ እንሰምዖ እቲ ናይ ወያነ መንግስቲ ከምዚ ገይሩ፣ ናይ ወያነ መንግስቲ ከምዚ ገይሩ ዝብል እንተዘይኮይኑ እቲ ንጹር መግለጽን ብፍላይ ከኣ ንኽልቲኡ ህዝብታት ኣብ ሰላም ዝመልስ ኣይነበረን። እዚ ክልቲኡ ህዝብታት ኣብ ሰላም ንቡሩ ክምለስ እንተኾይኑ እቲ መጀመርያ ክግበር ዝግብኦ እቲ ውዕል ናይ ኣልጀር ምቕባል እዩ። እቲ ብድሕሪኡ ዝመጽእ ዘሎ ሕቶታት ኣብ ካሊእ ግዜ ክረኣይ ዝግብኦ እዩ ዝብል እምንቶ ኣነ ብወገነይ ኣለኒ። ኣብ ስርዓታት ክነብሩ እንድሕር ደልዮም ዲክታቶራት ስርዓታት ኣብ ከምዚ ህይወት እዮም ዝነብሩ። ጠፊእካ እቲ ሓደ ጎየካ ኣሎ፣ እቲ ሓደ መጸካ ኣሎ እንዳተባሃለ ዝኽየደሉ መስርሕ እዩ። ብሸነኽ ናይ ኤርትራ ክሪኦ ከለኹ፣ ብሸነኽ ናይ ኢትዮጵያ እውን እቲ መግለጺታት ሰሚዐ እየ። ከም በዓል ኣቶ ጌታቸው መግለጺ ክህቡ ከለዉ እቲ ዓድታት ኣቲና ሕጂ ስሒብና ዝበሃለሉ ሓደ ናጽነታ ዝተረጋገጸ ሃገር ደፊረያ ነይረ፣ ኣብ ዝደለኽዋ ግዜ ክኣትዋ እየ፣ ኣብ ዝደለኽዋ ግዜ ከዓ ክወጽእ እየ ኢልካ ምዝራብ ነቲ ህዝቢ መመሊስካ ምድማዩ እንተዘይኮይኑ ሰላም እትፈጥረሉ መንገዲ ኣይኮነን። ብኸምዚ ከዓ ሰላም ክርከብ ኢለ ኣይኣምንን። ብኸምዚ ግን ተስፋ ኣይንቆርጽን። ህዝብታት ክንደፍእ ክንክእል ኣለና ኣብቲ ናይ ሰላም መስርሕ ምእንቲ ክመጽእ። ኣሜለይና። Thank you። ነዛ ሕቶ እዚኣ መረድ። ኣነስኒ ነዛ ሕቶ እዚኣ ብሰለስተ መገዲ ምስ ጠመትክዋ፣ ቀዳማይ ኩናት ወይ ውግእ ክንብል ከለና እንታይ እዩ? እንታይነቱን ኣመዛዝና ጠባያቱን ናይቲ ውግእ ዝበሃል ኣምር ክህልዎ ምእንቲ ሰማዒ፣ ውግእ ወይ ኲናት ብጎነጻዊ ኣገባብ ዝቕጽል ፖለቲካ ማለት እዩ። ትም ኢልካ ኲናት ኣይካየድን እዩ። ትም ኢልካ ውግእ ኣይካየድን እዩ። ብድሕሪኡ ፖለቲካዊ ዕላማ ኣለዎ። ብኻልእ ኣዘራርባ፣ ውግእ ወይ ኲናት ንፖለቲካዊ ዕላማ ወይ ዕላማታት ንምዕዋት ዝካየድ ዕጥቃዊ ወይ ጎነጻዊ ፖለቲካ ማለት እዩ። ስለዚ ኣብ መንጎ ኤርትራን ኢትዮጵያን ዝካየድ ዘሎ ውግእ ፖለቲካዊ ዕላማ ከም ዘለዎ ነፍሲ ወከፍ ሰብ ክፈልጥ ኣለዎ። እታ ካልኣይቲ፣ ናይ ብሓቂ እዞም ስርዓታት ኣብ ኣስመራን ኣብ ኣዲስ ኣበባን ዘለዉ ስኒ ነዚ ገጢምዎም ዘሎ ጸገማት ብሰላማዊ ኣገባብ ክፈትሑ ተጸንቂቑ ዝተወደአ ጉዳይ ስለ ዝኾነ ድዮም ናብ ኲናት ወይ ናብ ውግእ ዝሰጋገሩ ዝብል ሕቶ ናትካ ኣሎ። ኣነ እንታይ ይብል፣ እቲ ታሪኽ ክንሪኦ ከለና ህዝቢ ኢትዮጵያን ህዝቢ ኤርትራን ዳርጋ ኣብ ነዊሕ ጎነጻዊ ተራጻሚ ሰውራ ድሕሪ ምጽንሑ፣ ኣብ 91 ኣብ ኤርትራ ሓደ ቴሪቶሪያል ፍሪ ዝኾነ ወይ ሶቨረኒቲ ዘለዋ ሃገር ተፈጢራ ማለት እዩ። ኣብ ኢትዮጵያ ከዓ እቲ EPRDF ዝበሃል ኣብ ስልጣን መፅዩ። ስለዚ ህዝቢ ኢትዮጵያን ህዝቢ ኤርትራን ኣብ ነዊሕ ምድማይ ስለ ዝፀንሐ ከዕርፍ ዝግብኦ ህዝቢ እዩ ነይሩ። እቲ ዕረፍቲ፣ እቲ ሰላም፣ እቲ ቅሳነት ስኒ ከስተማቕሮ ዝግብኦ ኣህዛብ እዩ ነይሩ። ግን እቶም ስርዓታት ብዛዕባ እቲ ናይ ኣህዛብ ጉዳይ ስለ ዘይግድሶም፣ ነዚ ቀጺሉ ድሕሪ እንታይ እዮም ዝብሎ፣ ነዚ ብዶብ ተሳቢቡ ዝተኻየደ ውግእ ዘየድሊ ቡልሽት ውግእ ይብልዎ። ዋ፣ ቡልሽት ውግእ ድሕር ኮይኑ ደኣ ክሳብ 80,000 ሰራዊት መዓት ዘይተደነ ቢልዮናት ኣጽዋርን ገለን ኣይተህልኸሉን ኢኻ። ናብ ይግባይ ዘይብሉ ቤት ፍርዲ ከኣ ከይዶም ብመሰረት ስምምዕ ኣልጀርስ ናብኡ ከይዶም ንፋይናል ባይንዲን ንክውሰን ተሰማሚዖም። ተወሲኑ ድማ ድሕሪኡ ምስ ተወሰነ ከኣ ፈደራላዊ መንግስቲ ኢትዮጵያ ኖ፣ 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 እዚ ጌጋ እዩ፣ እዚ ቅቡል ኣይኮነን ኢልዎ ማለት እዩ። ድሕሪኡ ከም መተካእታ ናይዚ ኣርቢትረሪ ሽማግለ ማለት እዩ፣ ናይ ሓሙሽተ ናይ ሰላም እማመ ዝብል ነጥቢ ኣምፅኦም ማለት እዩ። ስለዚ ነቲ ጉዳይ ብሰላማዊ መገዲ ዘተ እንዳበልካ ብሰላማዊ መገዲ ክፍታሕ ኣይድለን ኣሎ ማለት እዩ። ንሓንሳብ ስርዓት ክንቅይር ኢና ይብሉ፣ ንሓንሳብ ኣቲና ክንድክሮ ኢና ንብል ይብሉ፣ ንሓንሳብ ገለ ብሉ፣ ዋላ ኣብ ፓርላማ እዮም ዝዛረቡ ከምኡ ኢሎም። ምናልባሽ እቲ ስርዓት ኣብ ኣስመራ ዘሎ ሓይሊ የብሉን፣ ሓይሊ ስለ ዘይብሉ ሓይሉ ንህዝቡ ምብትታን ጥራሕ እዩ፣ ከምኡ ይገብር። እሶም ከዓ ኣብኡ ኮይኖም የጓዕዝዑ ማለት እዩ። ስለዚ እዚ ክልተ ስርዓታት እዚ ነዚ ጉዳይ ተፈጢሩ ዘሎ ብሰላማዊ ኣገባብ ክፈትሕ ድልውነት የብሉን ዝብል ርእይቶ እዩ ዘለኒ። ክንምለሰካ ኢና። ማሕበረሰብ ዓለም ግደ ክህልዎ ይግባእ። ማሕበረሰብ ዓለም ከም መንጎኛ ኮይኑ ኣብ ኣልጀርስ ኮፍ ኢሉ ነቲ ውዕል ስለ ዘፈራረሞም ነቲ ዝሕንግድ ዘሎ ወገን ጸቕጢ ክገብር ነይርዎ። ግን እቲ ማሕበረሰብ ዓለም እውን ዋላ ሓንቲ በቃ እዚ ክልተ መንግስትታት እዚ ውግእ ከቋርጾ ኣለዎ፣ ብሰላም ክፈትሕ ኣለዎ ጥራሕ እዩ ዝብል እምበር ክሳብ ሕጂ ዝገበሮ ጸቕጥታት፣ ክሳብ ሕጂ ዝገበሮ ጽኑዕ ተበግሶታት የለን ማለት እዩ። ስለዚ ኣነ ብኸምዚ እየ ዝሪኦ። ዝገርም እቲ ተጽዕኖ ትብሎ ዘለኻ፣ ኢንፋክት ናብ ኤርትራ ላይ ተጽዕኖ ናይ ሳንክሽን መጺኡ እምበር ኣብ ኢትዮጵያ ዝመጸ የለን። ኢትዮጵያ ከኣ ናይ ግድን ቃሕ ዝድበላ ንብረታት እንዳገዝአት፣ በዓል ኤርትራ ከኣ ታኒካ ዝኾነ ናይ ቻይና ነገለ ብሕቡእ ኣምጺኦም ንኽገጥምዋ ውግእ ትፍትን ዘላ ካብ ዝተበገሰ ኸውን። ክምለስ ኢና ኣብዘን ክልቴኹም ተዛረብኩመን ዘረባ ርእይቶ ናይ ክብረኣብ። እወ፣ ኣነ ብቐዳምነት ቅድሚ ናተይ ርእይቶ ምቕራበይ ክልተ ነጥብታት ክበርሃለይ ይደሊ። ምእንታን ካብቲ ዘራርባይ ሓደ ሰብ ዘንጢሉ ዘይተባህለ ዘይድግፎ ነገራት ከይወስድ ማለት እዩ። ብመጀመርያ መሬት ኤርትራ ክድፈር ማንም ሰብ ዝድግፍ የለን። ካልኣይ ደም ኤርትራውያን ክፈስስ ማንም ሰብ ዝድግፍ የለን። ከምኡ እውን ደም ሓውና ዝኾነ ህዝቢ ኢትዮጵያ ክፈስስ እውን ማንም ሰብ ዝድግፍ የለን። እዚ ድሕሪ ምባል፣ ኣነ ብወገነይ ብዛዕባ እዚ ዝሓለፈ ኩናት እንድሕሪ ርእይቶይ ከቕርብ ኮይነ፣ ብቐዳምነት ስለምንታይ ኣብዚ እዋን እዚ ኩናት ተወሊዑ ዝብል ሕቶ ክምለስ ኣሎ። እንድሕር እዛ ሕቶ እዚኣ መሊስና፣ መን እዩ ጥቕሚ ዘለዎ፣ መን እዩ ወሊዕዎ ንዝበሃል ነገራት ክንርድኦ ንኽእል ኢና። ስለምንታይ እዚ ኣገዳሲ እዩ? ኣብኡ ክንኣቱ እንዲና፣ እወ። መን ኢኻ ትበሃል ክብረኣብ። ሕጂ ግን እታ ሕቶ ዘላ ፈጺሞም ናይ ሰላም መንገዲ ተጸንቂቑ ድዩ ኣብ ውግእ ዘምርሑ ዘለዉ? ኣብዚኣ ተተኪርካ እቲ ካልእ ብግዜኡ ክንመጾ ኢና። ሕራይ፣ እቲ ሕቶ ናይ ሰላም ተጸንቂቑ ድዩ ኣይተጸንቀቐን ንምባል ቅድም እንታይ ክንርዳእ ኣለና? ኣብቲ ከባቢ ውንዙፍ ነገራት ኣሎ። እቲ ውንዙፍ ነገራት ድማ ኣብ ዝኾነ ይኹን ግዜ ኩናት ክውልዕ ይኽእል እዩ። ንኣብነት እቲ ናይ ኣልጀርስ ስምምዕ ወይ ደኣ ኣብ ወረቐት ይስፈር እምበር ብተግባር ዝተገብረ ነገር የለን። ውንዙፍ ኣሎ። ኤኒ ታይም ኣብ ዝኾነ ይኹን ግዜ ኩናት ክውላዕ ይኽእል እዩ። ስለዚ እቲ ውንዙፍነት ናይቲ ጉዳይ እቲ ሓደ ንኩናት ምቹእ እዩ ዝገብሮ። ሕጂ እቲ ጥቕሙ ዘለዎ ነቲ ኩናት ክውልዖ እዩ ኤኒ ታይም። ሕጂ ኣብዚ እንድሕር ክንርኢ ኮይንና፣ ኣነ ክቐጽሎ ዝደሊ ንምንታይ ሞር ኢምፖርታንት ወይ ዳ እንታይ ሽሙ ክሓልፈካ እምበር፣ ኣነ ብወገነይ እንታይ እየ ዝብሎ፣ ሪፍሬስ ክገብሮ ነቲ ኩናት፣ እቲ ኩናት መን ይወልዕዎ ብጣዕሚ ኣገዳሲ እዩ። መን እዩ ጥቕሚ ዘለዎ ኣብዚ ኩናት እዚ? ኣገይን፣ ክብረኣብ፣ ናይ ህዝቢ ኤርትራ ግደ ኣይኮነን። መን ይጀምሮ፣ መን ኣይጀምሮ። ሓፍትና ኣድያም ገሊጻቶ እያ፣ ኩላህና ንፈልጦ ኢና። እቲ ስክርሚሽ ኣይተረፈን። ባድመ ካብ ዝጅመር ክሳዕ ሕጂ በብወገና ኢትዮጵያ ሰለስተ ግዜ ኣትያ ዝደብደበትሉ ግዜ ኣሎ። ኤርትራ እውን ከምኡ ኣሎ። ንህዝቢ ኤርትራ እዚ ኮነ ዘገድሶ ዘሎ። ህዝቢ ኤርትራ ሸጊርዎ ዘሎ ብኸመይ ሰላም ነብር። ስለዚ መን ጀሚርዎ ንዓና ዘርኢ ጉዳይ ኣይኮነን። ንሕና እንታይ ነተኩር ከም ደቂ ሃገር መጠን። እወ፣ ናዝ፣ ያ። ግን እንታይ መስለካ፣ ነዛ ኩናት እዚኣ እንድሕር ኣናላይዝ ክንገብራ ኮይንና፣ ልክዕ መን ጀሚርዎ ኣገዳሲ እዩ። ሓደ። ካልኣይ፣ እቲ ውንዙፍ ዝኾነ ነገራት፣ ማለት ካብ ስምምዕ ናይ ኣልጀርስ ክሳዕ ሕጂ ዝተወንዘፈ ብዙሕ ነገራት ኣሎ። እዚ ድማ ግድን እዩ። ኣይ ሰላም፣ ኣይ ውግእ ኩነት እዩ ዘሎ ኣብቲ ጽቡቕ ከባቢ። ኣለኻ፣ ግን መን ጀሚርዎ? ብምህላው ኩናት ኩሉ ኤኒ ታይም ክውላዕ ይኽእል እዩ፣ ኤኒ ታይም። ብዙሕ ኦኬ፣ ግዜ ግን ክውላዕ ኣብ ምንታይ ኣነ ዝቃወመካ ዘለኹ መሲልካ? መን ከም ዝጀመሮ ክንፈልጥ ኣይንኽእልን ኢና። ኣንለስ እስኻ ብውሽጢ፣ ካብ ሜዳ ውሽጢ ወይ ካብ ሃገር ውሽጢ እዚ ጀሚርዎ ዝብል ንጹር ወረ እንተዘይሃልዩካ፣ እቲ ሃይፖቴቲካል ዝኾነ ወረ ኣብዚ ክንዛረበሉ ኣይንኽእል ኢና። ምኽንያቱ ኣነ ዝፈልጦ ጉዳይ የብለይን። መስለካ፣ ናዝ ኣነ ክካትዓካ ኢለ ዘይኮንኩሲ፣ ኣብዚ ኣገዳሲ ኣናሊሲስ ኣሎ። እሱ ኸ እንታይ ይመስለካ? መን እዩ ኣብዚ ኩናት እዚ ጥቕሚ ዘለዎ? None of them. ክልቲኦም ጥቕሚ የብሎም። መን እዩ ግን ኣብዚ ግዜ እዚ ግዜያዊ ፖለቲካዊ መኽሰብ ዘለዎ? Both of them. ክውልዖ ዝኽእል? እስኪ ጀስት ገስ ክንገብር ንኽእል ኢና። ኦኬ፣ let's go። እስኪ ኣሕጽር ቢልካ እቲ ገስ ሃበኒ። ገስ። ስለዚ ሕጂ መን እዩ ተጠቃሚ? ሕጂ መን እዩ ኣብዚ ግዜ፣ ኣብዚ ኩነታት እዚ ወይ ኣብዚ ሕጂ ግዜ ዘለናዮ ወጢሩ ዝነበረ ፖለቲካሊ መን እዩ ካብ ክልቲኦም? እንድሕር ክንብል ኮይንና፣ እቲ ናይ ድሓር፣ እቲ ሓንቲ ነገር እታ ብጣዕሚ ኪሪየስ ትገብረኒ ንኣይ፣ ንምንታይ ኣብቲ ግዜ ናይ እዚ ናይ መርማሪ ኮሚሽን ውሳኔ ዝወፀሉ ኩናት ተወሊዑ? ዋይ? ዋይ ሎሚ ብዛዕባ እቲ ናይ መርማሪ ኮሚሽን ውሳኔ ክንዲ ንካታዕ ብዛዕባ እዚ ኩነታት እዚ፣ ብዛዕባ እዚ ኩናት እዚ ንካታዕ ኣለና። እዚ እቲ ኣገዳሲ ነጥቢ። ኣብኡ ሕጂ እውን ሓንሳእ ክሕብረካ፣ ሕቶታት ናይ ሕቡራት መንግስታት ውሳኔ ናይ ጀነቭ ክለዓል እዩ። በብመንገዱ ትሒዝና ክነልዕሎ ኢና። ትርዳእኒ ዘለኻ በሃላይ? እወ፣ ክትዕና ኣብዚ ጥራይ ኣይኮነን፣ ኣብ ሰፊሕ ኢሉ ስለ ዝኸይድ ኣብ ብዙሕ ኢድካ ኣይተእቱ። ሕራይ፣ ደሓን፣ I will follow you፣ ቀጽል ደሓን። መን እዩ ጥቕሚ ዘለዎ ኢልካ? መን እዩ ተቐዳማይ? እዛ ሕቶ እዚኣ ጽብቕቲ ሕቶ እያ፣ ንኣድያም ከምጽኣ ዝሓሰብኩ እያ ነይራ። ክልተ ኣብ ሓደ ውግእ ዝተገብረ ሰዓሪ የለን፣ ኩሉ ተሰዓሪ እዩ። ህዝቡን ንብረቱን ኣቑሑን ስለ ዝጥፍእ። At this point ካልእ ርእይቶ ተዘየለኩም፣ ናይ መን ጥቕሚ እዩ ዝውግእ እዚ ተልኩም፣ ንኣነ ናይ ክልቲኦም እየ ዝብል። መጀመርያ ግን ብኣድያም ክጅምር እየ። ኣድያም፣ ኣብዛ ሰዓት እዚኣ ፕረዚደንት ኢሳያስ ኣብ ጀነቭ እንዳቐረበ ከሎ፣ እሞ ሙሉእ ዓለም እንታይ ኮን ይፍረዶ ኸውን ዝብል ትጽቢት እንዳተገብረሉ፣ ውግእ ኣብ ኢትዮጵያን ኤርትራን ምልዓሉ ጥቕሚ ናይ መኖም ይመስለኪ? ኦኬ፣ ኣነ ቅድም ኣቢለ፣ ገልጾ ነይረ እንዴ፣ ሓድሽ፣ ከም ዘይኮነ ገሊጽካ ደሓን። እወ፣ ሕጂ እቲ ጥቕምታት ናይ መን እዩ እንድሕር ተባሂሉ፣ ናይ ክልቲኦም ጥቕምታት እዩ ዝብል ርእይቶ ኣለኒ። ኣነ ንዓይ ዘገድሰኒ ብጉዳይ ሃገረይ እንታይ ዓይነት ግፍዕታት ኣብ ውሽጢ ኤርትራ ይኸይድ ዘሎ እየ ክዛረብ ዝደሊ። ግን እቲ ኣርእስቲ ዝተኣሳሰረ ስለ ዝኾነ፣ ኣብ ኢትዮጵያ ዘሎ ጸገም እውን ቀሊል ኣይኮነን። ብሕቶ ናይ ሰብኣዊ መሰላት ኣብ ክትበጽሑ ድዩ በጽሐን ነቶም ዋናታቱ ንዕኦም ከቐምጦም ይደሊ። ናይ ክልቲኦም ጸገማት፣ በብወገኖም ዝወርዶም ዘሎ ንኽሽፍኑ ክብሉ እታ ክገብሩዋ ዝኽእሉ ናይ ኲናት ምውላዕ እያ። ሓንቲ ሃገር ግን ንጸገም ናታ ንኽሽፍን ክትብል ንሓንቲ ልዕላውነታ ዘረጋገጸት ሃገር ከይዳ ክትወርር ብመሰረቱ፣ ፍቑድ እውን ኣይኮነን። ስለዚ፣ ናይ ክልቲኦም ጸገማቶም ንኽሽፍኑ ዝገብሮ ጉዳይ እዩ ዝብል እምንቶ ኣለኒ። ድሕር ምስዚ ዝተኣሳሰረ ኮይኑ። እተኣሳሰር ድዩ ምስዚ ኢልካ ድሕር ሓቲትካኒ ኸዓ ሕቶ ምልክት እዩ ንዓይ። ኩሉ ግዜ እዚ ሓድሽ ስለ ዘይኮነኒ ነቲ ኹናት። መሬት ናይ ኤርትራስ ልዕሊ 10 ዓመት ተታሒዙ ዘሎ ዝተወረ እዩ። ሕጂ ሓዳሽ ኣይኮነትን ኤርትራ ተወሪራ ኢለ ብሰሙን እዚ ዝዛረበሉ። ተወሪሩን ተታሒዙን ዘሎ መሬት ናይ 25 ኪሎ ሜተር ንውሽጢ ኣትዮምሉ ዘለዉ ኢትዮጵያ እዮም። ናታቶም ጸገማት ብኦሮሞ ዝመጾም ዘሎ ንሪኦ ኣለና፣ ንከታተሎ፣ ፖለቲካ ዓለም ስለ ንሪኦ፣ ነቲ ጸገም እቲ ንኽሽፍን ክትብል፣ በዚ ዝመጸኒ ዘሎ ጉዳይ ናይ ኤርትራ ምንቅስቓስ ጸገም ኣለኒ ኢሎም ንሶም ክሽፍኑ ከም ዝፍትኑ ንጹር እዩ። በቲ ሓደ ክትሪኦ ከለኻ ኸኣ፣ ንስርዓት ኢሳያስ ኣብ ልዕሊኡ እቲ ህዝቢ ምንቅስቓስ ዝገብሮ ዘሎ እውን ንዕኡ ክሽፍን ኢሉ ነቲ ምንቅስቓስ ከለዓለሉ ይኽእል እዩ። ኣነ ከም ኤርትራዊ ክብሎ ዝደሊ ግን፣ ንሓንቲ ሃገራ ናጽነታ ዝተረጋገጸት ከከይድካ ምውራር ሓደ ግጉይ ኮይኑ፣ ንሰላም ክዕድም ዝኽእል ጻውዒት ክንገብር እዩ ዝግባእ፣ ብክልቲኤን ሃገራት ክገብራ ዝግባእ። በቲ ሓደ ወገን ክሪኦ ከሎ ኸኣ ንመንግስቲ ናይ ኢትዮጵያ ነቲ ባዕሎም ዝፈረምሉ ውዕል ናይ ኣልጀርስ እንተ ዝፍርሞ ወይ እንተ ዝቕበልዎ ነይሮም፣ ፍታሕ ምተረኽበ ኣብዘን ክልቲኤን ሃገራት። ፍታሕ ተረኺቡ፣ ኣብ ካሊእ ምተሰጋገርና ነይርና። እቲ ህዝብታት ድምጺ የብሉን እኮ። እቲ ህዝብታት ናይ ክልቲኤን ሃገራት ክዛረብ ዘይክእል ህዝቢ እዩ ኣብ ትሕቲ ዲክታቶራውያን ኮፍ ኢሉ ዘሎ። ስለዚ ነቲ ውግእ ዓደምቲ ግን ናይ ምንባር፣ ናይ ስልጣኖም ወይ ከዓ ናይ ምልኮም መናውሒ ግዜ ክጥቀሙሉ ናይ ግድን እዩ። ኣብ ብዙሕ ሃገራት ከዓ ዝተራእየ እዩ። ሓደ ምልካዊ ስርዓት ኣነ ጸገም ኣለኒ ብቅድመይ እንዳበለ ክኸይድ። ግን ኣብ መወዳእታ ክብላ ዝደሊ፣ ዓድኻ ክትንከፍ እንከሎ ተሓታታይ ስርዓት ህግደፍ ኣይኮነን። ተሓታታይ ህዝቢ ኤርትራ እዩ። ኩልና ኢና ድምጽና ከነስምዕ ዘለና። መን ይጀምር ብዘየገድስ፣ መሬትካ ክውረር ከሎ። የቐንየለይ። ኦኬ፣ ክብረኣብ ክመጸካ እየ ሕጂ ናባኻ። ክልቲኤን ጥቕሚ ኣለወን ኢልና ደምዲምናዮ። ኣድያም በቲ ሓደ ወገን ናይ ኢትዮጵያ ጥቕሚ እንታይ ምዃኑ ገሊጻ፣ ናይ ኤርትራ ጥቕሚ እውን ነዊሕ ኣይከደትሉን እምበር፣ ኤርትራ እውን ኣብዚ ጎንጺ ጥቕሚ ከም ዘለዎ ኣረዲኣ። ብኣኻ እዚ ናይ ክልቲኤን ጥቕሚ እንተኾይኑ ኣየናይ ይመስለካ እቲ ጥቕሚ ኢልና ንዛረበሉ ዘለና? ወል፣ ኣነ ናይ ክልቲኤን እዛ ኩናት እዚኣ ስፐሲፊካሊ ኣልዒልና ክንዛረብ እንድሕር ኮይንና፣ ናይ ክልቲኡ ጥቕሚ ኣይብልን እየ ኣነ ብወገነይ። ኦኬ። ስፐሲፊካሊ ናይ ኤርትራ እንታይ ሽሙ፣ ናይ ኤርትራ ጥቕሚ እዩ። ናይ ኤርትራ ጥቕሚ ስለምንታይ እንታይ እዩ? እቲ ናይ ኢትዮጵያ ወጥሪ እንድሕር ርኢናዮ፣ ንሱ ብጣዕሚ ዝርብሾም ነይሩ እንተዝኸውን እሞ ብኩናት ነቲ ፓብሊክ ኦፒኒየን ናብ ካልእ ንምጥምዛዝ ክጥቀምሉ ቅድሚ ሕጂ ምወልዑ እቲ ኩናት። ኦኬ፣ እዚኣ ግን ኪሪየስሊ እታ ኩናትን እቲ ውሳኔ ናይዛ ኮሚሽንን ብሓንሳእ እዩ መፅዩ። ብሓንሳእ ምምፅኡ ዝኾነ ይኹን ኣብ ፖለቲክስ ስታዲ ዝገብር ሰብ ሕቶ ከልዕል ግድነት እዩ። ሕቶ ምልዓል ግን ማለተይ ኤርትራውነትካ ምኽሓድ ወይ ኤርትራ ክትድፈር እንከላ ንስኻ ሕቶ ብልዕሊ መንግስትኻ ምልዓል ሕማቕ እዩ ገለመለ ዝበሃል ነገር ኣይኮነን። ንሕና ሪያሊስቲካሊ ነቲ ኩነታት ኢና ንመዝን ዘለና። ስለዚ ኣነ እንታይ እየ ዝብል፣ ኣብዚኣ ስፐሲፊካሊ እዚኣ ኩናት እዚኣ ምስቲ ናይ ሕቡራት መንግስታት ውሳኔ ተተኣሳሲሩ ብሓንሳእ ስለ ዝመፀ ናቱ ናቲ ግዝፊ ናይቲ መጥቃዕቲ ብዘየገድስ እታ ጀማሪትን ነዚ ኩነት እዚ ዝተጠቕመትሉን ኤርትራ እያ በሃሊት እዩ። ስለምንታይ ሎሚ ብዛዕባ እቲ ናይታ መርማሪት ኮሚሽን ዘይኮነስ ብዛዕባ እዚ ኩነት እዚ ብዙሕ ግዜ ነጥፍእ ኣለና። ደሓን፣ ናይ ግዜ ናባይ ግደፎ እሞ። እዚ ኢንፋክት እንታይ ዝሕብረለይ ናይ ኢንፋክት ንሳቶም ክንድቲ ክሬዲት ክህቦም ኣይደልን እየ። ቅድሚ ሕጂ ክንድዚ ብቕዓትን ክንድዚ ክእለትን ኣየርኣዩን። ስለዚ ብብቕዓት ዝፈጸምዎ ዝብል ግምት የብለይን። ግን ተጠቒሞምሉ፣ ጠቒምዎም ኣሎ። ንውሱን ግዜ ነዚ ኩናት እዚ ተጠቒሞም ነቲ ናይታ መርማሪት ሽማግሌ ንምትሓት ክጥቀሙሉ እዮም ዝብል ግምት እዩ ዘለኒ። ኦኬ፣ ጽቡቕ ርእይቶኻ። መርዕድ፣ ብናተይ ኣረኣእያ ኮነ ብናይ ካልኦት ከማይ ዝኣመሰሉ እዚ ኩናት እዚ ትርጉም ኣለዎ። ምኽንያቱ ንክልቲኤን ዝትንክፍ ናይ ክልቲኤን ኣድቫንቴጅ ዘለዎ ስለ ዝኾነ ዝብል ኣሎ። ነዚኣ ቅድሚ ምላስካ ግን ቅድም ኣቢልካ እንታይ ኢልካ፣ ዝኾነ ኩናት ዕላማ ኣለዎ ኢልካ። እቲ ዕላማ ዝበልካዮ እንታይ እዩ? እዋ፣ ናስ ብንጹር እኳ ገሊጸዮ። እንታይ እዩ እዚ፣ እቲ ዕላማታት፣ እታ ሓንቲ ዕላማ ኣለዋ ዝበልካ፣ እታ ዕላማ ካልኣይቲ ኣቐሚጥካ፣ እታ ዕላማ እንታይ እያ? እወ፣ እንታይ ማለት እየ መሲልካ? ኲናት ብጎነጻዊ ኣገባብ ዝቕጽል ፖለቲካ እዩ ኢለካ እኳ እየ። ስለዚ እቲ ዕላማታት ዝተፈላለየ ዕላማታት ክኸውን ይኽእል እዩ። ንገዛእ ነብሱ ንዓድኻ ካብ ባዕዳዊ መግዛእቲ ሓራ ንምውጻእ ክኸውን ይኽእል። መሬት እንዳማትካ ምዝማት ክኸውን ይኽእል። ባህርያዊ ሃብቲ ዘለዎ ነገር ንምግባት ክኸውን ይኽእል። ዝተፈላለየ ዕላማታት እዩ። እሞ ንዓይ ከተተሓሕዘለይ ዘልየካ ዘለኹ፣ እዚ ኲናት እዚ እንታይ ዕላምኡ? ኩሉ ቲዮሪካሊ ጠፊእኒ ኣይኮነን። እዛ ኲናት እዚኣ ግን ንዓይ ትርጉም ዘይብላ ኲናት እያ። ኣሃ፣ ብዛዕባ እዛ ሕጂ ተኻይዳ ዘላ 12 ሰነ ማለትካ እዩ፣ ኖ? እንታይ ደኣ እሞ ካልእ እዛ ኦኬ፣ ኣነ ከም ሓፈሻዊ ዝኾነ ኲናት ብጎነጻዊ ኣገባብ ዝቕጽል ፖለቲካ እዩ ኢለ እየ ዝኣምን። ንዑ እየ ከዓ ኮፍ ኣቢለ መጀመርታ። ክልቲኦም እዞም ስርዓታት ውሽጣዊ ጸገማት ኣለዎም። ስርዓት ፈደራላዊ መንግስቲ ኢትዮጵያ፣ እዚ ናይ ኦሮሞ ጉዳይ ኣሎ፣ ብላዕሊ እዚ ናይ ወልቃይት ጉዳይ ኣሎ። ንገዛእ ነብሱ ኣብ ውሽጡ እውን ዝተፈላለየ ጸገማት ኣለዎ። እዚ ስርዓት ህግደፍ ድሕር ኮይኑ ከዓ ከምዚ ዝሰማዕናዮ ኣቐዲሙ ኣብ 2009 ማዕቐብ ብኣርቲክል 7 ኣብ ልዕሊኡ ተጻዒኑ ኣሎ። እንደገና ከዓ ብ8 ሰነ 2016 እዛ ኮሚሽን ናይ ኢንኳየሪ ብገበን ኣንጻር ሰብኣውነት ከሲሳቶ ኣላ። ስለዚ ኣቓልቦ ናይ ደገፍቱ ወይ ኣቓልቦ ናይ ህዝቢ ናብ ኢትዮጵያ ገጹ ክጥምት ንምግባር ኲናት ጽቡቕ መሳርሒ እዩ ማለት እዩ። ምኽንያቱ ይወሩኻ ኣለዉ እንተኢልካ ንሓደ ህዝቢ፣ እሞ ኲናት ከዓ ድሕር ተኻይዱ ነቲ ዝዓበየ ውሽጣዊ ዓለም ለኻዊ ቅልውላው ንዑ ኣተኩሮ ኣዛሕቲሉ ናብቲ ክስታያት እዩ ዘተኩር፣ ናብቲ ናይ ማዕዶ ክስታያት። ስለዚ ክልቲኦም ምኽኒታት ኣለዎም። ካልእ እንታይ ክኸውን ይኽእል? ኢትዮጵያ ሓደ ዝጽበይዎ ነገር ኣሎ። ኣብቲ ሳንክሽን ብዙሕ እዮም ሰሪሖም፣ ኣብዚ እውን ሰሪሖምሉ እዮም። ስለዚ ድሕሪኡ እንታይ እዩ ዝመጽእ? እዚ ስርዓት እዚ ብከባቢኡን ብውሽጡን እንተ ደኣ ኣጸጋሚ ስርዓት ኮይኑ፣ እቲ ኣርቲክል 7 ናይ ዩናይትድ ኔሽን ክሳብ ወተሃደራዊ ስጉምቲ ንክውሰድ እዩ ዘፍቅድ። ትርድኣኒ ኣለኻ? ስለዚ ነቲ ቴምፕሬቸር ናይ ማሕበረሰብ ዓለም ወይ ነቲ ቴምፕሬቸር ናይ ሂውማን ራይትስ ኮንስል ንዕኡ ኢንፍሉወንስ ንምግባር እውን ይኸውን። ምኽንያቱ እቲ ውግእ ትጅምሮ እሞ፣ ኣሃ፣ እዚ ህውከተኛ ስርዓት ሕጂ ኸዓ ውግእ ጀሚሩ፣ ገበን ኣንጻር ሰብኣውነት እንዳተባሃለ ከሎ ሕጂ ኸዓ ውግእ ጀሚሩ። ስለዚ ስሙዝሊ ነቲ ኮንስል ትጸልዎ ማለት እዩ ኣብቲ ውሳኔታቱ። ሕጂ ዛስ ዋይ ኣነ ኲናት ወይ ውግእ ብጎነጻዊ ኣገባብ ዝቕጽል ፖለቲካ እዩ ዝበልኩኻ ማለት እዩ። ክቡራን ሰማዕትና፣ ናይ ሎሚ ምሸት ዕዱማትና ወይዘሮ ኣድያም ተፈራ ካብ ጀርመን፣ ኣቶ መርዕድ ዘርኡ ካብ ሆላንድ፣ ኣቶ ክብረኣብ ተስፉ ካብ ካናዳ። ኣቐዲመ ኣብ ሰለስተ ኩነታት ከም ንመቕሎ እዚ ጉዳይ እዚ ተዛሪበ እየ። ገና ብዛዕባ ናይ ኩነት ሽግር ናይ ኲናት ኣብ ሃገርና ዝግበር ዘሎ ኢና ንዛረብ ዘለና። ምኽንያቱ human right without a nation is useless። መጀመርያ ሃገር ክህሉ ኣለዎ። ሃገር ምስ ሃለወና ጥራይ ኢና ብዛዕባ ሂውማን ራይት ክንዛረብ ንኽእል። መሰልና እንተ ደኣ ብጸላኢ ሃገር ተደፊሩ፣ ሃገርና እንተ ተታሒዛ ግን ንዓና ናይ ሂውማን ራይት ጉዳይ እንታይነትና ኣይኮነን። ናተይ ርእይቶ እዩ እዚ። እዚ ካብ ኮነ ካብዚ ክልቲኡ ክዛረብዎ ዝጸንሑ እምበኣር ሓንቲ ነገር ዝረስዕዋ ነገር ተሃልዩ መንግስቲ ኤርትራ ጥቕሚ ክህልዎ ክእል እዩ ናብዚ ጉዳይ እዚ። ብዓብዩ ጥቕሚ ክህልዎ ዝኽእል ክሳብ ሕጂ ዝኽስቶ ዘሎ ጉዳያት ልዕሊ 300,000 ዝኾኑ መንእሰያት ፈቐዶ ጎደቦን ጭርሖን ደርቢዎም ስለ ዘሎ ብስም ናሽናል ሰርቪስ ሃገር ክከላኸሉ ዝብል ኣብዚ ግዜ እዚ ኣብ ጀነቭ ንሱ ዝኽሰሰሉ ግዜ እንተ ደኣ ውግእ ተላዒሉ ነልኩም እንዶ ንሕና ከመይ ጌርና ነዚ ህዝቢ ክንመልሶ ውግእ እንዳተላዓለ ሃገሩ ክከላኸል ኣለዎ ዝብል ጠጠው መዕገቲ ክኸውን ይኽእል እዩ። ብኣንጻሩ እታ ኢትዮጵያ ትበሃል እውን ፈቐዶ ሃገር ብድርቅን ብገለመለን እንዳበለት መዓት ገንዘባት ትእክብ ደላ ኣብ ኡጋዴን ጀኖሳይድ ትፍጽም እያ ዘላ። ኣብ ኦሮሞ ከምኡ እያ ትፍጽም ዘላ። ብበገንደር ከምኡ እያ ትፍጽም ዘላ። ኣብ ውሽጣ ዝበኽበኾ ዓብዪ ሽግር ካብ ናይ ኤርትራ ዝገደደ ቅትለትን ሕንጸትን ትፍጽም ኣላ። ነዚ ንኽትሽፍን ህዝባ መታን ናብዚ ከየማዕዱ ግን እታ ኩሉ ግዜ መዳለዊት ዝገብርዋ ሕቶ ኤርትራ ነትልኩም ከምዚ ትዘምተና ኣላ። ኤርትራ ናህና ወደብ ወሲዳቶ ኣላ። ዓሰብ ንዓና እዩ ዝግባእ። እዚ ከምዚ እንዳበሉ ነቲ ህዝቢ እንዳዳናገሩ ኣብቲ ናይ ውሽጢ ጉዳይ ንኸይጥምት ኣብ ናይ ኤርትራ ጣልቃ ኢድ ንምእታው ይኸዱ ኣለዎ ማለት እዩ። ምእንቲ እዚ እዚኣ ካብ ክንሰግራ ኢና። እቲ ዘገርም ነገር እንተ ደኣ ሃልዩ እማሜ ናይ ፋይቭ ፖይንትስ ዝብል ብመንግስቲ ኢትዮጵያ ቀሪቡ ነይሩ ዝብል ሓውና ምርጥ ገሊጽዎ ነይሩ። ናይ ኣልጀርስ ጉዳይ ኩልኹም ገሊጽኩሞ ነይርኩም። ኣልጀርስ ሓደ ካብቲ ናይ ዩናይትድ ኔሽን ዕማም እዩ፣ ባኳ ናይ ኣፍሪቃ ይኹን ደኣ እምበር እቲ ናብ ካብ ዓለም ዝሓልፍ ኣብዘን ሃገር እዚኣተን ሓንቲ ትርጉም ክርኢ ኣይከኣለን። ካብ ዘይከኣለ መንግስቲ ኤርትራ ነቲ እማሜ ብኢትዮጵያ ዝሓለፈ ብቁልቁል ኣፉ ዓለም ዝፈረዶ ተፈሪዱ እሞ ኣነ ኣይቅበልን እየ ጥራይ ደኣ ኢሉ እምበር መልሲ ኣይሃቦን። ንሕናኸ ደንበ ተቃወምቲ ብጀካ እቲ ዘሎ ስርዓት ንምቕያር እንተዘይኮይኑ ሕልምና ከም ደቂ ሃገር መጠን መፍትሒ ይኸውን ኢልና ዝቐረብናዮ ሓሳባት የለን። ዘይቀረብናሉ ምኽንያት እንታይ ይመስለኩም? ኣድያም። ኦኬ፣ ከም ደንበ ተቃውሞ መፍትሒ ኢልና ከነቕምጠሉ ንኽእል፣ ብፍላይ ኣብ መንጎ ናይ ክልቲኤን ሃገራት ሓንቲ ክንገብራ እንኽእል፣ ንመንግስቲ ናይ ኢትዮጵያ ነቲ ውዕል ዝተፈራረመሉ እሱ ክቕበሎ ከም ዘለዎ ከም ኤርትራውያን መጠን ጸቕጢ ክንገብር እዩ ዝግበአና። ምናልባት እዚ ጉዕዞ እንኸዶ፣ ከምቲ ኩልና እንፈልጦ ገለ ኣካላት ኣብ ኢትዮጵያ ኮይኑ እቲ ናይ ምንቅስቃስ ዝሰርሕ ኣሎ። ናይ ቦታ ዕድል ስለ ዝሃበካ ግን ውሳኔታት ናይ ሃገርካ ኣይትዛረብን ማለት ኣይኮነን። ካብኡ ሓሊፍካ ፍሉይ ነገር ክትገብሮ ዝግበአካ ከዓ ሕቡራት ኤኡ ዲኻ ወይ ንዩናይትድ ስቴትስ ዲኻ፣ ንዓቶም ከዓ ጽሑፋትካ ክትቀርብ ኣለካ ኩሉ ግዜ። እዚ ጉዳይ እዚ ክፍታሕ ክከኣል ኣለዎ። ህዝቢ ኤርትራ ጅሆ ተታሒዙ ዘሎ ከም ዓበይቲ ምኽንያታት ኮይኑ ዝቐርብ፣ ኣብ ውሽጢ ሃገር ወላ እውን ነዚ ሽግር እዚ ከይተፈትሐ ከሎ ሕጉ ክገብር፣ እስራቱ ክፈትሕ፣ ኣብ ንቡር ቦትኡ ክመልስ ኣይክእልን እየ። ከምዚ ዓይነት ሽግር ኣብ ቅድመይ ጠጠው ኢሉኒ ኣሎ ዝብል ምኽንያታት ዘቐምጥ ስለ ዘለና፣ ነዚ እቶም ተቃወምቲ ንበሃል ተንቀሳቐስቲ ኣድህቦ ወሲድና ክንሰርሐሉ ይከኣል እዩ። ከነቕርብ ንኽእል ኢና ጥርዓናትና። መብዛሕትኡ ናትና ጥርዓናት ድሕር ርኢኻዮ ግን ስርዓት እዚ ውሽጢ ሃገር ኣሎ፣ እሱ ከዓ ግፍዐኛ ስለ ዝኾነ ከልግስ ክኽእል ኣሎ። መካየዱ ግን እቲ ብዓብዪ መሬትካ ተታሒዙ ዘሎ እውን ኣድህቦ ጌርካ ክትሰርሐሉ ዘይከኣል ምኽንያት የለን በሃሊት ኣነ ብወገነይ። ኣይግበርን ማለት ኣይኮነን፣ ግን ብመሰረቱ ውሑድ እዩ። ሓደ እዚ። እቲ ካልኣይ ኣብቲ ጉዕዞ እንኸዶ ዘለና ይረኣየካ እዩ ብዙሕ ፍልልይ ከም ዘሎ እውን ኣብቲ ናይ ዲያስፖራ ኣብ መንጎ ምንቅስቃስ ንሓርነታዊ ቃልሲ እንኸዶ እቲ ሕቶታት ኢትዮጵያ ትወስዶ ዘላን ትገሊኡ ዝሰማምዐሉ ትገሊኡ ዝነጽጎ እውን ኣብኡ እውን ዘይምስምማዕ ኣለና ነጥቢ። ስርዓት ክቕይር እየ ክብል ከሎ መንግስቲ ኢትዮጵያ ጠጠው በል ክትብሎ ኣለካ። መንግስቲ ኢትዮጵያ ስርዓት ክቕይረለይ ኣብ ኤርትራ ኣይቅበሎን እየ፣ ቅቡል እውን ኣይኮነን፣ ስራሕ ናቱ ኣይኮነን፣ ጉዳዩ ክገብር ክኽእል ኣለዎ። ነዚ እውን ኣብ ክልተ ተመቓቒልናሉ እንኸይድ ዘለና ኣካላት ኢና ሎሚ ክትሪኦ ከለኻ ኣብዚ ጉዕዞ ናይ ሓርነታዊ ቃልሲ። ነዝን ወዲ እዝን ግን ከነጻሪ ይግበአና፣ ሕቶታት ከዓ ከነቕርቦ ኣለና ዝብል እምንቶ ኣለኒ። Very good። በርዕድ ልሰም እዚኣ ሓቲትካ ዘየቕረባናሉ ምኽንያት ስጋዕ ሕጂ ኣድያም ከነቕርብ ከም ዘይከኣልና ግሊጽ። ዘየቕረብናሉ ምኽንያት ነዚ ግሉጽ መንገዲ እንታይ ይመስለካ? እና ምናልባሽ ሰብ ይዝንጎ እምበር፣ ንኣብነት ንሕና ነዚ ECDM ምስ ንECDM ማለት ሲቪክ ዲሞክራሲያዊ ምንቅስቃስ ኤርትራ ክንምስርት ከለና መጽናዕትታት ኣካይድና ነርና። ነዚ ኣብ መንጎ ኢትዮጵያን ኣብ መንጎ ኤርትራን ዘሎ ግርጭታት ኣሉትኡን ኣውንትኡን መፍትሒታቱን ብኣይን ብሓው ዳዊት ገረመስቀል ዝቐረበ ጽሑፍ ነይሩ። ሕጂ ክልተ መፍትሒታት ኢና ኣቕሪብና። ንኹሉ ገምጊምና ኣብ ክልቴና ንሰማምዓሉ ሓደ ነገር እዩ። እቶም ዝዓበዩ ኦብስታክልስ ናይዚ ኣብ መንጎ ኢትዮጵያን ኤርትራን ዘለዉ እዞም ክልተ ስርዓታት፣ ስርዓት ኣስመራን ስርዓት ኣብ ኣዲስ ኣበባን ዘሎ እዚኦም እዮም። እንተተኻኢሉ እዞም ስርዓታት እዚኦም ወጊኑ ህዝቢ ኤርትራን ህዝቢ ኢትዮጵያን ብሓባር ዝሰርሓሉ ክስታያት ክፈጥር። እዚ ድሕር ዘይተኻኢሉ እዚ ስርዓታት እዚ ናይ ዶብ ሕቶ 50 60 ዓመት እውን ኣብ ገለ ቦታታት ይጸንሕ እዩ። ስለዚ ኣብ ክንዲ ኣብዛ ናይ ዶብ ቦታ ኣብ ዶብ ሕቶ ተወሲንካ ቁጠባዊ ኢንቴግሬሽን ማለት ቁጠባዊ ዝምድናታት እውን ክጅመር ይከኣል እዩ። እንታይ እዩ ንኣብነት ኢትዮጵያ ስኒ ጅቡቲ፣ ባርባራ፣ ገለመለ ዝብሉ ዘለዉ ወደብ እቲ ዝበለጸ ዝቐረበ ዝሓሰረ ጽቡቕ ሰርቪስ ዝረኽብሉ ዝነበሩ ወደብ ዓሰብ እዩ። ሕጂ በቲ ቁጠባዊ ዝምድናታት ጀሚርካ ከምኡ እንዳበለ እቲ ጉዳይ እውን ክፍታሕ ይኽእል እዩ ዝብል መጽናዕትታት ኣቕሪብና። እቲ መጽናዕትታት ከዓ ኣብ ህዝቢ ዝርጉሕ ኣሎ። ሕጂ ገሊኦም እንታይ እዮም ዝወስድዎ ከም በዓል ስርዓት ህግደፍ ፖለቲካ ዝመርሕ ዘሎ እዩ ዝመስሎም። ኣብ ግሎባላይዜሽን ግን ጂኦፖለቲክስ ዘይኮነ ጂኦ ኢኮኖሚክስ እዩ ዝሰርሕ። እቲ ቁጠባ እዩ ከዓ ንኩሉ ንህዝብታት ድዩ ንሃገራት እቲ ረብሓን እቲ ጥቕምን ምስ ረኣይዎ፣ ቧ፣ እዚ ጥቕምታት እዚ ድሕር ሃልዩ ንምንታይ ብሰላም ክንነብር ኣይንውስንን ይብሉ ማለት እዩ። ግን ክልቲኦም ኣይደልይዎን እዮም። ዋላ ነዛ ናይ ዶብ ሕቶ ሰጊሮም ኣብ ቁጠባዊ ዝምድናታት ተራዳዲኦም እውን ክሰርሑ ክልቲኦም ኣይደልዩን እዮም። ስለዚ እቲ ፍታሕ እንታይ እዩ? ህዝቢ ኢትዮጵያ ስርዓቱ ክቕይር ይቃለስ፣ ንሕና ከዓ ስርዓትና ክንቅይር ንቃለስ። እዚ እዩ እቲ ፍታሕ። እዛ ዝብልካያ ጽሕፍቲ ኣነ ኣጸቢቐ ፈልጣ እየ። እዛ ኢትዮ ኤርትራውያን ኮንፍሊክት ዝብል ጽሑፍ ዘቕረብኩማ CDM ግን ኣይተደፍኣትላን። ጽሑፍ ምቕራብ ካልእ እዩ፣ ኮንሲስተንትሊ ምድፋእ ከዓ ካልእ እዩ። ኮንሲስተንትሊ ተደፊኡ ነይሩ እንተዝኸውን፣ it was a very brilliant paper እያ ነይራ። ብጣዕሚ ትድነቕ ጽሕፍቲ እያ ነይራ። ኣነ ስለ ዝፈልጣ እየ ዘረበካ ዘለኹ። ሕጂ እውን እንተኾይኑ ከም መፍትሒ ርኢኻ፣ ምስዚ ሕጂ ሓድሽ ኩነታት ዘሎ ኣዛሚድካ፣ እዛ ነገር እዚኣ ክድፋእ ኣለዎ እየ ዝብል። Thank you። ክብረኣብ፣ Yes። እዚ ክበሃል ዝጸንሐ ርኢኻያ ነይርካ ኢኻ። እቲ ጸገም ብኣኻ ርኢኻያ ዘለኻ ሽግር ነዚ ኩነታት እዚ ኤርትራ ጀሚራ ተትኸውን ዝብል ርእይቶ እዩ። ምኽንያቱ ናታ ጥቕሚ ስለ ዘለዋ፣ ብሓደ ወገን ናይ ክልቲአን ጥቕሚ ዝብል ኣሎ። እዚ ኸ ዋላ ኤርትራ ውግእ እንተጀመረቶ ኣብዚ ሰዓት እዚ መፍትሒ ዶ ይመስለካ? ብኸምዚ ጌርካ ዘሎ ሽግር ክፍታሕ ዝከኣል ዶ ይመስለካ? Well፣ መፍትሒ ኣይኮነን። መፍትሒ ስለ ዘይኮነ ኢና ካብ ብዙሕ ንዛረበሉ ዘለና። ጎዳኣይ እዩ፣ ሃሳያይ እዩ፣ ደም ንጹሃት ብክልቲኡ ወገን ስቕ ኢሉ እዩ ዝፈስስ። ስለዚ እዚታት ነገራት ክጠፍእ ኣለዎ፣ ጠጠው ክብል ኣለዎ ዝብል ርእይቶ ብኩልና ንሰማማዓሉ ይመስለኒ። ቅድሚ ናብኡ ምእታወይ ግን ኣብታ ቅድም ዘልዓልካያ ሕቶ ኣብኣ ክምለስ ደሊ። ስለምንታይ ኣነ ብወገነይ፣ ንሕና እንታይ እያ እታ ሕቶ ነይራ ኣብርሃለይ እሞ፣ ዘልዓልካያ? እታ ቅድም ወይዘሮ ኣድያምን መረድን ዝዛረቡላ ዝጸንሑ። ሕጂ ኣነ ብወገነይ ቁሩብ ጸገም ኣለኒ። ንስኻ እንታይ እዩ? መጀመርያ ናይ ኢትዮጵያ ጉዳይ ንሕና ከም ተቃውሞ መጠን ንዓና ኣይምልከተና እዩ። ናይ ሱዳን ወገን፣ ናይ ሱዳን ሽግር፣ ናይ ኢትዮጵያ ሽግር፣ ናይ ዝኾነ ይኹን ጎረባብትና ዘለዋ ሽግራት ገለ ልዒልና፣ እዚ ኣለዎም፣ እዚ የብሎምን ገለ መለ ክንብል ንሕና ወላ ሓንቲ ጥቕሚ የብልናን ኣብዚ። ንዓና ዘገድሰና ጉዳይ ኤርትራ እዩ። ሓንሳ እሞ ሃውና፣ ጎረቤትካ ሰላም ተዘይረኺባ፣ ሃገርካ ሰላም ኣይትረክብን እያ። እዚ ግምት እቲኻ ክትዛረበኒ ደሊ። እዎ፣ ክዛረብ እየ። ናይ ሰላም ናይ ጎረባብትና ዘይኮነስ ብዛዕባ ውሽጣዊ ሽግራቶምን መፍትሕታትን ብዛዕባ ክልወጥ ዘለዎ እቲ ስርዓቶም ወላ የብሉን። እዚ ነቶም ጎረባብትና ሃገራት ዝምልከት ጉዳይ፣ ንዓና ንኤርትራውያን ዝምልከት ኣይኮነን በሃላይ ኣነ ብርእይቶይ። ንዓና እዩ ዘመልክተና፣ ጽቡቕ ኣለኻ። ንዓና እዩ ዝምልከተና። ሕራይ። ሕጂ ብዛዕባ ጉዳይና ክንዛረብ እንድሕር ኮይና፣ እዚ መንግስቲ እዚ ፍታሕ ከም ዘይኮነ ፈልጥ እዩ። ግን ሓንቲ ነገር ዘረጋገጽናያ እንታይ ኣላ? ልክዕ ብሪሊየንትሊ ነቲ ኩነታት ተጠቒሙሉ እዩ። ክንዲ ኣብቲ ሁማን ራይት ኣብ ሃገርና ዘሎ ክንዲ ነተኩር፣ ሎሚ ብዛዕባ ጓል ነገር፣ ሓደ ውንዙፍ ነገር ቅድሚ 10 ዓመት ዝተወንዘፈ ሪኻ፣ ንኡ ተጠቒሙ ሽግራት የርኢ። ሕጂ እንታይ ይብል ኣሎ? ዋል፣ እቲ ውግእ እኮ እቲ ጉዳይ ናይ ኣልጀርስ ስለ ዘይተፈጸመ እዩ። ንሕና ወተሃደራት እኮ ዘይሓዝናዮም፣ እዚ ኢትዮጵያ ኩሉ ግዜ ስለ እትወረና እዩ ኢሉ ይጥቀመሉ ኣሎ ማለት እዩ። ሕጂ እዚታት ዕድል ክንህብ የብልናን ንሕና። ሕጂ ንሕና ክንተሓሓዞ እዩ ዘለና። ቅድሚ ሕጂ ይሕሱ ነይሩ፣ ክንሕዞ ንኽእል ኣይነበርናን። ብሓሶቱ ኸይድ የደናግር ነይሩ። ሕጂ ሓሶቱ ስቲክ ኣይገብርን እዩ። ሓሶት ድሕሪ ኩሉ እዩ ዝጨንዎ፣ ኩሉ እዩ ዝፈልጦ። ሕጂ ሓሶት ምፍላጥ ጥራሕ ኣይኮነን፣ ሕጂ ምትሕሓዝ እዩ ዘድልየና። እምበኣርከስ ኦኬ። ሕጂ ክንገድፋ የብልናን። ስኒ ክትገብር ኣለዋ። እዚኣ ውሳኔ እዚኣ ስኒ ክትገብር ኣለዋ። ክትሓዝ ኣለዎ እዚ መንግስቲ ዝበሃል ኣያን። ኦልራይት። Thank you። ጽቡቕ። ውሳኔ ናይ ኣልጀርያ ጥቕሚ ምጽኢ እንተ ደኣ ኮይኑ፣ ውሳኔ ናይ ዓለም ካልእ ጥቕሚ ከምጽእ ዝኽእል ተኾይኑ ክንርኢ ኢና። መዓልቲ ቀሪባ እያ፣ ክልተ ሰለስተ መዓልቲ እያ። እቲ ውሳኔ ዝህብዎ እንታይ እዩ? እሱ እውን ሕጂ ጸኒሕና ክንዛረበሉ ኢና። ዝኾነ ኮይኑ ኣብ ቅድሚ ዕረፍቲ ምኻድና ሓንቲ ሕቶ ኣላ። ኩላህና ከም ኣዘራርባና ሃገር ክትዝመት ከላ ሱቕ ኢልካ ኢድካን እግርኻን ጠርኒፍካ ሱቕ ኢልካ ምርኣይ ኣይከኣልን እዩ። ከምቲ ቀደም ጅግንነትና ንሃገርና by any means ኩላህና ሓቢርና ክንቃለስ ኣለና ዝብል ቅዱስ ርእይቶ እዩ ዘሎ። እንድሕር ደኣ ቁሩብ ምልስ ኢልና እውን ኣብቲ መእተዊ ርኢናዮ፣ እዞም መንእሰያት ሕጂ መሪርዎም ፈቐዶ ሃገር ተሰዲዶም ዘለዉ ምሁራን መንእሰያት፣ ወዲ ደቂ 40፣ ደቂ 45 ኮይኖም ዘለዉ፣ ሕጂ ኣብቲ ግዜ ናይ ባድመ ውግእ ትምህርቶም ዓጽዮም ብረት ተሓንጊጦም ዝተሰውኡ ዝተቓለሱ ምዃኖም ብድሌቶም ታሪኽ ምስክሮ እዩ። ከምዚ ናይ ሕጂ ኣብ ፈቐዶ ኩርናዕ እንዳደለኻን እንዳገረፍካን እንዳኣሰርካን ንዓ ተቓለስ ኢልካ ከተቃልሶ ብጣዕሚ ኣሸጋሪ እዩ ዝመስል። ምእንቲ እዚ ሕቶይ ናብ መርእድ ክኸይድ እየ። ሓንቲ ሃገር ህዝባ ሃገረይ ኢሉ መታን በጃ ክሓልፈላን ክውፈየላን። ብኣንጻሩ እታ ሃገር ንህዝባ እንታይ ከተማልኣሉ ዘለዋ ይመስለካ? ዌል፣ ኣካታዒ ነገር እንድዩ። እንታይ እዩ፣ እቲ ሃገራውነት፣ ህዝቢ፣ ብሃገራውነቱ ክሕበን፣ እቲ ናሽናል ፕራይድ ዝበሃል፣ ክህልዎ፣ እቲ ሓርበኛዊ ጠባያት ክህልዎ፣ ድሕር ኮይኑ፣ እቲ ኤርትራዊ ሃገራውነትን ኤርትራዊ ሓርበኝነትን እሱ ክኸብር ኣለዎ። እንታይ ገይሩ ስርዓት ህግደፍ? መጀመርታ እቱ ምስ በልና፣ ነታ ሃገር ምስ ተቋጻጸርና፣ ንሃገራውነትን ንሓርበኝነትን ባዕሉ እዩ ኣረማሲስዎ። መጀመርታ እሱ እዩ ወቂዕዎ። ነቶም ብሉጻትን ንጡፋትን ውፉያትን ዝነበሩ ሓፋሽ ውድባትና ኣብኡ ከሎ ቅድሚ ኤርትራ ሓራ ምዃና 2 ዓመት ደው ኣቢልዎም። ነተን ህዝባዊ ባይቶታት፣ ኣብ ሓራ መሬት፣ ተመስሪተን ዝነበራ፣ ጠጠው ከም ዝብላ ገይርወን። ነቲ ተጋዳላይ ክድስቆ ጀሚሩ፣ ከባርሮ፣ ከጣይሶ፣ ነቶም ስንኩላን ክቕንጽሎም ጀሚሩ ማለት እዩ። ሕጂ እቲ ሃገራውነትን ሓርበኝነትን ኣብ ኤርትራ ምስ ተሃረመ፣ ሰብ ንሽግራቱ ብውልቂ ደረጃ፣ ክፈትሖ ወሲኑ ማለት እዩ። ስለዚ እቲ ሃገራውነት የለን ማለት እዩ። ልክዕ ከምዚ ውራጌ ሓደ ምስላ ኣሎ፣ ምናልባሽ ጌጋ ደኣ ካይከውን እምበር፣ ኣብ ግዜ ደርጊ ስኒ፣ ኤርትራ ስኒ ንዓረብ ክሸጥዋ ደልዮም ኢሉ ሓደ ካድር ምህር ነይሩ። ሓደ ውራጌ ብድድ ኢሉ፣ ስምዓኒ እስከ፣ ጥቕሚ ዝርከባ ድሕር ኮይኑ ደኣ ንዓረብ ኣይኮነን ዋላ ንሰይጣን ዘይንሸጣ ባዕልና ስኒ፣ ንምንታይ ንዖም ንሓድገሎም ኢሉ። ሕጂ እንታይ ኢኻ ትኸውን? ኣያታትካ፣ ኣቦታትካ፣ ኣሞታትካ፣ መዋእሎም ዝተጋደሉ ክዝበጡ ድሕር ርኢኻዮም፣ እንታይ እያ ትገብረልካ እዛ ሃገር እዚኣ? ዋላ እዛ ሃገር ብትን ዘይትብል ኢኻ ትብል። ስለዚ ኣብ ከምኡ ኣውዲቕዎ። እዚ እንታይ እዩ? ነተን ቀንዲ ሓደ ህዝቢ ስኒ ናቱ መለለዪ ካራክተር ኣለዎ። ሓርበኛዊ ካራክተር፣ ሃገራውነቱ፣ ህዝቢ ኤርትራ ስኒ፣ ርጡብ ዝኾነ ሓርበኝነትን ርጡብ ዝኾነ ሃገራውነትን እዩ ነይርዎ። ነዘን ካራክተር እዚአን፣ እዚ ስርዓት ዘሎ መስመራ ንዐን ዘቢጥወን ማለት እዩ። ስለዚ፣ እዚ ትሪኦ ዘለኻ ይባታተን ኣሎ፣ ኤርትራዊ ማለት እዩ። ስለዚ፣ እቲ ሃገራውነት፣ እቲ ዘሎ ስርዓት፣ እቲ ዘሎ ኣመሓዳሪ እሱ እዩ ዝኹስኩሶ። ኣብ ክንዲ ዝኹስኩስዎ፣ ነቲ ኣብ 30 ዓመት ዝሃነጽናዮ ንዕኡ ኣፍሪሶሞ፣ በቲኖሞ ንስልጣኖም ክብሉ ማለት እዩ። ስለዚ ከየንወሓልካ ኣብዚ ይኣክል መስለኒ። ስቲል እታ ዘይተመለሰት ዘላ ሕቶ ምናልባት ኣድያም ትመለሰትላ። ኤርትራ ሃገር ኩሉ ክቃላሰላ ኣለዎ፣ ሃገር ክትውረር ከላ ዝብል እምነት ካብ ሓደረና፣ እታ ሃገር ከ ነቲ ህዝቢ ሃገረይ ኢሉ ንኽውፈየላ እንታይ ከተማልኣሉ ኣለዋ ዝብል ሕቶ እዩ። ኣድያም ምናልባት ረዲኣትኪ እንተኾይና። ኦኬ። መጀመርያ እቲ ሃገራውነት ከመይ ገይሩ ከም ዝተወቅዐ ክሰምዕ እንደ ጸኒሐ ካብ ያፌት። ጽቡቕ ገይረ ኣናሊሲስ ገይርዎ እዩ። ያ። እወ፣ ገይርዎ እዩ። ሃገር ንባዕላ፣ ክትውፈየላ እንተኾይንካስ፣ ንስኻ እቲ ንዓኻ እትደልዮ ጥቕምታት ከዓ እተማልእ ክትከውን ክትኽእል ኣለዋ። ብፍላይ እቲ ስርዓት ኣብቲ ሃገር፣ ዘሎ፣ ንዓኻ፣ መንእሰይ ኮንካ ክትመሃር፣ መንእሰይ ኮንካ፣ ድላይካ ክትገብር፣ መንእሰይ ኮንካ ክትንቀሳቐስ፣ ምርጫታትካ፣ ድምጽኻ ተስምዐሉ፣ ናይ ምጽሓፍ፣ ናይ ምዝራብ ዕድላት እትረኽበሉ እንድሕር ኮይኑ፣ ንስኻ ነታ ሃገር እዚ እውን ክገብረላ ክእል እየ ኢልካ ክትገብር ትኽእል ኢኻ። ኣብዚ ግን፣ ሎሚ እዚ መንእሰይ እዚ ክትሪኦ ከለኻ፣ ስድርኡ ኣቦኡን ኣዲኡን ዝተሰውኦ፣ ኣቦኡን ኣዲኡን፣ ተጋዲሎም ሰንኪሎም ዝኣተዉ፣ ናቶም ሕማቕ እንዳረኣየ ነታ ሃገር ጠንጢንዋ ዝወጽእ ዘሎ እዩ። ሕጂ በዚኦም ጥራይ ክዕቀኖም ኣይኮንኩን። መማህርቶም፣ ጎረባብቶም፣ ኣብቲ ከባቢ ዘለዉ። እቲ ንሱ ዝደልዮ ኣይተማልአሉን እያ። እቲ ንሱ ዝደልዮ ድሕሪ ዘይተማልአሉ ኮይና፣ ክደሊ ክኽእል ኣለዎ። ኣብ ዘማልአሉ ቦታ ንስግር ክወጽእ። መንእሰይ ኤርትራ እኮ ቀለብ ዓሳ እንዳኾነ እዩ ናብ ስደት ዝወጽእ ዘሎ። መዓልቲ መዓልቲ ንሪኦ ዘለና መስርሕ እዩ። በዚ መሰረት እዚ ከዓ እዩ እቲ ጉዳይ ተተሓሒዝካ ብሓንሳብ ክትሰግረሉ ዘይትኽእል ኣብ ከምዚ ደረጃ በፂሕናሉ ዘለና ዝብል ኣረኣእያ ኣለና። ተስፋ ገብር መሊሰካ ክኸውን። Very good። ክብረኣብ፣ ክብረኣብ፣ እዚ ሕጂ ንዛረበሉ ተማዕዘሉ ዘለኻ እንተ ደኣ ተስተውዕለሉ ዘለኻ ኮይንካ፣ ሃገር ኩሉ ግዜ ንህዝባ ጥቕሚ ትህብ እያ። ህዝባ ክከላኸለላ ኸዓ ረብሓ ክህልዎ ኣለዎ። ረብሓ እንተዘይብሉ ግን ከምዚ ሕጂ ሓውና መረድ ክገልጾ ዝጸንሐ፣ ከምኡ እውን ኣድያም ክትገልጾ ዝጸንሐት፣ እቲ ሰንቲሜንታል ናይ ሓርበኝነት ኣቐዲሞም ስለ ዝደምሰስዎ፣ እቲ ስምዒት ናይ ወዲ ህዝቢ ስለ ዝኾረማመይዎ፣ ኣብዚ ሕጂ ዘሎ ደረጃ በጺሕና ኣለና። እዚ ሕጂ ደረጃ ዘለዎ ኣስጋኢ ኩነታት ካብ ኮነ፣ ነቲ ህዝቢ መታን ናብ ናይ ሃገሩ ምክልኻል ክበቅዕ፣ ዋላ እኳ ተገዲዱ ኮይኑ ብዘየገድስ ክንከላኸል ተኾንና፣ እዚ ውግእ ግን ጠጠው ዝብል ስለ ዘይኮነ፣ ሃገረይ ኢሉ እቲ ህዝቢ ክቃለሰላ፣ እቲ ሃገር እንታይ ከተማልኣሉ ኣለዋ ዝብል ሕቶ እዩ። ሕራይ፣ መጀመርያ ኣብ ውሽጢ ሓንቲ ሃገር ስልጣን ኣሎ። ድሓር እቲ ህዝቢ ብሓፈሻ ከኣ ኣብ ትሕቲ ስልጣን ዝነብር ህዝቢ ኣሎ ማለት እዩ። ኣብ መንጎኦም ሓደ ሶሻል ኮንትራክት ኣሎ። ሪኢኻ? እንድሕር እዚ ኮንትራክት እዚ እቲ መንግስቲ እንድሕር ጥሒስዎ፣ እቲ ህዝቢ ናቱ ፓርት ከማልእ ይግደድ ድዩ ኣይግደድን ዝብል ሕቶ ግዱድ ኣይኮነን። ንምንታይ? እቲ ስልጣን ንባዕሉ ነቲ ሃገር ፋሕ ከብላ እዩ ዝጽዕር ዘሎ። እቲ ህዝቢ እምበኣርከስ ምስ መን እዩ ኮንትራክት ክገብር? እቲ ኣባል ናይቲ ኮንትራክት እቲ ሓደ ሸነኽ እንድሕር ኣፍራሲ ወይ ኣፍራሲ መንገድታት ተጠቒሙ፣ እቲ ህዝቢ ኣይግደድን እዩ። ሕጂ ኣነ ኣብቲ ፕሬሚስ ናይቲ ሕቶ ናትካ ክምለስ ይደሊ። እቲ ሃገር እናተወረት፣ ሕጂ ንኣብነት ንሕና እዞም ወጻኢ ዘለና ማለት እዩ፣ ነቲ ሃገር ክንከላኸለላ ንግደድ ዲና እንድሕር ክንብል ኮይና፣ ብመንፈስ ንግደድ ሃገርና ስለ ዝኾነት። ግን ኣብቲ ኮንትራክት ስለ ዘየለና ንሕና ብዝኾነ ይኹን እንታይ ነምጽኦ ምክልኻል ይኹን ወይ ገለ ኩሉ ይኹን ብሓፈሽኡ ብዓቢኡ ከኣ ነቲ ኣብ ኤርትራ ዘሎ ስልጣን ብዝኾነ ይኹን መንገዲ ክንሕግዞ ኣይንኽእልን ኢና። ብምንም ዓይነት ክንሕግዞ ኣይንኽእልን ኢና። ግን ሓንቲ ነገር ክትበርህ ዘለዋ፣ ኢትዮጵያ እናወረረታ ንሕና ምስ ኢትዮጵያ ኮይና ኩዳ ክንውላዕ ኣይኮናን። ሃገርና ትውረር ኣላ ኢልና ክነስምዕ ኢና። ነቲ መንግስቲ ንምሕጋዝ ዘይኮነስ፣ ነቲ ብድሕሪኡ ዝመጽእ ዘሎ ስልጣን፣ እቲ ሃገርነት ናይ ኤርትራ ብኻልእ ዓይነት ኮንትራክት ክትእሰር ከም ዘለዋ ንምብራህ ጥራይ እዩ። እምበር ኣነ ሕጂ እዚ መንግስቲ እዚ ተወጢሩ ከሎ ሃገር ትውረር ኣላ፣ ስለምንታይ ሕጂ ሃገር እናተወረረት ከላ ንስኻ ስቕ ኢልካ ትርኢ እንድሕር ኢልና፣ ኣነ I'm not part of that contract። ሃገር ትውረር የላን፣ መንግስቲ እዩ ባዕሉ ነቲ ከም ወራር ገይሩ ዘቕርቦ ዘሎ። ወራር የለን ኣብዚ፣ እዚ መንግስቲ እዚ ኩዳ ዝፃወት ዘሎ፣ ዝጋገ ዘሎ፣ ዝዕንድር ዘሎ። ስለዚ ንሕና ንኡ ክንተሓሓዞን ክነብርሆን እዩ ዘለና እምበር ክንሕግዞ የብልናን ዝብል ርእይቶ እዩ ዘለኒ። Thank you። ደጋጊምካ ደጋጊምካ ኮንትራክት ዝብል ዘረባ ኣልዒልካ። ናይ ነዊሕ ዓመት ተጋዳላይ ናይ ሓርነት ኤርትራ ዝነበርካ ኢኻ። ሓቀይ ድየ? Yes። ክትወጽእ ከለኻ ኮንትራት ፈሪምካ ዲኻ ወጺኻ ወይስ ናይ ሃገር ጉዳይ ኮይኑካ ኢኻ ወጺኻ? ኣነ እቲ ናይ እቲ ካልእ እዩ። ኖ፣ ኖ፣ እዚኣ መልስለይ ጥራይ። ኣነ ክወጽእ ከለኹ ንሃገር ከድሕን ኢለ እየ ወጺአ። ኤግዛክትሊ። ምእንቲ ሃገር ኤርትራ ክቃለስ እየ። ምእንቲ ሃገርካ ኢኻ ተቃሊስካ፣ ሕጂ እውን እንተኾነ ትዛረቦ ዘለኻ ምእንቲ ሃገርካ እዩ። እወ። ናይ ውግእ ኣንጻርነት ፍልልይ ደኣ ኣለዎ እምበር፣ ሕጂ መጺኣ ኢትዮጵያ ወሪራህልና፣ ቀደም መጺኣ ኣይደንቲቲ ከተጥፍኣና ምንም ለውጢ የብሉን። ኢትዮጵያ እንድሕር ክትወረና ኮይና፣ ኮንትራት ሃልይና ዘይኮነ፣ ጥቕስ ኣቢልካ ሓሊፍካ፣ ከም ደቂ ሃገር መጠን፣ ንጽባሕ ንግሆ ንደቅና፣ ንደቅናን ሓወልቱ፣ ደቂ ደቅናን ሓወልቱ ክኾኑን፣ ንሕና እውን እንተኾነ፣ ኣብ ዕድሜና እፎይ ኢልና ካብ ስደት ንሃገርና ኮፍ ኢልና፣ ጥሮታና ኮፍ ኢልና ነሕልፈሉ ግዜ ሰላም ንኽንረክብ ናይ ግድን እዩ። ንኤርትራ ሕጂ ፈቲናዮ ጸሊእናዮ እቲ መንግስቲ፣ ብናተይ ርእይቶ ክንቃለስ ኣለና ንኢትዮጵያ እዩ ዝብል። ኢደይ ዘይሒዘ ናይዚ ፓርቲ ኣይኮንኩን እንተልና ግን ጽባሕ ንግሆ እኮ ክንጉሂ ኢና፣ ክንሓዝን ኢና። እንተ ደኣ ኩላህና ኢድናን ሒዝና ኮፍ ኢልና ሃገር ምስ ጠፍአት ዋእ ተጋግየ ድየ ኣብ ምባል ንኸይንበጽሕ ማለት እዚ ርእይቶ እዩ። እምበኣር ሕጂ ኣብ ካልእ ሕቶታት ስለ ንኣቱ እዋ፣ ኣብኣ ሓንሳእ ናዝ ክካታዓካ ኢለ ዘይኮንኩ ናዝ። ኦኬ፣ ኣነ መብርሂ ናተይ ርእይቶ እየ ይህብ ነይረ። ካትዓካ ኣይኮንኩን ዘለኹ፣ እቲ መብርሂ። ክምልሰላ ዘድልያ ሓንቲ ኣገዳሲት ነጥቢ ኣላ። ምናልባሽ ፍልልይ ዘለና ኮይኑ ከይረአ፣ ብሓንሳእ እንከለና ዲፍረንት ኣንግልስ ኢና ንርኢ ዘለና። ኣነ እንታይ እየ ዝብል ዘለኹ? መጀመርያ ሕጂ እዚ ኲናት እዚ እንተ ደኣ ወረራ ብኢትዮጵያ ንኤርትራ እንድሕር ኮይኑ፣ ኩልና ክንነጽጎ ኢና። ግን እዚ ኲናት እዚ ወረራ ብኢትዮጵያ ንኤርትራ ድዩ? ኣይኮነን። እዚኣ ኣገዳሲት ሕቶ እያ። ነዚኣ መሊስና ኢና። ኣነ ደጋጊመ መሊሰ እየ። ኣነ ይመስለንን ኢትዮጵያ ጥቕሚ የብላን፣ ኤርትራ እዩ ጥቕሚ ዘለዋ ኢለ እንታይ ሽሙ ናተይ ርእይቶ ኣቕሪበ ነይረ። ኣቕሪብካ ኢኻ። ስለዚ ኤርትራ እንድሕሪ ኲናት ወሊዓ ተወሪረ እንድሕሪ ኢላ ኡይ ኢላ፣ ኣነ ስቕ ኢላ ኤርትራ ተወሪራ ኣላ እናበልኩ ስቕ ኢላ ከም ዓሻ ምስቲ እዚ መንግስቲ እዚ ዝሃርሞ ከበሮ ክሃርም ኣይኮንኩን። ነጊርካኒ። We are smarter than that. Yes, I know። እዚ ኩሉ ገሊጽካዮ ኢኻ። I am not part of that ትብል ቃል ስለ ዝገበርካ እያ፣ እታ ኣነ ርእይቶ እዩ ዝህብ ዝነበርኩ። ድሕሪ ትዝክራ ኮይንካ እታ ቃል ዝበልካ እያ፣ I am not part of that ክትብል ከለኻ፣ እምበኣር መብርሂ ዝሃብኩኻ ናይ ኩልና ፓርቲ እዩ ማለት እዩ። ምኽንያቱ ኮንትራት ምስ ህዝብና ምስ ሃገርና እናገርና ንሕና። ፕረዚደንት ኢሳያስ ኣፈወርቂ ሓደ ውልቀ ሰብ እዩ። ንኤርትራ ተቓሊስላ እንተኾይኑ ካባይን ካባኻን ንላዕሊ ተቓለሰላ የብሉን። ከም ሰብ እዩ ብረት ዓጢቑ ከም ቆልዑ ተቓሊሱ፣ ኣጋጣሚ ኮይኑ ኣብ መራሒ ኮይኑ። ንህዝቢ ኤርትራ፣ ንኤርትራ ነጻ ከውቅዓ ዝኸኣለ ብሓፈሻ ኩሉ ህዝቢ ኤርትራ እምበር ናይ ሓደ ውድበ ወይ ናይ ሓደ ሰብ ቃልሲ ኣይኮነን ነይሩ። ኣድያም ክትምልስ ሓሲብኪ ነይርኪ ብዚኣ ርእይቶ ክትብሊ? እወ፣ ሓንቲ ደቂቃ። Alright, go ahead. እንታይ እየ ዝብል ኣነ ኩሉ ግዜ ኣብ መንጎ መስርሕ ናይ ሓርነታዊ ቃልሲ እንኸዶ ዘለናን ኣብ መንጎ ሕቶ ናይ ሃገርን ኣብ በቦትኡ ኣቐሚጥና ኢና ክንጥምቶ ዘለና። ግርም። ሎሚ ኣብ ውሽጢ ኤርትራ ሓደ ምልካዊ ስርዓት ኣሎ፣ ከልግስ ክኽእል ኣሎ ነቲ ምልካዊ ስርዓት። እዚ ሓደ እቲ ሒዝናዮ ዘለና ጉዕዞ እዩ። እቲ ካልኣይ ጉዳይ ሃገር እዩ። እንድሕር ፈተነታት ብጎረባብቲ ሃገር ክመጽእ ኮይኑ፣ ንሕና ምስ ሃገር ኢኻ ጠጠው ክትብል ዘለካ። ጠጠው ክትብል ከለኻ ንክልቲኤን ሃገራት ናይ ሰላም ስምምዕ ክኣትዋ ከም ዘለወን ኩሉ ግዜ ክንሕብር ክንክእል ኣለና። ምስላ ኣሎ ናይ ኣቦታትና፣ ኣነን ሓወይን ኣንጻር ወዲ ሓቦይ፣ ኣነን ወዲ ሓቦይን ከኣ ኣንጻር ጓና ዝበሃል ምስላ ኣለና። እንድሕር ባዕዳዊ ወራሪ ክመጸካ ኮይኑ፣ ዓድኻ ዓድኻ እያ። ኤርትራ ሃገር ስለ ዘላትና እኮ እያ ንሓርነታ ንቃለስ ዘለና። እንድሕር ናታ ክብሪ ክተናኸፍ ጀሚሩ ግን፣ ካሊእ ምእንቲ ሓርነታ ኢልና ጠጠው ንብለሉ መንገዲ የለን። ሓንቲ ግን ክንፈልጥ ዘለና፣ ኤርትራ ጎረቤት ካሊኦት ሃገር ክንገብራ ኣይንኽእል ኢና። ብሕጊ ናይ ተፈጥሮ ጎረቤት ኢትዮጵያ እያ። እዘን ክልቲኦም ኣብ ክልቲኡ ሃገራት ዘለዉ መራሕቲ ግን ንናይ ሰላም መንፈስ ንኽፈጥሩ ንሕና ጸቕጢ ክንገብር ክንክእል ኣለና ከም ህዝብታት። ሓደ ካብቲ ጉዕዞ ናይ ቃልስና ክኸውን ኣለዎ። ማዕረ ማዕረ እቲ ናይ ሓርነታዊ ቃልሲ ብዙሕ ኣሎ ዘረባታት ዝወጽእ ብጎረባብትና፣ ብዙሕ ኣሎ ዘረባታት ብመንግስቲ ኤርትራ ዝወጽእ። ነዚ ኣልጊሱ ኣብ ናይ ሰላም መንገዲ ዝኸደሉ ክንፈጥር ክንክእል፣ ናብ ሓደ ጥራይ ክንጥምት የብልናን። ጠመተና ነቲ ስርዓት ጥራይ ነውድቕ ብዝኾነ መንገዲ ዝበሃል ኣነ ቁሩብ የጸግመኒ እዩ። ክትከይድ እንከለኻ ግን ንጽባሕ ዘይዕንቅፈና መስርሕ ክህልወና ክኽእል ኣለዎ። You are perfect right። መጻኢት ኤርትራ ምስ ዓለም ክትራኸብ ስለ ዝኾነት፣ ከምዚ ሕጂ ዘላቶ ዘይኮነ፣ ናይ ግድን እዩ። ኣብ ዓለም እንታይ ይግበር፣ እንታይ ይስራሕ፣ ብኸመይ ከ ብሰላም ክንነብር ንኽእል፣ ምስ ጎረባብትና፣ ምስ ሬጅን ኣስፊሕና ክንርኢ ከም ደንበ ተቃወምቲ መጠን ናህና ግደ እዩ። I thank you. 88.1 CKD Voice of Eritrea. I'm gonna come back in 5 minutes interval. I'm sorry again፣ ክቡራን ሰማዕትና፣ ሎሚ ሕቶን ርእይቶን ክትኣትዉ ኣይከኣልኩምን። ቴክኒካል ጸገም፣ ካብተን ኣርባዕተ፣ እተን ሰለስተ ላይን ተታሒዘን በዞም ዕዱማትና፣ እታ ሓንቲ ላይን ከኣ ምስራሕ ስለ ዝኣበየት፣ ጸኒሕኩም ምስማዕ፣ ኣቐዲመ ከም ዝበልኩኹም፣ ብመንገዲ መስከረም.net ወይ ብመንገዲ ስኒትና.com ወይ መንገዲ ናህና ዳል.ca ክትሰምዑ፣ ኮመንት ግን ኣብ ክሊንት ኤት ዌብሳይት ናይ ኤርትራ ኣቲኹም ብዛዕባ ዝግበር ዘሎ ክትገብሩ ትኽእሉ ኢኹም። ሆፕፉሊ ዝመጽእ ዘሎ ሰሙን ነዚ ኣተዓራሪና ክንቀርብ። ኣብ ክንዲ ደበስ ቀዳሞት፣ ተመቕሎም ድማ ሎሚ ንኡሳን። ተካል ግዜ ከም ሰብ ዕጫ ደድሕሬና፣ እዚ ህዝቢ ከየዕረፈ ከሎ ገና፣ ደም ዓቢ ሓው እናድመጸ ከሎ ገና ከይነቐጸ፣ ንኡሰይ ድማ ናርኪቡ ዓደይ እናበለ ስዒቡ። ጠማቲ ብዚሓ እምበር ዝዓዲ ኣጓዝ ዝብጉ ዓመፅቲ። ይዛረብ ኣሎ ሕሉፍ ደም ወዲኤ ኢሉ መን ክድምድም። እታ ወዘባ ሓብተይ ጽብቕቲ እጫርኪብዋ መስዋእቲ። ርሑቕ ደረት ትርኢት ሰላም ዛዚማ። ሕውነት ፍቕሪ ዝዓደይ ንዓና ዚማ። ርሑቕ መግዕሻ ዘንቀደይ ሰላምና ሂቡ ዝኸደይ። ወትሩ ክዝከር ንኡሰይ እታ ጎርዞ ሓፍተይ መንእሰይ። ብርሃን ኮሊዖም መዓዲ ጉርጓሓት ናጽዮም መንገዲ። ርሑቕ ደረት ትርኢት ሰላም ዛዚሙ። ሕውነት ፍቕሪ ዝዓደይ ንዓና ዚሙ። ኣብ ክንዲ ደበስ ቀዳሞት ተመቕሎም ድማ ንኡሳን፣ ናይ መለሱ ደም ነቢዕና ከም ቀደም ጥራይ ጽንዓትና። ጠማቲ ብዚሓዛ ዓዲ እኳ ዝበሮ ገዛት። ጠማቲ ብዚሓዛ ዓዲ ኣጉባዝ ዝበጉ ገዛቲ። መበቆል ኮይና መፈጠር እንታይ ይግበር ስለዛ ሃገር። ሎሚ እውን ከም ቀደም ከም ሰብኪ ወላዲት ጀጋኑ ኣሕዋተይ ኣጆኺ። ኣብ ክንዲ ደበስቶም ቀዳሞት መቕሎም ድማ ሎሚ ንኡሳን። ላላለ ላላላይ ላላላላይ ላላላ። ርሑቕ መገሻ ዘንቀደይ ሰላምና ሂቡ ዝኸደ። ወትሩ ክዝከር ንኡሰይ እታ ጎርዞ ሓብተይ መንእሰይ። ብርሃን ኮሊዖም መዓዲ ጉርዋሓት ናጽዮም መንገዲ። ደረት ትርኢት ሰላም ሰላም ዛዚሙ። ሕውነት ፍቕሪ ዝዓደይ ንዓና ዚሙ። ጠማቲ ብዚሓ ዝዓዲ ኣጉባዝ ዝብጉ ወረርቲ። ይዛረብ ኣሎ ሕሉፍ ደም ወዲ ኤሉስ እንክ ድምድም። እታ ወርዞ ሓብተይ ብኽቲ እጫርኪብዋ መስዋእቲ። ርሑቕ ደረት ትርኢት ሰላም ዛዚሙ። ሕውነት ፍቕሪ ዝዓደይ ንዓና። ግድን እዩ ፍሒራ ዝብሎ ዘሎ ንድሕሪት መሊሱኒ። 17 ዓመት ኮይኑ እዛ ሙዚቃ ክፃወታ ከለኹ ናይ መጀመርያ ግዜ ኢንተርቪው ን7 ሰዓትን ፈረቓን ሙሉእ ኣብ ሙሉእ ዓለም ብድምፂ ኣዝማሪኖ ዘስማዕኩላ ኣዝናማትር ግዜ እያ። ኣብዚ ግዜ እዚ ዶክተር ኣስመሮም ካብ ኣስመራ ፕሮፌሰር ዲፓርትመንት ናይ ኣስመራ ዩኒቨርሲቲ ዝነበሩ፣ ዳን ኮኔል፣ ናይ ኣሕዋተይ፣ ወዲ ዮኑስ፣ ሳልሕ ዮኑስ፣ ኣማኑኤል መለስ፣ ሓደ ፕሮፌሰር ኢትዮጵያ፣ ከምኡ ሸውዓተ ሰብ፣ 7 ሰዓትን ፈረቓን ኤርትራ ዘ ቪክቲም ዝብል እዛ ዘረባ እዚኣ ንዛረበላ ነርና። ገና ሓዘን ከይተወድአ ከሎ እንደገና ኣብ ካልኣይ ሳልሳይ ሓዘን ምእታውና ብጣዕሚ ዘሕዝን እዩ። ኮይኑ ግን እዚ ካብ ኮነ እቲ ዕድልና ናይ ግድን እዩ። በብዘለናዮ ኮይንና ነብስናን ነብስና እንዳጸናናዕና፣ እንተ ብግዲ እንተ ብውዲ ንዘለኣለም ዝነብር ስርዓት የለን። ኣብ መጻኢት ከኣ ኤርትራ ከም ሻይን ከም ትኸውን፣ ከም ትውላዕ፣ ከም ዕምባባ እምነተይ ወሰን የብሉን። ድምፀይ ቂር ይብል ኣሎ፣ ምኽንያቱ ጸሊእኒ ቀንዩ ሰዓል ሒዙኒ ስለ ዘሎ፣ ከም ቀደመይ ኣይኮነን። እምበኣረይ፣ ኩላህና ኣለና ብሓንሳእ ኣብቲ ካልኣይ መደብ ክንኣቱ፣ ተቐዳመይቲ መደብ ወዲእናያ ኢና። ኣለና ዶ ብሓንሳእ? ያ ኣለና። ኦኬ። እምበኣር፣ ዝመጽእ ዘሎ ሰሙን ሕቡራት መንግስታት ናይ ሰብኣዊ መሰል ኣኽበርቲ ቤት ፍርዲ ኣብ ልዕሊ መሪሕ ኤርትራ ሓደ ውሳኔ ክወስድ እዩ ይብል። ደንበ ተቃወምቲ ብዓቢ ምድላው ካብ ሙሉእ ሰሙን ጀሚረን ጉዕዞኦም ኣብ ጀነቭ ዘሎ። ይኹን እምበር ብኣና ሸነኽ እቲ ፍርዲ ንጽበዮ ዘለና እንታይ ይመስለኩም? ኣድያም። ኦኬ። What is our expectation ካብዚ ናይ ጀነቭ ፍርዲ? ኣነ ርሑቕ ከይከድኩ ብዙሕ ትጽቢት ኣይህልወንን። ኣብ ብዙሕ ሃገራት እውን ተራእዩ እዩ። ንኣብነት ናይ ሱዳን መራሒ፣ ንዕኡ ክኹንኑ ይኽእሉ እዮም ወይ ከም ገበነኛ። ካብኡ ሓሊፉ ግን መቐይሮ ናይቲ ስርዓት ዝመጸሉ መንገዲ ኣሎ ኢለ ኣይኣምንን። ብቐንዱ ወነንቲ ናይ ቃልስና ንሕና ኢና ክንከውን ዘለና። እቲ ምንቅስቓስ ካብ ዘለዎ ዓይነቱን ሕብሩን ቀይሩ፣ ተጠራኒፉ ሓይሉ ዝኸደሉ መንገዲ እምበር፣ ፍልይ ዝበለ ተርእዮ ብናይ ጀነቭ ወሳኒ ተራ ክመጽእ ዝኽእል ኢለ ትጽቢት ኣነ የብለይን። ነቲ ዝነበሮም እገዳ ገይሮምሉ ዝነበሩ ቅድሚ ሕጂ ንዕኡ ከኽርሩ ከጉድሉ ከምቲ ንዓኣቶም ዝሰማምዖም ክገብሩ ይኽእሉ እዮም። መብዛሕትኡ ግዜ እንታይ በሃሊት ኣነ መስለካ፣ እዚ ኩሉ ስደተኛታት ኣብ ጀርመን፣ ኣብ ኣሜሪካ፣ ኣብ ኣውስትራልያ፣ ኣብ ኩሉ ኣትዩ ዘሎ ኤርትራ በየናይ ኩነታት በጺሓ ከም ዘላ ኩሎም እዮም ዝፈልጡ። ኤርትራዊ ንባዕሉ ኣብ ውሽጢ ኤርትራ ኣበይ ከም ዘሎ፣ ምስኦም መራኽብቶም ዝነበሩ ሚኒስተራት ኣብ ጎዳጉዲ ኣትዮም ከም ዘሎ ካብ ዲሲስን ይፈልጡ እዮም። ኣብ ብዙሓት ማዕጾታት ከፊትና ወረቓቕቲ ጽሒፍና ኢና። ከይነገርናዮም ከለና እንፈልጦ ኢና ጉዳይኩም እንብሉ እዮም። እዚ ኣነ ፍሉይ ዓይነት ትጽቢት የብለይን። ከምቲ ንኻልኦት ሃገራት ዝተገብረ ክገብሩ ክእሉ ኾኑ፣ ነዚ ስርዓት እዚ ገበነኛ ኢሎም ሓንቲ ነጥቢ ከቕምጡሉ ይኽእሉ። ፍሉይ ግን ክብሎ ኣይክእልን እየ። ወነንቲ ናይ ቃልስና ግን ባዕልና ክንከውን ኣለና። ወሳኒ ነዚ ጌርና ክንወስዶ የብልናን ዝብል እምንቶ እዩ ዘለና። ኦኬ፣ ክብረኣብ፣ ከምዚ ሓፍትና ኣድያም ትብሎ ዘላ እንተኾይኑ፣ ትጽቢትካ ካብዚ ናይ ዓለም ውሳኔ እንታይ እዩ? ወል፣ እንድሕሪ ከምቲ ቅድሚ ሕጂ ዝገበርዎ ክውስኑ ኮይኖም፣ መጀመርያ ሙምክን ሊስታ ናይቶም ሰባት ኣብ ፍርዲ ክቀርቡ ኣለዎም ዝብልዎም ከቕርቡ ይኽእሉ ኾኑ ወይ ክረቑሑ ይኽእሉ ኾኑ። ብዓቢኡ ነቲ ፕረሲደንት ናይታ ሃገር እውን እንተኾነ ምናልባሽ ከም ክሱስ ገበነኛ ከቕርብዎ ይኽእሉ ኾኑ። እዚ ናቶም ካብቲ ኣለና ዝብልዎ ጭብጥታት ካብኡ ተመርኪሶም ሓደ ውሳኔ ከሕልፉ እዮም። እዚ ግን ከምቲ ኣድያም ትብሎ ዝጸንሐት along the same line ኣነ ዝሓስብ፣ ነቲ ቃልሲ ብዝኾነ ይኹን መልክዕ ኣይቅይሮን እዩ። ንሕና ብዓቢኡ እንታይ ኢና ክንገብር ዘለና ዝብል ርእይቶ ኣለና። ኣነ እዚኣ ብጣዕሚ ኢምፖርታንት እያ ብወገነይ። ፎኩስ ክነጥፍእ የብልናን። ጓል ነገር ክመጽእ ከሎ፣ እቲ ኢሹስ ክጥወ ከሎ፣ ኡይ ኢልና ናብቲ ኢሹስ ክንመልሶ ኣለና ነቲ ቃልሲ ማለት እዩ። ስለዚ እዚኣ ዝቐነየት ቲት ፎር ታት እየ ዝብላ ኣነ ብወገነይ። ሕራይ ደም ፈሲሱ እዩ፣ ሕማቕ እዩ፣ ግን ዝነበረ እዩ። ከምቲ ኣድያም ትብሎ ዝነበረት ሓድሽ ነገር ኣይኮነን። ብሕጂ እውን እንተኾነ እቲ ውንዙፍ ነገራት ክሳዕ ዝፍታሕ ከምኡታት ክረአ እዩ። ግን ካብቲ ቀንዲ ቃልሲ፣ ካብቲ ቀንዲ ጥምጥም ብዝኾነ ይኹን መልክዕ ንሕና ክንጥወ የብልናን ዝብል ርእይቶ እዩ ዘለኒ። እቲ ቀንዲ ቃልሲ ኸ እንታይ እዩ? ፎክስድ ኮይኑ እቲ ደንበ ተቃውሞ ነቲ ኢሹስ ሓደ ብሓደ፣ እቲ እዋናዊ ግዙፍ ኢሹስ ሓደ ብሓደ እናጉልሆ ክኸይድ ኣሎ። እዚ ናይ UN ውሳኔ እውን ሓደ ካብቲ ናይ ቃልሲ ማቴሪያልስና እዩ። ኣገዳሲ እዩ። ኣገዳስነቱ ካብ ብምንም ዓይነት ክንከ የብሉን ዝብል ርእይቶ እዩ ዘለኒ። Thank you። ኦኬ። ያፌት ምእታው ስኢነ ብላ ኣሎ ግዲ። እምቧ። ጽሕፈለይ ጸኒሑ ኣብ ስካይፕ። ኦኬ፣ መሊስካ now ደውል። that's the problem. I think እንተ ደኣ ብጌጋ ክብረኣብ ኣውፂእካ ደዊልካ ክትኣቱ ኢኻ። ክፍትን እየ ንያፌት እንድሕር ወፂኡ ኮይኑ መታን ደዊሉ ክኣቱ ከውፅኦ እየ። ሕረ። እንተ ተጋግየ ግን፣ ክብረኣብ ክልቴኹም ክትወፂኹም ደዊልካ ክትኣቱ ኢኻ ማለት እዩ። ኦኬ፣ ኦኬ። ክብረኣብ ኣለኻ ዶ? ኣለኹ። ኦኬ፣ ሕጂ ደውል በልዮ። ኦኬ፣ መሊስካ ደውል። ይድውል ኣለኹ፣ ይድውል ኣለኹ። ኦኬ። ክቡራን ሰማዕትና፣ ናይ ግድን እዚ ላይቭ ስለ ዝኾነ፣ ያ ቴሌፎን ሓንሳእ ሓንሳእ ሽግር ይመጽእ እዩ። እቲ ሽግር ስለ ዝኾነ ከዓ መንጎ ንዓና እውን ፕሮብለም ፈጥረልና እዩ። መብዛሕትኡ ግዜ፣ ን8 ዓመት ዝኣክል መስከረም.net ብስካይፕ ኮነ ብካልእ ፍልጠቱ ገይሩ ንሓባር የእትወና ነይሩ እዩ። ሎሚ ግን ኣነ ባዕለይ ውሳነ ወሲደ ብቴሌኮንፈረንስ ክንራኸብ ኢለ ከም ዝሓለፈ ሰንበት ዝገበርክዎ ክኸውን ኣይከኣለን። ያፌት፣ ስጋዕ ሕጂ ወፂኻ ኣለኻ፣ ኣይደወልካን። ክንቅጽል ኢና፣ ኣብ መንገዲ ከተርክበና ማለት እዩ። ናዝ፣ ያ። ዕድል ናይ 1 ደቂቕ እንተሂብካኒ፣ ተራ ናይዚ ጀነብ ቁሩብ ዝውስኽ። ሹር። ኦኬ። ንናይ ጀነብ ሓደ ነገር ከነስተውዕለሉ ዝግባእ፣ እዚ ኩሉ ህዝቢ ናብ ሰላማዊ ሰልፊ ይውሕዝ ኣሎ። ድምፂ የስምዕ። ንባዕሉ ነቲ ስርዓት እዚ፣ ንስዕቦ ኣለና ዝብል ዘሎ ኣካል፣ ስእሊ እዩ። ካብ ዘረባታት ናይዚ ፕሬዚደንት ክሰምዕ እንከለኹ፣ ተቃወምቲ ኣለውኻ ዶ ክበሃል ከሎ ደቂ ሕድርትና ዝብል መልስታት ኣለዎ። ሕጂ ግን መንእሰይን ህዝብን ዓበይትን ንኣሽቱን ተኣኪቡ እዩ ዝኸዶ ዘሎ ነዚ ሰላማዊ ሰልፊ። እዚ ቀሊል ኣይኮነን። ንባዕሉ እቲ ነንሕድሕድካ እውን ዘቀራርበካ እዩ። እዚ እውን ብቐሊል ንጥምቶ ጉዳይ ኣይኮነን። ነዚ ስእሊ እዚ ሲ ክንርስዖ የብልናን። እንድሕር ቅድም ናይ ዓመ ርኢናዮ ዘሰንብድ ዝነበረ እዩ። ካብኣ ብምቕጻል እየ ዝብል ኣነ፣ እታ ናይ ናሽናል ሰርቪስ ነበረት፣ ከጉድለያ 18 ሰሙን እያ ዝብል ዘረባታት ብድሕሪ ኢና ክንሰምዕ ጀሚርና። ሕጂ ብክልተ ነገር ክንጥምቶ ኣለና። ነቲ ዝድግፍ ዘሎ ዝስዕብ መርኣያ ክኾኖ እዩ፣ ክንደይ ህዝቢ ኣውያቱ ይቐርብ ከም ዘሎ። በቲ ሓደ ወገን ከዓ እቲ ስርዓት እውን የብለይን ተቃዋማይ ዝብሎ ዘሎ ከዓ መርኣያ እዩ ነዚ ኩሉ። እዚ እንዳበልኩ ከለኹ ግን ክንምለስ ኣለና፣ ወነንቲ ናይ ቃልስና ክንከውን፣ ኣብ ሓደ ከቢድ ጣውላ ኮፍ ኢልና ክንዛተይ ክንክእል ኣለና። ሓደ ናይ ቀረባን ናይ ርሑቕን ስትራቴጂ ከነውፅእ ክንክእል ኣለና። ኤርትራውያን ጉዕዞ ናይ ቃልስና ኣብ ዓወት ምእንቲ ክበፅሕ። ኣሜለይ። ግድ እዚ ዝብልዮ ዘሎ ኩሉ ኣብ ቦትኡ ዘሎ እዩ። ይኹን እምበር we are running against time። ያፌት ካብ ዘይሃለወ፣ ናባኻ ክምጻእ። እ? ጽሑፍ ኣሎ፣ ድውል ኣለኹ፣ ተቐበለኒ ብለካ። ኣይ፣ ኣይ ኣለኹን፣ ድሕሪ ድውል ኮይኑ ምልክት ትበኒ እያ። ኦኬ። እስከ ቁሩብ ሓደ ክልተ ደቂቕ ከዓ ዕድል ክንህቦ ኢና መሊስና። እሞ ኣይቅበላን ኣሎ ዘሎ። እቲ ድውለሉ የላን፣ ተኣትዎ የላን። ኣነ ውፅኤ ላይን ከፊተሉ ኣለኹ። ካብዚ ንላዕሊ እንታይ ሽም ክብሎ ኣይክእልን እየ። ኣብ መንጎ ዲስትራክሽን ፈጥር ኣሎ። ሳጥ ሓንቲ ኣነ ክፉት ላይን ገዲፈሉ ኣለኹ። እንታይ እሞ ክብል እየ? ፎር ኤግዛምፕል፣ ሕጂ ኣብዚ ኮይነ ኣነ ሕጂ፣ ኣብዛ ናተይ እንታይ ሽሙ እንተ ደኣ፣ ደዊለ ክትነግረኒ ከይትነግረኒ ትኽእል እያ። ምእንቲ እዚ፣ ንሕና እንተ ደኣ ቢንዮ ኮይኑ ዝኣብዮ ዘሎ፣ ካልእ ነገር እዩ። ናተይ ግን፣ 487፣ let's try። ያኸ ትድውል ኣላ፣ ንዓይ ምልክት ተርእየኒ ኣላ ኣብዚ፣ ንዑ ግን ብናቱ እዩ ኣብይዎ ዘሎ። እስከ ስዶ፣ ንዑ ኣብይዎ ኣሎ ንገዛእ ርእሱ። ራይት፣ ስለዚ እቲ ፎካስ ከዓ የጥፍኣልና ኣሎ እንተ ደኣ 10 ሰዓት እንታይ ሽሙ ክንገብር ኮይና። ክብረኣብ እንተ ደኣ ኣስተውሂልካሉ ኮይንካ፣ ሓፍትና ኣድያም ትብሎ ዘላ ናይ ግድን እዩ። ንሕና ብዝኾነ መንገዲ ሲ፣ እዚ ሕጂ ዝግበር ዘሎ ናይ ጀኔቫ ብዙሕ ትርጉማት ዘለዎ እዩ። ሓደ ካብ ትርጉማቱ ከዓ መጀመርያ፣ ሞራል ዝህብ እዩ ነቲ ደንበ ተቃዋማይ። ካብኡ ቀፂሉ ከዓ ኣብነት ዝኾነ ክኸውን ይኸውን። እዘን ሕጂ ተኣኪበን ዘለዋ ናብ ጀኔቫ ዝእከባ ዘለዋ ብፍፁም ሓሳባተን ክቀራረባ ዘይክእላ ፋሕ ዝበለ ርእይቶ ዘለወን ውድበታት እየን። ደኾን እዚ ከምዚ ዝኣመሰለ ምርኣያ፣ ንፅባሕ ንግሆ ክጠራንፈን ይኽእል ዝኸውን መንገዲ እውን ይህሉ ክኸውን እያ ትብል ዘላ። ስለዚ ንስኻ ነዚ ብኸመይ ትርእዮ? እዚ መድረኽ ዝሓቶ ሓደ ጉዳይ ስለ ዝኾነ ክፍጸም ኣለዎ። ካልኣይ፣ ኣነ ብወገነይ እቲ ምጥርናፍ ዝበሃል ድሕሪ ዝነውሕ ቃልሲ፣ ድሕሪ ብዙሕ ነገር ምርኣይና ፍሉይ ርእይቶ እዩ ዘለኒ። ስምረት ዶ ገለ ዶ ዝበሃል ኣይሰርሐን። እስከ እዚኣ ድገማ። ስምረት ዶ ገለ ዶ ዝበሃል ናይተን ውድባት ወይ ናይ ካልእ ኣይሰርሐን። ሕጂ ካልእ ኣገባባት ክፍጠር ኣለዎ። ብሕጂ እቲ ኣነ ኣገዳሲ ኮይኑ ዝረኣየኒ፣ ዝኾነ ይኹን ኣብዚ ሓፂር ግዜ እኳ ዝኾነ ይኹን ጥምረ ሓሳብ ከቕርብ ድልው ኣይኮንኩን፣ ግን እንታይ እየ ዝብል፣ እቲ ደንበ ተቃውሞ ናይ ሓባር ምስራሕ ኣኽእሎ ክህልዎ ኣለዎ። እዚኣ እያ እታ ሓንቲ ኣገዳሲ እንተደላይት። እሞ እስኻ ከም ሓንሳእ እሞ ናብኣ ጠጠው በለለይ። ከም ደንበ ተቃዋማይ መጠን እንታይ ዓይነት ለበዋ ወይ እንታይ ዓይነት ሓሳባት ተቕርብ? ሓሳባት ሕጂ ኣብቲ ናይ ስራሕ፣ ኣብቲ ታስክስ ብሓንሳእ ክንህሉ ኣለና። ሕጂ ንኣብነት እዚ ዓብዪ ሰላማዊ ሰልፊ እንድሕሪ ክግበር ዝድለ ኮይኑ ይገበር፣ ኣገዳሲ እዩ። ግን ተገይሩ ሓንሳእ ጠጠው ዝብል ኣይኮነን። እቲ ናን ቫዮለንት ስትራግል ዝብሎ EPDP፣ ወይ ከዓ እቲ ፒፕልስ ፓወር ዝብሎ ካልእ ሰውራታት ማለት እዩ። ሓደ ቴክኒክ ጥራሕ ኣይኮን፣ መዓት ኣሽሓት ቴክኒክስ፣ ኣማእታት ቴክኒክስ ኣለዎ። ስለዚ እቲ ቃልሲ ሕጂ እውን እንተኾነ ብሰላማዊ ሰልፊ ድዩ ብኻልእ ድዩ ብዙሕ ኣገባብ፣ ብዙሕ ቴክኒክስ ኣሎ። ኣብ ጉዕዞና እናብራህናዮ ክንከይድ ኢና ንሕና ከም ንጋባእ መጠን። ስለዚ እዚ ክቕጽል ኣለዎ። ሕጂ እቲ ምጥምጣም ጠጠው ክብል የብሉን። ሓንሳእ ተራእዩ፣ ሓንሳእ ተተሓሒዝካዮ ፍንው ተብለሉ ነገር ኣይኮነን። ሕጂ እንድሕር ርኢና እዚ መንግስቲ፣ እቶም ኣምባሳደራት ናቱ ኣብ ኬንያ ይኹን ኣብ ኣፍሪቃ ኩሎም ውሕ እዮም ዝብሉ ዘለዉ። ነዚ ውሳነ ናይ ኮሚሽን ኦፍ ኢንኳይሪ ከም ዲስጋስቲንግ፣ ኣውትሬጀስ ገለ መለ እናበሉ እዮም ዝገልጽዎ ዘለዉ። ከምዚ ናይ ብሓቂ ኣጽላእሊ እዮም። ካብኡ ሓሊፎም ድማ ፕሮፓጋንዳ ናቶም ናብ ወያነ እዩ ዘትኩር። ወያነ እዚ ንእሽተይ ጉጅለ ንምሉእ ኢትዮጵያ መሊኹ ዘሎ። እዚታት ኩሉ ማለት እቲ ወፈራ ናቶም ጽዑቕን ቀጻልን እዩ ዘሎ። ሕጂ እዚ ወፈራታት እዚ ምፍሻሉ ናይ መን እዩ እንድሕር ክንብል ኮይና ናትና ግደ እዩ። ስለዚ እታ ቅድም ዝብላ ዝነበርኩ፣ እታ ሃገር ኣይኮነትን ትውረር ዘላ። እቲ ኦፖዚሽን፣ እቲ መጻኢ ናይቲ ሃገር እዩ ዝውረር ዘሎ፣ በዚ መንግስቲ ዝወስዶ ዘሎ ስጉምቲ። ስለዚ ንሕና ክንነቕሓሉ ኣለና። እዚ መንግስቲ ዝወስዶ ዘሎ ዝኾነ ይኹን ስጉምትታት ጠጠው ኢልና ክንምክት ኣለና። እቲ ኢሹስ እንተ ደኣ ይጥወ ኮይኑ ይጥወ ኣሎ ክንብል ኣለና። ክንመልሶ ኣለና ነቲ ኢሹስ፣ ክንገድፎ የብልናን። ስለዚ ብድሕሪ ሕጂ ከምቲ ናይ ቅድሚ ሕጂ እናሓሶኻ ድላይካ እናተዛረብካ ሓሶት ኣይተገብረን ኣይተራእየን እናበልካ ምኻድ ኣብቂዑ እዩ። እዚ መንግስቲ እዚ ዝኾነ ይኹን ክረዲቢሊቲ የብሉን ኣብ ውሽጢ ኤርትራውያን ይኹን ወላ ኢንተርናሽናል ኮሚኒቲ። ስለዚ ሒዝናዮ ማለት እዩ፣ ግን ምሓዙ እኹል ኣይኮነን፣ ክንተሓሓዞ ኣለና ክሳዕ መጨረሻ እየ ዝብል ኣነ። Thank you። ራይት፣ እንተ ደኣ ከምቲ ዝብሎ ኣለኻ ኮይኑ እሞ ናይ ዩናይትድ ኔሽን ናይ ጀነቭ ውሳነ፣ ካብዛ ዝበልናያ ላዕሊ ዘይትኸይድ እንተ ደኣ ኮይና እሞ ምስቲ ናይ ኣልጀሪ እንተ ደኣ ተሓሒዝናዮ ትርጉሙ ወይ ጥቕሙ ንህዝቢ ኤርትራ ናይ ጀነቭ ውሳኔ እንታይ እዩ? ብሓደ ወገን ነጊረኩም እየ፣ ሞራል ነቲ ናይ ተቃዋሚ ክህብ ይኽእል እዩ። ኣብ ዓለም ኣፍልጦ ጠፊኡ ኣይኮነን። ኣብ ኤርትራ ዝግበር ዘሎ ምሉእ ክንደይ ስደተኛታት ዓለም ምሉእ ተዛሪቡሉ እዩ። ግን ጥቕሙ ናብ ውሽጢ ኤርትራ ንሃገር ኤርትራ እንታይ እዩ? ዋላ ሸይጣን ኢኻ በልዎ፣ ዋላ ካብ ሃገር ኣይትወፅን ኢኻ በልዎ፣ እሳ እታ ክእለቶም፣ ዋላ እዚ ኢኻ በልዎ፣ ንዓና ዋትስ ኣድቫንቴጅ ብሕልፊ ነቲ ኣብ ውሽጢ ሃገር ዝቕመጥ ኤርትራዊ፣ ኣድያም። ኦኬ፣ እዚ ናይ ጀነቭ እቲ ብፍሉይ ጥቕሚ ንውሽጢ ኤርትራ ክኸውን እንተኾይኑ፣ ኣነ እንታይ እየ በሃላይ፣ ናይ ዓሚ ርእዮ እየ፣ እዚ ኩሉ ዝነፍር ዝነበረ ንህቢ ገገዝኡ ምስ ተመልሰ ኣብ በቦትኡ እዩ ጠጠው ኢሉ ኣብቲ ፍልልያቱ። እዚ ኸኣ ብጣዕሚ ዘሕዝን እዩ። መጀመርያ ክንመልሶ ዘለና ክብርታት ናይቲ ሃገር ቅድም ኣቢሉ ዝግለጽ ዝነበረ፣ ዝተመንጠለ በቲ ስርዓት ኣብ ቦትኡ ክንመልሶ ክንክእል ኣለና። ካብቲ ስርዓት እቲ ከፍልየና ዝኽእል ተቃወምቲ ከነርኢ ክንክእል ኣለና። ሎሚ ሕቶ ናይ ባንዴራ፣ ሕቶ ዝሓለፈ ናይ ገድሊ፣ ሕቶ ናይ ገለ፣ ሕቶ ናይ ገለ፣ እዚ መዛረቢና ክኸውን የብሉን። ክብርታት ኣጥፊእዎ ኣሎ እቲ ስርዓት፣ ክብርታት ከመይ ጌርና ንመልሶ? ንዕኡ ክንመልሰሉ እንኽእለሉ መንገዲ ኸኣ ልክዕ ከምዚ ንጀነቭ ምስ ተባህለ ካብ ሙሉእ ዓለም ተጠርኒፉ ዝኸዶ ዘሎ ምስ ተመልሰ ንገዝኡ ኸኣ ከእንታይ እየ ክሰርሕ ዘለኒ? ኣብ ነንሕድሕድካ እተጥፍኦ ናይ ኲናት ጠጠው ክብል ኣለዎ። ናይ ኣፍ ኲናት ዝበዝሐ እዩ ዘለና ኣብ መንጎ እዚ ዲያስፖራ። ካብኡ ወጺና ግን ኣብ ሓደ ከቢብ ጣውላ ኮንካ ብሓንሳብ ትሰርሐሉ እንተዘይ ኣምጺኻ፣ እዚ ዝገበርካዮ ናይ ጀነቭ ተስፋ ሂብዎ ተጸኒሑ ነቲ ህዝቢ ተስፍኡ እዩ ዘጉድሎ። ተራእዩ እዩ ዓሚ። ናብኡ ንኸይንምለስ ክንጥንቀቕ ክንክእል ኣለና። ብፍሉይ ንህዝቢ ኤርትራ ከምዚ ዓይነት ጭሮ ከተርእዮ ጸኒሕካ፣ መሊስካ ኸኣ ነቲ ዘርኣኻዮ ጭራ ከተቕህሞ ከለኻ ተስፋ ኣይትቦን ኢኻ ዘለኻ። ስለዚ፣ ኣነ ዝያዳ ዝደፍአላ መስርሕ ናይ ቃልስና ክቕየር ኣለዎ ዝብል ኣረኣእያ እዩ ዘለኒ። እቲ ውሳኔታት ናይ ጀነቭ ብፍሉይ ንህዝቢ ኤርትራ ንውሽጢ ዘሎ እንታይ ለውጢ ምጸሉ? ወላ ሓንቲ ናዝ፣ ወላ ሓንቲ ከምጸሉ ዝኽእል የለን። ልዕሊ ኤርትራውያን ምንጋርና ዝፈልጡ እዮም። ንዓና ጥራይ እዩ እዚ፣ እቲ ሓይልና፣ እቲ ምእካብና፣ ማዕረ ክንደይ ብዝሒ ከም ዘለና፣ ነቲ ዘይቀርበና ዘሎ፣ ስርዓት ህግደፍ ተታሊሉ ድዩ ንዑ ዝስሕብ ዘሎ ኸኣ መልክዑ ዝቕይረሉ መንገዲ። እዚ ኩሉ ተቃዋማይ ኮይኑ ኢዱ ጣሚሩ ኮፍ ኢሉ ዝጥምተና ዘሎ ኣብ ቦታ ናትና ክንመልሶ ተኾይና ክንዕረይ ክንክእል ኣለና። እቶም ተቃወምቲ ንበሃል ስኽ ክንብል ክንክእል ኣለና። መብዛሕትኡ መስርሕ ናይ ቃልስና ሎሚ ክትሪኦ ከለኻ ብዙሕ ዘሰክፈካ ነጥብታት ኣሎ። ሓደ ክዝርዝሮ ግዜ ስለ ዘይብልና እዩ። ጽባሕ ክንምልሶ ዝግበአና ሎሚ ዘዛርበና ነጥብታት ማዕልያ ዘይብሉ እዩ ዘሎ። ካብኡ ክንወጽእ ክንክእል ኣለና። ካብኡ እንተወጺና ጥራይ እዩ ከም ተወሳኺ ክኸውን ናይ ጀነቫ ተስፋ ንህዝቢ ኤርትራ ክኾኖ ዝኽእል። ንሕና ኢና ግን ተስፍኡ። ናይ ጀነቭ ውሳነ ተስፍኡ ኣይኮነን ንህዝቢ ኤርትራ። ንሕና ኢና ደቁ። ንሕና እንገብሮ ስራሕ ጥራይ እዩ ተስፋ ከግብሮ ዝኽእል። እቲ መንእሰይ እውን ናብ ስደት ኣክንዲ ዘምርሕ፣ ቀለብ ዓሳ ክንዲ ዝኸውን፣ ኣብቲ ውሽጢ ምንቅስቓስ ክገብር ዝኽእል ብዓቕሙ ናትና ነጸብራቕ እንተዝርኢ ነይሩ። ብውሽጥን ብደገን ተጣሚርና ጥራይ ኢና ሓርነታዊ ቃልሲ ከነረጋግጾ ንኽእል። ቀኒልና። ነዚኣ ክትምልኣላ ነገር ኣለካ ክብራ? እወ፣ ኣለኒ። In a sense፣ ናይ ጅኔቭ፣ ብዓቢኡ ክንሪኦ እንድሕር ኮይና፣ ኣብቲ መዓልታዊ ህይወት ናይ ኤርትራውያን፣ ኣብ ብሕልፊ እቶም ኣብ ኤርትራ ዘለዉ፣ እንታይ ዓይነት ለውጢ ከምጽእ እዩ ዝብል፣ ከምቲ ኤድያም ዝበለቶ፣ ወላ ብዙሕ ለውጢ ዘምጽእ ኣይኮነን። ግን ኣብቲ ሓፈሻዊ ቃልሲ ናይ ተቃውሞ እንድሕር ክንሪኦ ኮይና ግን ዓቢ ግደ እዩ ዘለዎ። ሸለል ክንብሎ ኣይንኽእልን ኢና። እዚ መንግስቲ እዚ ብሓንቲ መዓልቲ ወይ ብሓንቲ ጽፍዒት ዝወድቕ ኣይኮነን። እንታይ ደኣ ነናእሽቱ ነገራት እዩ ተደማሚሩ መጨረሻ ዘዕንዎ ማለት እዩ። ምዃኑ እዚ እኳ ብኽቢኹ ዘሎ መንግስቲ እዩ። ግን እንታይ እየ ዝብል ኣነ፣ ነቓዕ ትፍጠር ኣላ። እታ ነቓዕ እናዓበየት ክትከይድ ክንደፍእ ኣለና። ስለዚ እዚኣ ወላ ንእሽተይ ትኹን እታ ነቓዕ ከም ነቓዕ ክንሪኣ ኣለና። ኣገዳሲ እዩ። እቲ ጉደናታ ወላ ንእሽተይ እንተኾነ፣ ወላ ኣብ ደገ ማለተይ እዩ፣ ግን ኣብ ሓፈሻዊ ቃልሲ ናትና ግደ ስለ ዘለዋ ዝኾነት ንእሽተይ ነገር ንረኽባ ከም ተቃውሞ መጠን ሓንጎፋይ ኢልና ኢና ክንሓቑፋ ዘለና እየ ዝብል። Thank you። ኦኬ፣ ነቓዕ ኣላ። እታ ነቓዕ እንድሕር ፈሪሳ ሕጂ ቁሩባት ዲና ንህግደፍ ክንትክእ? ህዝቢ እንድሕር ኣልዩ ኩሉ ግዜ ህዝቢ ክትክኦ ኣብ ካልእ ኣይንኺድ። ህዝቢ ተሃልዩ ዘይሃልዩ ኣይኮነን። ከምዛ ትብላ ዘላ ነቕዓ ኣላ ክንጥቀመና ከም ደንበ ተቃወምቲ ማለት እዩ። ብደንበ ተቃወምቲ ኢና ንዛረብ ዘለና። Yes። እታ ነቓዕ እንድሕር ፈሪሳሲ፣ are we ready? Yes, we are. ክንትክእ? Yes, we are. ስትራክቸራል ዝኾነ መንግስቲ፣ ዲሞክራሲያዊ ዝኾነ ሕግን ፍትሕን ኣኽቢሩ ዝኸይድ ስርዓት ክንፈጥር ንኽእል ቁሩባት ኢና። Yes, we are. ኣድያም፣ ርእይቶ ከምኡ ድዩ? ከምዛ ዘለናያ ነቓዕ ኣላ እሞ ብኣኣ ሰንጢቕናሲ መንግስቲ ቀይርና ከነረጋግጽ ኣይንኽእልን ኢና። ኣነ ብናተይ ርእይቶ ኣይከኣልን እዩ። ንምንታይ እቲ ባይታ ኣይንምድምዶን ኣለና። ብመጀመርያ ክንፈልጥ ዘለና እዞም ደገ ዘለና ተቃወምቲ መተካእታ ናይቲ ስርዓት ዘሎ ኣይኮንናን። ንመስርሕ ናይ ሓርነታዊ ቃልሲ ንኸይድ ዘለና ኢና። ህዝቢ ኤርትራ እዩ ክውስን ዝኽእል። ጽባሕ ስልጣን ንህዝቢ ኤርትራ ረኪብካ ህዝቢ ኤርትራ እዩ ዝውስነሉ። ባክቦን ናይቲ ህዝቢ ኢና። እወ፣ ንሕና ኣፍ ናይቲ ህዝቢ፣ ውጹዕ ህዝቢ ስለ ዘለና ንዑ ኢና ክነእውየሉ ንኽእል እምበረ ክንትክእ ኢና ዝበሃል ኣረኣእያ ኣነ ካብቲ ዘይቅበሎ እዩ። እዚ ነቓዕ እዚ ብኡ ጌርና ክንቅይር ንኽእል ኢና ዝብል ኣበሃህላ ኖ፣ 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 ኖ። ክሓዊ ዝግብኦ ኣብ መስርሕ ናይ ቃልስና ኣለና። ኣብዚ ንኸዶ ዘለና ኣብ ዲያስፖራ ንዕኡ ክንጸርግ ክንኣሊ ክንክእል ኣለና። ክፍታሕ ዝግብኦ ሕቶታት ናይ ብሄራት ኣሎ ዶ? ኣብ ውሽጢ ሃገር ምስ ከድና ኢና ክንፈትሖ ንኽእል። ክፍታሕ ዝግብኦ ሕቶታት ናይ ቋንቋታት ኣላ ዶ? ኣብ ውሽጢ ሃገር ከድና ኢና ክንፈትሖ ንኽእል። ክፍታሕ ዝግብኦ፣ ክኽሰስ ዝግብኦ ኣካል ኣሎ ዶ? ኣብቲ ጉዕዞ ናይ ናጽነት ዝተገብረ ግፍዒ፣ እወ፣ ነዚ ኸኣ ኣብ ውሽጢ ሃገር ከድና ኢና ክንገብሮ ንኽእል። ስለዚ ሕጂ እንታይ የድልየና ኣሎ? ሎሚ ከመይ ጌርና ንኤርትራ ንኣትዎ? ብዕሙትና ኣይኮንናን ክንኣቱ ዘለና ንኤርትራ። ክንጸርጎ ዝግበአናን ብቐዳምነት ኣብዚ ዲያስፖራ ዘለና ቀዳማይ ሓደ ዕርቂ ኣድልየና ኣሎ። ካልኣይ ከኣ ኣብ ውሽጢ ሃገር። ብኸምዚ መንገዲ ድሕሪ ዘይከድናዮ፣ እዛ ሓንቲ ብኮ ተረኺባ ዘላ ትዕውተና እያ ዝብል ግን ንዓይ ኣኻሊ ኣይኮነን። ብሓፈሽኡ ሕራይ ሓንሳእ እሞ። ኖ፣ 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 ኢምፖርታንት ነጥቢ ኣላ። ሓንሳእ ሕራይ። ኦኬ፣ ጎ ኣሄድ። ኣይትተሃወኽ። ኣብ ላይን ኣቲኻ ዘለኻ ሆፕፉሊ ምርእት ክትከውን። እወ፣ ኣነ ድሕሪ ነዊሕ ኣትየ ኣለኹ። ኦኬ። ቀጽል፣ ክብረኣብ። ኦኬ፣ እንታይ መስለካ፣ ኣነ እዚኣ ነቃዕ እዚኣ ጥራሕ ኣይበልኩን። ሓንቲ ካብቲ ነቃዓት እያ፣ ወላ ንእሽተይ ትኹን ክንሓቑፋ እዩ ዘለና። እሱ ኢልካ ተረዲእና፣ ሰሚዕናዮ ኢና። ነምበር ዋን፣ ሓንሳእ፣ this is መጀመርያ እዚኣ እታ ነጥቢ ናተይ። ካልኣይ፣ ኣነ ወላ ሕጂ እዚ መንግስቲ እዚ እንድሕር ከይዱ፣ እወ ኣለና፣ ኣኽእሎ ኣለና። ብኸመይ ኢኻ ኣለና ትብል ዘለኻ? ብኸመይ? እዚ ብጣዕሚ ሰፊሕ ኣገዳሲ ነጥቢ እዩ። ብዙሓት ሰባት ዘልዕልዎ እዩ። መተካእታ የለን። ኖ፣ ኖ፣ ኣብቲ ሕቶ ምልክት እንዶ ናይ ካልኦት ሰባት። ብኸመይ መንገዲ ኢኻ ደንበ ተቃውሞ ርእሲ ዘይክእል ፋሕፋሕ ኢሉ ከሎ፣ ኣብ ሓደ፣ ሓንሳእ፣ ኣብ ሓደ እንዳ ሻሂ ኮፍ ኢሉ ክዛረብ ዘይክእል፣ ኣብ ሓደ ጣውላ ኮፍ ክብል ዘይክእል መንግስቲ ክንሰርሕ ንኽእል ኢና ትብለን ዘለኻ ካበይ ተበጊስካ ኢኻ? I'll show you። ከመይ መስለካ? ፊሊፒን ማርቆስ ክትካእ ከሎ፣ ዝኾነ ይኹን ጥርኑፍ፣ ዋላ ከምዚ ናህና፣ ግደፉ፣ ዋላ ከምዚ ናህና፣ ዝኾነ ይኹን ጥርኑፍ ታሽሙ ይነበሮም። They succeed ሓደ ጋቨርንመንት ፎርም ክገብሩ፣ yes, they did። ኢጅፕት ድሕሪ ሙባረክ ኣልበራዳይ በይኑ እዩ ወሪዱ ነይሩ ኣብቲ እንታይ ሽሙ። ርኢኻ? እዚ ካልእ ብዘይካ እቶም ሞስለም ብራዘርሁድ ካልእ ዝተጠርነፈ ጉጅለ ኣይነበረን። Did they succeed? Yes, they did። ኦኬ። ኣብ ዩክሬን ብክንደይ መዓልቲ እቲ ናይ ተቃውሞ ኣብ ሊብያ፣ ስልጣን ዝመጸ? እዚ ኩሉ ንፈልጦ ኢና። ጽንሓኒ ሓንሳእ። ሕጂ እቲ ክልቲኡ ሸነኽ ኣሎ፣ ዝፈሸለን ዝተዓወተን ኣሎ። ንሕና ተመክሮ ዘለዎም ኣብ ውድባት ዝነበሩ ምሁራት፣ ወላ እኳ እንተዘይተጠርነፉ፣ ኩነታት ክጥርንፎም ዝኽእል መዓት ሓይልን ዓቕምን ኣሎ ኣብ ኤርትራውያን። ስለዚ ኣብ ህዝብናን ኣብ ነፍስናን እምነት ንግበር እምበር፣ we do have it በሃላይ ኣነ። ኦኬ፣ but ሓንቲ ነገር ፈሊኻ ዘይረኣኻያ ዘለኻ፣ እዚ ንሕና ንኸዶ ዘለና መንገዲ is not cyber revolution። በዓል ግብፂ፣ በዓል ሊብያ፣ በዓል ቱኒዝያ ክዕወታ ዝኸኣላ ብሓንቲ ሲምፕል ሴሉላር ፎን እየን። ኣብ ቱኒዝያ ክዕወቱ ዝኸኣሉ ሓደ ሰብ ስለ ተሰውኦም እዮም። ኣሽሓት ሰብ ኣብ ኤርትራ ይቕተሉ ኣለዉ። ኣሽሓት ሰብ ኣብ ኤርትራ ይእሰሩን ይግረፉን ኣለዉ። ምሁራት ፈቖዶ ጎቦ ከም ኣራዊት ይቕመጡ ኣለዉ። What are you telling me? በየን ጌርካ ከ ነቲ ህዝቢ ክትበጽሖ? ኣድያም ትነግረካ ኣላ። ንህዝቢ እንተዘይበጺሕናዮ፣ ንህዝቢ እንተዘይረኪብናዮ፣ ንሕና ኣብ ሰዓት እዚ ስርዓት ክንፈጥር ኣይንኽእልን። ሓደ ናህና ኣይኮነን እቲ ግደ፣ ንሕና ንህዝቢ ክነረክቦ፣ እቲ ህዝቢ ባዕሉ ንዕኡ ዝመስሎ ክምርጽ ኣለዎ ዝብል ቅዱስ ኣረኣእያ ትዛረብ ኣላ። ንስኻ ኸኣ ኖ ክእለት ኣለና ትብል ኣለኻ። መርዕድ እዛ ዘረባ እዚኣ ሓንቲ ወይ ሓሊፉካ እዩ ክንምለሶ ኣይንኽእልን ኢና። ንሕና ኣብዚ ሰዓት እዚ ነቓዕ ኣላ ኢልዋ፣ ንእሽተይ ነቓዕ ትሃሉ እምበር ይብላ ኣሎ ክብረኣብ። እንዳነውሐት እንዳገፍሐት እንዳኸደት ከላ ኣድቫንቴጅ ክንገብረላ ኣለና። ኣብ ናይ ጀነቭ ጉዳይና ንዛረብ ዘለና። እንተ ደኣ እታ ነቓዕ ሕጂ ንሕጂ ፈሪሳ ኸ ንሕና ዓቕሚ ኣለና ድዩ ንህግደፍ ክንትክእ ዝብል ሕቶ እያ። ርእይቶኻ ብዛዕባ እዚ እንታይ እዩ? እወ፣ እዚ ሕቶ እዚ ሕጂ ይቀላቐል ኣሎ፣ በብእዋኑ ይቀላቐል እንዲ። ዋላ እቶም ደገፍቲ ስርዓት ህግደፍ እንታይ እዮም ዝብሉ? ሕራይ እስከ፣ ትኸዱ ኣለኹም ናብ ጀነቫ፣ ናብ ጀነቫ ከድኩም እስከ ብኡ ብሕልምኹም ስኒ እዚ ስርዓት ይውደቕ ንበል። ድሕሪኡ፣ መተካእታ ኣዳሊኹም ዲኹም? ሓደ እዚ ኣብ ዲያስፖራ ኮይኑ ዝቃለስ ዘሎ ህዝቢ ፖለቲካዊ ስልጣን ኣብ ውሽጢ ኤርትራ ንምጭባጥ ኢሉ ኣይኮነን ዝቃለስ ዘሎ። እንታይ ደኣ ድምፂ ናይቲ ብኣፉን ብኢዱን ብእግሩን ተዓፊኑ ዘሎ ህዝብና ድምፁ ንክኸውን ኢሉ እዩ ዝቃለስ ዘሎ። እቲ ኣርዑት ጭኮና ነቲ ኣብ ውሽጢ ኤርትራ ዘሎ ህዝቢ ኣብኡ እዩ ተጸሚዱ ዘሎ። ስለዚ እቲ ለውጢ፣ መሰረታዊ ለውጢ ንዕኡ እዩ። እቲ ስልጣን እውን ንዕኡ እዩ። እቲኣ ክንፈልጣ ክንክእል ኣለና። ኣብ ውሽጢ ኤርትራ ከዓ መዓት ለባማት፣ መዓት ምሁራት፣ መዓት ሃገራውያን፣ መዓት ወራዙት ከም ዘለውና ክንፈልጥ ኣለና። ግን ነዞም ብቑዓት ሰባት ከም ዘይብቑዓት ቀይርዎም ዘሎ እዚ ገባቲ ፖለቲካዊ ስርዓት ጥራይ እዩ። ስለዚ ህዝቢ ኤርትራ ስኒ እንተ ደኣ እዚ ስርዓት ወዲቑ ስኒ በቃ፣ ከምቲ ባይቶ ገይሩ ይመሓደር ከም ዘይነበረ፣ ሕጊ መስሪቱ ይመሓደር ከም ዘይነበረ በቃ ክበታተን እዩ ዝብል ሓሳብ ኣለና? ኖ። ይኽእል እዩ ህዝቢ ኤርትራ ፒስፉሊ ካብ ውሽጡ መራሕቱ መሪጹ ሽማግለታት ገይሩ እንደገና ክጣየስ ዝኽእል ህዝቢ እዩ። እዚኣ ክንኣምን ኣለና መጀመርታ። እዚኣ ዘይንኣምን ድሕር ኮይንና ግን ብማዕዶ ኣነ ኣብ ሆላንድ ኮይነ ነቲ ኣብ ውሽጢ ዘሎ ስልጣን ዝቋመት ድሕር ኮይነ፣ ክብሪ ኣብ ሓወይ ኣብ ካናዳ ኮይኑ እንተ ደኣ ስልጣን ዝቋመት ኮይኑ፣ እዚ፣ ሕንቅል ሕንቅሊተይ እዩ። ኦኬ። እዚ እንድሕር ሕንቅል ናዛባ ከላ። እወ። ብጣዕሚ እዚኣ ናይ ብሓቂ ኣገዳሲት ነጥቢ እያ። ብብዙሕ ሸነኽ ከምቲ ሓውና መርድ ዝብሎ ዝጸንሐ ትለዓል እያ። እዋናዊት ሕቶ እያ። ስለዚ ኣነ እኳ ብዚኣ ሰዓት እዚኣ ንውዳእ ኣይመስለንን፣ ግን ብድሕሪ ሕጂ ደጋጊምና ኣልዒልና ክንከታተላ ዘለና ነጥቢ እያ። ስለምንታይ ዕግበት ኣብዚኣ ምስ ዝህልወና ጥራይ እዩ እቲ ቃልሲ እውን እንተኾነ ፍርያም ክኸውን ዝኽእል። ነፍሰ ምትእምማን ስለ ዘምጻልና። ሕጂ ካብኡ ሓሊፈ ኣነ ካብቲ ሓፍትና ኤድያም ትብሎ ዝነበረት ብዙሕ ኣይፍለን እየ። ንምንታይ ብዙሕ ፍልልያት ኣሎ። ክለዓል ዘይግብኦ ዳሕራይ ዝለዓል ሕቶታት ዘልዕሉ ጉጅለታት እውን ኣለዉ። መዓት ተደማሚና እውን ኢና። ስለዚ ብዙሕ ፍልልያት እዩ ዘለና። የስ፣ ሃገራዊ ዕርቂ የድልየና። የስ፣ የድሊ እዩ። ቅድሚ ዓሰርተ ክንደይ ዓመት ብሃገራዊ ዕርቂ ክጅመር ኣለዎ ኢልና ንጭርሕ ነርና፣ ኣነ ዘለኽዎም ጉጅለ ማለት እዩ። ስለዚ እንታይ ማለት እዩ? እቲ ንታ ትብሎ ዘላ፣ እቲ ናታ ስኽፍታታት ኣብ ቦትኡ እዩ። ግን እዚ ስኽፍታታት እዚ እንድሕር ርኢናዮ፣ ንሕና ኣብዚ ግዜ እዚ ሃገርና ንኽንርከብ፣ ሃገርና ንኽነመሓድር ንኽእል ዲና ኣይንኽእልን ዝብል ሕቶ ዝዕንቅፍ ኣይኮነን። ምስ ስኽፍታታትና፣ ምስቲ ኩሉ ጋሕመጥመጥ ናትና፣ ምስቲ ኩሉ ጸገማት ናትና እወ ክንርከብ ንኽእል ኢና ዝብል ዕግበት እዩ ዘለኒ። ስለዚ ይከኣል እዩ፣ ተገይሩ እዩ። ብሕልፊ ከኣ ከምዚ ሓውና መርዕድ ዝብሎ ዝጸንሐ፣ ህዝብና ፍልይ ዘብሎ ነገራት ኣለዎ፣ ጠባያት ኣለዎ። ህዝብና ኣብ ማእከልነት እዩ ዝኣምን፣ ኣብ ሕጊ እዩ ዝኣምን። ስለዚ ኣብ ሕጊ ቀልጢፍና ክንእከብ ኢና ዝብል ትጽቢትን እምነትን እዩ ዘለኒ። እዚ ስኽፍታ እዚ ስኽፍታ ንዓይ ስኽፍታ ኣይኮነን በሃላይ እየ። Thank you። ሆፕፉሊ ከምቲ ናትካ ኣፍ ክኾነልና ንኹላህና። እቲ ቀንዲ ኣሰካፊ ኩነታት ኮይኑ ዘሎ ግን ዋላ ህዝቢ ኤርትራ ሃገሩ ክመርሕ ክእለት ይሃሉ። ኣብ ዲያስፖራ ዘሎ ኢና ንዛረብ ዘለና። ካብ ውሽጢ ኤርትራ ዝኣትን ዝወፅእን ብዙሕ ስለ ዘይስማዕ፣ እንታይ ዓይነት ምንቅስቃስ ኣሎ፣ እንታይ ይኽየድ ኣሎ ካብ ኤርትራ፣ ብጀካ ሃዲሙ፣ ብጀካ ጠፊኡ፣ ብጀካ ጥሒሉ ዝስማዕ ነገር የለን። እዚ ንሕና ንጭርሑ ዘለና እንተ ደኣ ደንበ ተቃወምቲ ቁርባት ኮይነን ብመጀመርያ ክገብርኦ ዘለዎ ንህዝቢ ኤርትራ ክበጽሕኦ ኣለዎን። ንህዝቢ ኤርትራ ይበጽሕኦ ዘለዋ ዶ ይመስለኪ ኣድያም? እቲ ደንበ ተቃውሞ እቲ ኣካይድኡ ክትሪኦ ከለኻ ጸገማት ከም ዘሎ እንዳ ኣመንኩ፣ በቲ ንሳተን ዓቕምታት ዘለዎ እበጽሕኦ ኣለዋ ክትብል ትኽእል፣ ግን ኣሸጋሪ ኸኣ እዩ። ሓንቲ ነገር ክንፈልጣ ዘለና፣ ኤርትራዊ ዘጠራጥር ወይ ኣብ ሕንፍሽፍሽ ከይኣቱ ወይ ጸገማት ከየጓንፎ ዝጠራጠር ኣካል የለን። ክትከይድ ከለኻ ሓደ መስርሕ ናይ ሓርነታዊ ቃልሲ ግን ክትሰርዖ ዝግበአካ መንገድታት ኣሎ። ንዕኡ ድሕር ዘይሰሪዕካዮ ኣብ ኣምሳይኡ ጸገም ከምጽእ ይኽእል እዩ። ግብጺ ግለጽ ጸኒሑ ተገንጺሉ እኮ ሓደ ወታደራዊ እዩ መጺእዎ ዘሎ። ከም ዕዉት ገይረ ክገልጾ ኣይክእልን እየ። ኣብ ኤርትራ እውን ከምኡ ከጋጥም ኣይክእልን ማለት ኣይኮነን። ስለዚ ይበጽሕኦ ዘለዋ፣ ኣነ ክበጽሕኦ እንተኾይነን መጀመርያ ኣብ ሓደ ከቢድ ጣውላ ከዓ ኮፍ ክብላ ኣለወን። ክሳብ ሕጂ እኳ ኣይተረኽበን። እተን በየናይ ኢና ክንዕቅኖ፣ በተን ውድባት ዲና ክንዕቅኖ፣ በተን ማሕበራት ዲና ክንዕቅኖ፣ በተን ውልቀ ሰባት ዝንቀሳቐሱ ዲና ዘለና ክንዕቅኖ፣ ኣብዚ እኮ እዩ ጸጋም ዘሎና ናይ ዲያስፖራ። ነዚ ፈላሊኻ ክትርእዮ ትኽእል ኢና። ዝተለዓለ ኣካል ኣብ ዲያስፖራ ግን ማእለያ የብሉን። ውሑድ እኮ ኣይኮነን ዝንቀሳቐስ ዘሎ፣ በበቲ ዓቕሙ ነዚ ስርዓት እዚ ከልግስ ኣለዎ ዝብል ኣካል። እዚ ግን ተጠራኒፉ ዝተሰርሐሉ ሓደ ጽላል ዝርከበሉ ኣይተረኽበን ክሳብ ሕጂ። ናብዚ ክንበጽሕ ክንሰርሕ ክንክእል ኣለና። እዚ ማለት ዓቕምታት ዘይብሉ፣ ክመርሕ ዘይክእል ኣካል ዘይብሉ ኤርትራ ማለት ኣይኮነን። ነቲ ትማሊ እሱ ዝብሎ ስርዓት ኣብ ውሽጡ ብጀካ ኣነ ኣይኣምነሉን እየ። ኣለዉ፣ ቶርኣ ምሁራትና ኣለዉና፣ ካብ ክልቲኡ ጾታ ዓበይቲ ኣለዉና፣ ንኣሽቱ ኣለዉና፣ ነቲ ጉዳይ እቲ ክቆጻጸሩ። ንዕኡ ንኽንበጽሖ ግን ቀዳምነት ክንሰርዖ ዝግበአና ኣሎ። እሱ ኸዓ እቲ ጉዳይ ሃገር ኣየናይ ኢና ክንጥምት ዘለና። ሎሚ ኣብ ውሽጢ ሃገር ከይፈላለየ ኣብ ስልጣኑ ክጻብኦ ዝመጸ ካበየናይ ብሄር ይኹን ካበየናይ ሃይማኖት እንዳቐጸለ ዝኸይድ ዘሎ እዩ። ነዚ ሕጂ ከምኡ ዓይነት ኣገባብ ከኣ ኩልና ከኣ ብሓንሳብ ኮይንና ነዚ ከመይ ጌርና ከነልግሶ ክንሓስብ ኣለና። ሓደ። ካልኣይ፣ ተቃውሞ ኣብ ውሽጢ ኤርትራ ከም ዘሎ ክንፈልጥ ክንክእል ኣለና። ተቃውሞ ሕጂ ኣይኮነን ጀሚሩ። ካብ 92 ዝጀመሩ ተቃወምቲ ኣለዉ፣ 25 ዓመት ኣብ ጎዳጉዲ ዝነብሩ፣ ብደረጃ ኣብ ደገ ዝነበሩ ንመዋእል ክቃወሙ ዝጸንሑ ሸነኽ ተጋደልቲ ናይ ተጋድሎ ሓርነት እዚ ግምት ክኣትው ክኽእል ኣለዎ። ካብኡ እንዳቐጸለ፣ እንዳቐጸለ፣ እንዳሰዓበ እቲ ትማሊ ሓፋሽ ዱራ ዝነበረ ድዩ፣ ብድሕሪኡ ደንጉዩ ዝተወልደ ድዩ፣ ሓንሳእ እሞ ኣድያም፣ ተጋዳላይ ናይ ህዝባዊ ግንባር ሓንሳእ ዝነበረ ኣድያም፣ ኣብ ገሌኹም ባክግራውንድ ናይ ፋምፋም ጥዕም ፊንፊን ይብል ኣሎ። ፕሊስ፣ እንተ ደኣ ኣብ ገዛ ቆልዑት ገለ ሃልይዎም ኣርሕቕ ኣብልዎም። ታንክ ዩ። ቀጽሊ ኣድያም። ኦኬ። ተጋዳላይ ናይ ህዝባዊ ግንባር ዝነበረ፣ እዚ ብምሉእ ኸኣ ነዚ ሓርነታዊ ቃልሲ እውን እንዳተወሰኾ እዩ ዝኸይድ ዘሎ። እዚ ግን ሓደ መሰማምዒ ባይታ ክህልዎ ክኽእል ኣለዎ ዝብል እምነት ኣለኒ። እሱ ተጌርና ኸኣ ነቲ ኣብ ውሽጢ ዘሎ ንዕውቶ ንኽእል። እቲ ተቃውሞታት ግን ኣብቲ ውሽጢ ዓዲ ከም ዘሎ፣ ናይ G15 እኮ ተቃውሞ እዩ። ተቃውሞ ኢና 14፣ 15 ዓመት፣ ወላ እውን ምስቲ ስርዓት ተተሓሒዞም ዝመጹ ኣካላት ይኹኑ፣ ኣብ ሓደ ምዕራፍ ምስ በጽሑ ግን፣ ከምዚ ኢልና ክንከይድ ኣይንኽእልን ኢና ዝብል ስለ ዘስምዑ ኣብ ጎዳጉዲ ይነብሩ ኣለዉ። ንሕና ክንሰምዖም ዘይንኽእል፣ ብፍሉይ ኣሽማቶም ዘይጥቀሱ፣ መዓልቲ መዓልቲ ተተወጢጦም ዝእሰሩ ዘለዉ፣ ካብ ተጋዳላይ ዝነበረ ድዩ፣ ካብ መንእሰይ ዝነበረ ድዩ፣ ካብ ምሁራት ዝነበሩ ድዩ፣ ማእለያ የብሎምን። እዚ ሕጂ ግምት እንዳእተናዮ ክንከይድ ኣለና። እቲ ቃልሲ እዚ ብውሽጢ ክኸይድ ኣሎ፣ ብደገ ዝኸይድ ዘሎ ቃልሲ ኸኣ መልክዑ ክቕይር ኣሎ፣ ሃገራውነት ዝለበሰ ክኸውን ክኽእል ኣለዎ። ከምኡ እንተኾይኑ ኸኣ እዩ ዝያዳ ከዕውተና ዝኽእል ዝብል እምነት ኣለኒ እምበር፣ የለን ንዕኡ ክቕበሎ ዝኽእል፣ ከድምዖ ዝኽእል፣ ጽባሕ ንግሆ ነታ ሃገር ክመርሓ ዝኽእል ከዳኽ ኢለ ክገልጾ ኣይፈቅድን። ስለ ዘሎ ኸኣ፣ ስለ ዘለና ኸኣ ኢና ንቃለስ ዘለና። ግን በዚ ንኸዶ ዘለና ናይ ሎሚ ኣካይዳ ቁሩብ የሰክፍ። ኣብቲ ክብሎ ዝጸንሐ ኣብ ብዙሕ እንዳተሰማማዕኩ ኣብ ገሊኡ ኸኣ መብርሂ ክህበሉ ስለ ዝደለኹ እየ። ታንክ ዩ። ሓፍትና ኣድያም ጽቡቕ ገይራ ኣርቲኩሌት ገይራቶ እያ። ይኹን እምበር ስክፍታ ኣሎ። እቲ ስክፍታ ኸኣ እተን ደንበ ተቃወምቲ ዝበሃላ ኣብ ክንዲ ነቲ ፍልልያተን እንዳጽበባ እሞ ሚኒማይዝ ገይረን ኣብ ክልተ ኣብ ሰለስተ ዝወድቃ መዓልቲ መዓልቲ ሓደሽቲ ብኻልእ ሽም ብናይ ግራስሩትስ ሙቭመንት እንዳተባሃለ ብዝሐን ሓፍ እንዳበለ ይኸድ ኣለዋ። ከምዚ እንዳበላ እንተ ደኣ ቀጺሉ ብኸመይ ጌርና ኢና ናብ ሓደ ክንመጽእ እሞ ከምዚ ሕጂ ኣብ ጄኔቭ ብሓንሳእ ተኣኪቡ ህዝቢ ወይ ዝብል ዘሎ ንመጻኢት ኤርትራ ኸኣ ንስርዓት መንግስቲ ኤርትራ ክቕይሮ ኸውን ወይ ከኣ ሓሳባቱ ንኽቐይሮ ብሓንሳእ ሓቢሩ ዝገጥመሉ። መርዕድ። ክስታይ እዩ፣ ጽቡቕ ድሌት እንድዩ። እቲ ጽቡቕ ድሌት እንታይ እዩ? እዚ ኩሉ ተቃውሞ ኣብ ዲያስፖራ ዘሎ ኣብ ሓደ ፕላትፎርም ወይ ኣብ ሓደ ዋላ መጺኡ ዝቃለሰሉ ባይታ ክፈጥር። እዚ እቲ ጽቡቕ ድሌት እዩ። ኣይከኣልን እዩ። ኣይከኣልን እዩ። ኣትሊስት ህዝቢ ኣማራጺ ክረክብ ኣለዎ። እንተ ደኣ ሓደ ምንቅስቃስ ፈጢርካ ከምዚ ህዝባዊ ግንባር ዝነበረ ሓደ ዓርሞሸሽ ሓያል ሓይሊ ትፈጥር፣ ኣብ ልዕሊኡ እቲ ርእሲ ከኣ ሕሙም ርእሲ ኮፍ ድሕር ኣቢልካሉ ዋላ ተዓዊቱ ንሓደጋ እዩ ዝወስደካ። ኦኬ። ማለት እዩ። ሓንስ ኣብዚኣ ጠጠው ከብለካ እየ መርዕድ። እታ ሕቶ ሚኒማይዝ ተገበርኦ። ካብ 30 40 ኣብ ሰለስተ ኣብ ኣርባዕተ እንተውረዶ እያ ትብል። ሓንቲ ብሓንሳእ ሓደ ክሰምራ ሕልሚ ደርሆ እዩ፣ ዘይከውን እዩ። እዋ። ግንሲ ሚኒማይዝ ክገብርኦ። በቲ ዘስርሐን መንገድታት ሓቢረን ኣብ ኣርባዕተ ኣብ ሓሙሽተ ውድበታት ተኾይነን እኮ ቀሊል እዩ። ንመጻኢ ዲሞክራሲያዊት ኤርትራ ንኽፈጥራ እውን ኦፖዚሽን ፓርቲ ንኽኾና ቀሊል እዩ። ኤርትራ ን40 50 ዝኾነ ኦፖዚሽን ፓርቲ ቦታ ዝኸውን የብላን። ስለዚ እንዳጽባበቆ እንተ ደኣ ኸይደ ንህጂ፣ ነቲ ህዝቢ ብቐሊሉ ክበጽሖ ክእላ ንማለት እዩ። በዚሐን እየ ዝብል ዘለኹ ኣነ። እወ ሓቂ እዩ፣ በዚሑ እወ። ልክዕ ከምዚ ዝበልካዮ ኣልዕል ኣቢሉ ናይ ሓሳብ ፍልልይ ዘይብሉ ናይ ግራስሩት ሙቭመንት ብለካ። ኮሎ ናይ ግራስሩት ሙቭመንት እዩ። ኤግዛክትሊ። ፋሲሊቴት ዝገብር ኣካላት ኮሎ ፋሲሊቴት ክንገብር ይብለካ። ደሰም ክሳብ ኮሎ። ስለዚ ኤርትራውያን ኣብ ደገ ንነብር ሓላፍነትና ክንስከም ክንክእል ኣለና። ሓደ ሓደ ግዜ ስኒ ዋላ ነቲ ዝዓበየ ዕላማ ንዑ ንምዕዋት ስኒ መስዋእትታት ትኸፍል ኢኻ። ስለዚ እንተ ደኣ ናይ ምቅራብ ሽማግለ ኮይኖም ምስቶም ከቀራርቡ ቅድሚ ሕጂ ዝተመስረቱ ምስኦም ብሓባር ክሰርሑ ክኽእሉ ኣለዎም። ናይ መሰረታት ምንቅስቃስ ወይ ናይ ግራስሩት ድሕር ኮይኑ ከዓ ምስቶም ናይ ግራስሩት ክሰርሑ ክኽእሉ ኣለዎም። ሶሻል ዲሞክራት ዝምባለ ዘለዎም ድሕር ኮይኖም ምስቶም ሶሻል ዲሞክራት ክሰርሑ ክኽእሉ ኣለዎም። ስለዚ ይኣክል እዚ ምብትታን ወይ ኣብቲ ዘሎ ሰጢምካ ምቅላል ግን ብምግዳድ ክኸውን የብሉን። ቮሎንተሪ ክኸውን ኣለዎ። ብወለንተኛነት ክኸውን ክኽእል ኣለዎ። ኣብ ፖለቲካ 50 ካብ 100 እንተ ደኣ ተሰማሚዕካ ኣብቲ ዕላማ፣ እቲ 50 ካብ 100 ተቓሊስካ ተረጋግጾ ጉዳይ እዩ። 100 ካብ 100 ዝበሃል ነገር የለን። ኦኬ። ስለዚ ሓላፍነት ክንስከም ኣለና፣ ካባይ ጀሚረ ማለት እዩ። ሓንቲ ሕቶ ናብ ኩልኹም ብቴክስት ዝገበረለይ ሰብ ኣሎ። ሓይለኣብ ጸጋይ፣ opposition groups are dividing our people, regional, ethnicity and religious way. There is no base whatsoever to claim that as a group to govern our nation ንብል ኣሎ። ከምዚ እወ ክንመርሕ ንኽእል ኢና ዝብል ዘይኮነሲ፣ ኢንፋክት ፋሕፋሕ እየን ዘብላና ዘለዋ። ብዛዕባ እዚኣ ርእይቶ ኣብ ክብረ ኣብ ገድፋ እየ። የስ፣ ኣነ እዚኣ ብጣዕሚ ሓደ ካብቲ ኢሹስ ናተይ እዩ። ኢንፋክት እቲ ፍልልያት እንተዘይህሉ ምገረመና ኣነ። እቲ ቀቢላዊ ስምዒታት እንተዘይረአ ሕጂ ሜትና ምበልኩ። ስለዚ እቲ ሓይለ ኣብ ዝብሎ ዘሎ እቲ ፕሬሚስ ናይ ሕቶ ናቱ ፍጹም ግጉይ እዩ። ኦፖዚሽን ግሩፕስ ኣይኮነን ዝፈላለዮ ዘሎ፣ ኤርትራ ንባዕላ ፎልት ላይንስ ኣለዋ። እቲ ፎልት ላይንስ ናታ ብቀቢላ ድዩ፣ ብእንዳ ድዩ፣ ብገለ ድዩ፣ እዚ ኩሉ ግዜ ኖርማል እዩ። እዚ ኖርማል ኤግዚስተንስ ናይ ኤርትራ ጥራሕ ዘይኮነ፣ ናይ ዝኾነ ይኹን ማልቲ ኤትኒክ ሶሳይቲ ኣብ ሶሻል፣ ኣብ ተርድ ወርልድ ኖርማል ህልውና እዩ። ስለዚ ንቀቢላውነት ምልዓል ከም ሕማም ድርዮ፣ ከም ሽግር ድርዮ፣ ከም ፍልልይ ድርዮ፣ ከም ሃገር ምብታን ገይሩ ድርዮ፣ ርእሱ ደንቆሮ እየ ዝብሎ ኣነ። ኣብ ካብዚኣ፣ ኣብ ቃላት ስለዚ ሓንሳብ እሞ እቲ ሓይሊ ኣብ ቃላት ተጠቐም፣ ፕሊስ። ናይ ጸርፊ፣ ናይ ዝድሊ No, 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 no. I want answer ነቲ ፓርቲኩላር እዚ ሓይሊ ኣብ ኩሉ ግዜ ዘልዕለን ሕቶታት ኣብዚ እብለካ ኣለኹ፣ ከይዓጸኹኻ ከለኹ። ሕራይ። ዘየድሊ ዘረባታት ኣይትዛረብ። ደልየካ ኦኬ፣ እንተኾይኑ ሕራይ። ከም ሕጂ ጽቡቕ እንታይ ባህላ፣ ያኔ፣ let me put it up more positive ነጥቢ። እንታይ ማለተይ እዩ? እቲ ፍልልያሲ ግድነት እዩ፣ ክህሉ እዩ፣ ዝውዳእ ኣይኮነን። ቀቢላውነት ኣይሕከኽን እዩ። እንዳነት ኣይሕከኽን እዩ። ፍልልያት ኣይሕከኽን እዩ። ምሳና ክነብር እዩ። ስለዚ ፎልት ላይንስ ናትና እዩ። ከመይ ጌርና ነስርሖ ብሓንሳእ? ንሱ እዩ እቲ ቻለንጅ። ግርም። ስለዚ ብርታዐ ናይ ኤርትራ እዩ። ንኣብነት ብዙሓት ቀቢላታት እንድሕር ኣልየን ኣብ ኤርትራ ኩለን እንድሕር ብሓንሳእ ዓንቢበን ኤርትራ በርቲዓ ማለት እዩ። እምበር ደኺማ ማለት ኣይኮነን። ኦኬ፣ ርእይቶኹም ብዛዕባ ናይ ቀቢላ እንተዘይህሉ ነይሩ፣ ቀቢላታት ተዘይለዓል ሞይተን ምበልኩ ነይረ። ኣብ መንጎ ብሽም ቀቢላታት ቅድሚ ሕጂ ኣብ ኤርትራ ዝተፈጸመ ጉዳያት ኣነ ዝፈልጦ ኣሎ። እሱ ኸኣ ሃናጺ ዘይኮነ ኣፍራሲ ጉዳያት እየ ዝፈልጥ። ብኣኻትኩም ኣብ ሰዓት እዚ እንተ ደኣ ኦፖዚሽን ንህዝቢ ብሃይማኖትን ኤትኒሲቲን ሪሊጅስን ይፈላልዩ ኣለወን፣ ንመጻኢ ኤርትራ ስጋዕ ንምንታይ ኣድማዒ ይመስለኩም? መርዕድ። ኣይተረዳእንን እዛ ሕቶኻ ምስቲ ርእይቶኻ ኣዛሚድካ እንዲኻ እንታይ እታ ሕቶ ርእይቶ ዝብል ዘሎ ሓውና፣ እወ። Opposition groups are dividing our people, regional, ethnicity and religious way ይብል ኣሎ። ኦኬ። There is no base on whatsoever to claim that as a group to govern፣ ክመርሓ ኣይክእላን እየን ከምዚኣት እንዳፈላለያ። ምስኣ ቀጺሉ ሓውና ክብረኣብ ከኣ ኖ፣ እዚ ናይ ቀቢላን ናይ ሃይማኖትን ኣብ ውሽጢ እንተዘይህሉስ ኤርትራ ሞይታ ነይራ ምበልኩ ነይረ ኣነ። ናይ ግድን ባይ ዲፎልት ክለዓል ዘለዎ ስለ ዝኾነ፣ ብኸምኡ ዝተመስረተት ሃገር ስለ ዝኾነት፣ እዚ ከፍርሓና የብሉን። ነዚ ዝፈርሑ እንተ ደኣ ኮይኖም ግጉይ ኣረኣእያ ኣለዎም ማለት እዩ ዝብል ዘሎ። እዚ ኣነ ከኣ እብል ኣለኹ። ኣነ ብዝፈልጦ ኣብ ኤርትራ ናይ ቀቢላታት ዝተገብረ ጉዳይ ኣፍራሲ ደኣ እምበር ሃናጺ ኣይረኣኹሉን። ምናልባት ናተይ ዘይምስትውዓል ክኸውን ይኽእል። ንመጻኢት ኤርትራ እዚ ከም ዝኣመሰለ ፍልልይ እንዳሃለወ ኣብ መንጎ ዓሌታዊ፣ ቀቢላዊ፣ ሃይማኖታዊ ኣድማዒ ዶ ይመስለካ እያ ትብል እታ ሕቶይ። መጀመርታ ምእንቲ ሓይለኣብ እውን ይከታተል ስለ ዘሎ ክፈልጥ፣ እንታይ እዩ እዚ ኩሉ ኣብ ኤርትራ ጥራሕ ዘይኮነ ኣብ ኩሉ ዓለም ናብ ዝደቀቐ መንነት መጺኻ ሃሰውሰው ምባል ውድቀት ስነ ሓሳብ ህዝብን ሃገርን ዘምጽኦ እዩ። እንታይ እዩ ንነዊሕ ዘበናት ስነ ሓሳብ ሃገርን ህዝብን ከም ውሁብ ዘይተርፍ ዘይጉሰ መሰረታዊ ፖለቲካዊ ኣምር ናይ ደቂ ሰባት ጌርና ክንወስዶ ጸኒሕና። እቲ ቀንዲ ሓቀኛ ዲሞክራሲ ከኣ ኣብ ውሽጢ ስነ ሓሳብ ህዝብን ሃገርን ልክዕ ከምዚ ዓሳ ኣብ ባሕሪ ልክዕ ዲሞክራሲ ከኣ ኣብ ስነ ሓሳብ ሃገርን ህዝብን ከም ዝዕንብብ፣ ኣብኡ ከም ዝውለድ፣ ኣብኡ ከም ዝዓቢ እዩ ተራእዩ ቅድሚ ሕጂ። እዚ ግሎባላይዜሽን ምስ መጸ ግን ብዘይካ እቲ ዘለና መንነት፣ ንኣብነት ኣብ ኤርትራ ክልተ መንነት ኣሎ። ሓደ ናይቲ ኤትኒካዊ ጉጅለ እዩ። ኣነ ንኣብነት ቤጃ ድሕር ኮይነ ቤጃዊ መንነት ኣለኒ፣ ናይታ ኤትኒክ ግሩፐይ። ብዓቢኡ ከኣ ኤርትራዊ ኣብ ውሽጢ ኤርትራ ኣለኹ፣ ሃገራዊ መንነት እውን ኣለኒ። ሕጂ እዚ ግሎባላይዜሽን እንታይ እዩ ዝገብረካ? ነዚ የዳቕቖ ማለት እዩ። ነቲ ዓቢ ሃገራዊ መንነትካ ንኹላኻ ጠርኒፉ ዘሎ ንዑ የፋኹሶ፣ የዳቕቖ። ስለዚ ናበይ ትወድቕ ማለት እዩ? ውሑስ ቦታ ናትካ ንምርግጋእ ናብታ ዝደቐቐት መንነት ትወርድ ማለት እዩ። እዚ ኣብ ሶማል ዝረኣናዮ፣ እዚ ኣብ ዩጎስላቪያ ዝረኣናዮ፣ እዚ ኣባና ንሪኦ ዘለና እውን ሓደ ካብኡ እዩ። ግን ኣብ ግምት ክኣቱ ዝግባእ ነገር ኣሎ። ዋላ ኣብዚ ምዕራብ ዓለም እውን እንተኾነ ኣብዚ ምዕቡል ህዝብን ምዕቡል ዲሞክራስን ንብሎ እቲ ሃይማኖት፣ እቲ ዓሌት፣ እቲ መንነት ዋላ ብድሙቕ መልክዑ ከምዚ ናህና እንተዘየለ ብሃሳስ መልክዑ ኣሎ። ንኣብነት ኣብ መራሕቲ ፕረዚደንትታት ናይ ዩናይትድ ስቴትስ ብምሉኦም እቶም ፕረዚደንትታት ፕሮተስታንት እዮም። ሓደ ጆን ኤፍ ኬነዲ ጥራሕ እዩ ካቶሊክ መጺኡ። እወ፣ ኣሎ፣ ይሰርሕ እዩ፣ ግን እቲ ኣገባብ ኣሰራርሓ ናቱ ብምዕቡል ኣገባብ እዩ። ኣየቃትለንን እዩ፣ ኣየዋግአንን እዩ። ኣባና ግን ጉራደን ጥይትን ዘልዕል እዩ። ኣይትቑረጸኒ፣ ኣነ ድየ ክዛረብ? እወ፣ እቲ ናይዚኦም ኤግዛምፕል እየ ዝነግረካ ዘለኹ ኣነ። ንዐን ኣየዋግኣንን፣ ንዓና ግን ከፋልሰና እዩ። እወ፣ ንዑ እንድየ። ስለዚ ንሕና ኣብ ምህናጽ ሃገርን ሃገራውነትን ኢና ንርከብ። ምኽንያቱ እቲ ኤርትራዊ ሃገራዊ መንነት ንዑ ብድልዱል መልክዑ ኣብ ዘይሰራሕናሉ እዋን፣ እንተ ደኣ እቲ ሃገራውነት፣ እቲ ሲቪካዊ ሃገራውነትና ናብ ሕሉፍ ሃገራውነት ወይ ናብ ኤትኒክ ሃገራውነት ወይ ናብ ሃይማኖት ሃገራውነት ድሕር ከይዱ፣ ልክዕ ከምዛ ስርዓት ህግደፍ መሰናኽል ወይ ዕንቅፋት ኮይኑና ዘሎ ሃገርናን ዲሞክራስን ፍትሕን ካይንሃንጽ፣ ልክዕ እቲ ከምኡ ዓይነት ምጥርናፋት እውን ዋላ ናይ መሰል ሕቶ ተኾነ ዕንቅፋት ክኾነና እዩ። ኦኬ። ምኽንያቱ ሕቶ ግዝኣተ ሕጊ እዩ። ኣብ ኤርትራ ግዝኣተ ሕጊ ድሕር ተረጋጊጹ፣ ሕቶ ሃይማኖት ሕቶ ክምለስ እዩ ኣብኡ። እቲ ሲቪካዊ ሕቶታት እንዲና ንብሎ፣ ሕቶ ሃይማኖት፣ ሕቶ ዜግነት፣ ሕቶ መንነት፣ ኩሎም እዚኦም ሲቪካዊ መሰላት እዮም። ስለዚ ነቲ ግዝኣተ ሕጊ ወይ እቲ ቅዋማዊ ፖለቲካዊ ስርርዕ ኣብ ኤርትራ ከም ዝድኮን ድሕር ተገይሩ፣ ነዚ ኩሉ ሕቶታት ክምልሶ ስለ ዝኽእል፣ ኣብ ክንዲ ሰረገላ ኣብ ቅድሚ ፈረስ ነምጽ፣ ፈረስ ጌርና ነቲ ሰረገላ ንስሓቦ ዝብል ርእይቶ ኣለኒ። የቐንየለይ። ግርም፣ ግን ንመንገድና ንጉዕዞ ዲሞክራሲ ኸ ሽግር ፈጥር ዶ? ኣገይን መርዕድ። እወ፣ ክስታይ እንድዩ። ሓንሳ፣ ሕቶ ናዝ። ያ። እወ፣ ኣብኣ ከላ ምስዚ ናይ መቶ ክምልኣ ኣሎ፣ ኣነ እንድሕር ፈቒድካለይ። ሕራይ፣ ሓንቲ ሕቶ ሓቲተ ኣለኹ ንመርዕድ። ኦኬ። መርዕድ። ደሓን ሃቦ፣ እሱ ክምልኣላ ደልዩ ኣሎ። ኦኬ፣ ጎ ሄድ። ሕራይ፣ ልክዕ ምስታ መርዕድ ክፈትላ ዝጸንሐ ከተኣሳስራ ዝደሊ፣ ንስኻ እንታይ እያ መርዕድ እንታይ ይብል ነይሩ? ሃገርነት እንድሕሪ ተሃዲዱ ወይ ሃገርነት እንድሕሪ ወድቕ ኣልዩ፣ ወዲ ሰብ ምትእኽኻብ ግድነት ሶሻል ኣኒማል ስለ ዝኾነ፣ ኣብታ ዝተሓተት ኮምፎርተብል ዝኾነላ ኣብኣ ክእከብ እዩ ዝፍትን ይብል ጸኒሑ። የስ ኢንዲድ። ስለዚ ኸኣ ኣነ እንታይ ኢለ፣ እንተዘይንሪኦ ሕጂ እዚ ንሪኦ ዘለና ዝቀላቐል ዘሎ ናይ ቀቢላ ናይ ገለ ስምዒታት፣ መይተን እተን ቀቢላታት ምበልኩ ኢለ ኣነ። ዊች ሚንስ እንታይ እዩ? እቲ ምትእኽኻብ ሕጂ እቲ ሃገርነት ካብ ህግደፍ ኩሉ ተስፋ ቆሪጹ። ሕጂ ምትእኽኻብ ናይ ብሌን ዶ፣ ናይ ኣሳውርታ ዶ፣ ናይ ገለ ዶ ዝበሃል ነገራት ንሰምዕ ኣለና። እዚ ግድነት እዩ ክህሉ። ስለምንታይ? ውጽኢት ናይቲ ፍሽለት ናይቲ ሃገርነት፣ ውጽኢት ናይ ፍሽለት ናይ ህግደፍ እዩ። ስለዚ ሕጂ፣ ድሕሪ ሕጂ ንሕና ከመይ ጌርና ነዚ ህልውና እዚ፣ ከመይ ጌርና ኣብ ሃገርነት ንጥምዝዞ፣ ከመይ ጌርና ምስ ሃገርነት ነስርሖ እዩ። ካልኣይ፣ ኦኬ። ኣብ ኤርትራ ጃምላዊ ወጽዓታት ኣሎ፣ ክርሳዕ ዘይብሉ። ናይ ህዝቢ ኩናማ ጸገማት ኣሎ፣ ናይ ህዝቢ ዓፈር ጸገማት ኣሎ። እዚ ጃምላዊ ጸገማት እዚ ኸኣ ጃምላዊ ፍታሕ እዩ ዝደሊ። ደሞክራሲያዊ ስርዓት ኣብ ኤርትራ ብዙሕ ጸገማት እዩ ዘሎ፣ ብዙሕ ሽግራት እዩ ክፈትሕ። ሕጂ እንታይ ንማለት እዩ እዚ? መጀመርያ እንድሕሪ ኣብ ከም ናይ ኤርትራ ዝኣመሰለ ሕብረተሰብ ኣናሊሲስ ክንኣቱ እንድሕር ኮይንና፣ ቀዳምነት ክንሪኦ ዘለና እቲ ፎልት ላይንስ፣ እቲ መጥኒ መፈላለዩ ማለት እዩ። ኣበይ እዩ ዘሎ? እዚ ክንርኢ ኣለና። ድሕሪኡ እቲ ምትእኽኻብ ሕጂ ኣበይ እዩ ዘሎ? ኣብ ፖለቲካዊ ውድባት ድዩ ዘሎ? ኣብ ሲቪካዊ ምንቅስቃሳት ድዩ ዘሎ? ኣብ ኤትኒክ ጉዳያት ድዩ ዘሎ? እዚታት ኩሉ ክረአ ኣለዎ። ሕጂ ከምቲ በሃላ ናትካ ናዝ፣ ከምቲ ተሓታታይ እውን ዘቕርቦ ዝነበረ፣ እቲ ምትእኽኻብ ሕጂ ጎሊሁ ዝረአ ዘሎ እንታይ ማለት እዩ? ኣብቲ ኤትኒካዊ ነገራት ኣሎ ማለት እዩ። ስለዚ ነዚ ብግቡእ ኢና ኣናላይዝ ክንገብሮ ዘለና። ስእልና ሸንተት ኢልና ወይ ካብኡ ከሎ ክሃስየና እዩ ወይ ዲሞክራሲያዊ ናትና ክፍሽል፣ ዲሞክራሲ ክትሰርሕ ኣይትኽእልን እያ፣ ገለ መለ ኣብዚታት ክንበጽሕ የብልናን። ክውንነት ናይ ኤርትራ ርኢና ነቲ ክውንነት ብግቡእ ክንገጥሞ እዩ ዘድልየና እምበር ካብቲ ክውንነት ክንሃድም ኣይንኽእልን ኢና። ግርም። Thank you። ናብ ተኸላ ሃባ። ኣድያም፣ ጎ ሄድ። ኦኬ። ምናልባት እዚ ሕጂ ንኸዶ ጉዕዞ ይረኣይ፣ ኣነ ተወፂዐ፣ ኣነ እውን ዝያዳ ፀቕጢ ኣለኒ ዝብል በብወገኑ ንርኢ ኢና። ሓደ ክርደአና ዘሎ ከምዚ ዓይነት ድምፅታት ክንሰምዕ ከለና ውፁዕ ምዃኑ ከነድህበሉ ክንክእል ኣለና። ብሓፈሻ። ሓደ ኣገዳሲ እዩ። ግን እዚ ወፅዓታት እዚ መን እዩ ንመን ክፈትሐሉ? እዚ ሕቶ እዚ ክምለስ ኣለዎ። ኩልና ብሓባር ኮይና እንፈትሖ ወፅዓ እዩ ዘሎ ኣብ ኤርትራ። እሱ ከዓ እቲ ሕጋውነት ክለብስ ክኽእል ኣለዎ። ሓንቲ ሃገር ቅዋማዊት ሃገር ኮይና ብሕግታታ ትሰርሕ፣ ንኩለን ብሄራት ብማዕረ ተማቕል ንክንገብር ናይ ኩልና እጃም ኣብኡ ክብርከት ክከኣል ኣለዎ። ሕጂ፣ ኣነ ዝያዳ ተወፂዐ ኣለኹ፣ ኢሉ ዝቐመጥ ኣካል ካብ መን እዩ ክፅበይ? ካብ ወላ ሓደ ዝፅበዮ ነገር እኮ የብሉ። ሓደ ነቲ ሓደ ውፅኢኻ ንዓኻ ክጠዓዕመልካ እየ ዝብል ኣብ ውሽጢ ኤርትራዊ ዘሎ ይመስለኒ ክህሉ እውን የብሉ። ናይ ሓባር ወፅዓ ኣሎ። ነቲ ናይ ሓባር ወፅዓ ክንምክቶ ክንክእል ኣለና። ነቲ ሕቶታት ዝቐርብ ዘሎ ኣይተወፃዕካን ዝብል ኣካል ሰሚዐ ኣይፈልጥን። ወፅዓታቱ ኣነ ሪኦ፣ ንሱ ባዕሉ ሪኦ፣ እቲ ሓደ ሪኦ። ንዕኡ ክንምልስ እንተኾንና ግን እቲ ናይ ሓባር ስራሕ ክህልወና ክኽእል ኣለዎ። ናይ ሓባር ስራሕ ጌርና ኣብ ውሽጢ ሃገርካ እዩ ዝምለስ። ሎሚ ብደገ ኮይንና ክንመልሶ ይንኽእል ኢና። ንናብኡ ዘማዕደወ ግን ሎሚ ድሕር ኣብዚ ብኡ ክንፈላለየሉ ጀሚርና ነቲ ክንበፅሖ ደሊና ዘለና መስርሕ ይዓግተና ኣሎ። ይዓግት ስለ ዘሎ ናይዚ መላሲ ዝኾነ ብሄር ተወፂዐ ትብል መልሱ ናቱ ክርከብ በቲ ሕጋዊ መንገዲ ኣብ ውሽጢ ሃገር እዩ። ዝጥሕሶ ግን የለን። ሓደ ብሄር ኣነ ውፅዒ ክብል ከሎ ነቲ ሓደ ብሄር ከናእስ፣ ከተሓሕት ወይ ካሊእ ፀብለልትነት ከርኢ ክሳብ ዘይነቐለ ንወፅዓታቱ ክገልፅ ይኽእል እዩ። ንወፅዓታቱ ገሊፁ ግን ምስቲ ካብቲ ካሊእ ሰብ ዝፅበየሉ መንገዲ የብሉን። ወሃባይን ተወሃባይን ክፍጠር የብሉን። ሎሚ ክንረጋገፅ ኣለዎ፣ ውሕስነት ክህልወና ኣለዎ ዝብል ዘረባታት ሰሚዐ። መን እዩ ክህብ ውሕስነት? ውሕስነት ዘውህበካ እቲ ኣብ ውሽጢ ሃገር እትተኽሎ ሕጊ እዩ። ንዕኡ ንክትተክል ከዓ ናይ ሓባር ህይወት፣ ናይ ሓባር ስራሕ ከዓ የድልየና እዩ ዝብል እምንቶ እዩ ዘለና። ኣይ ቴንክ ዩ። እዚኣ ካልኣይቲ ምዕራፍ ኣብዚኣ ክንዓፅዋ ኢና። ብዝከኣላ መጠን ኩልኻትኩም ኣርቲኩሌት ጌርኩም መሊስኩሞ ኢኹም። ነዊሕ ክትወስድ ትኽእል እያ እዛ ሕቶ እዚኣ። ሙሉእ ለይቲ እውን ከተዛርበና ትኽእል እያ። እንተ ደኣ ካብቲ ትዘራብዎ ዘለኹም ሕቶታት ከውፅእ ጀሚረ። ይኹን እምበር እታ ግዜ ልምት ስለ ዝኾነት ካብ ሕጂ ኔው፣ 30 ደቂቕ ስለ ዘለሃና ድሕሪ 2 ደቂቕ ኣብታ ሳልሰይቲ ፓርቲ ክንኣቱ ክፍትን እየ። ንግዚኡ በዛ ሙዚቃ እዚኣ ጌርና ንዘናጋዕ። 30 ዓመት ኣብ ዱር ሰፊርና፣ ንሓደ ዘበን ቃንዛ ቃልስና፣ ንመንነትና፣ ነዛ ክብርና፣ መሮር በሊና ብንእስነትና። ኤይ ደም ረሃጽ ከርተተይ፣ ስደተይ፣ ገድለይ፣ መንነት። እቶም ሰባት ተሰዲድና ፋሕ ብትን ኢልና፣ ፈቖዳ ሃገር ርእስና ድኒና፣ በቲ ሓያል ኒሕ ዝከኣል ጌርና፣ ነዛ መንነት፣ ነዛ ክብርና ውይ መንነት፣ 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 መንነት። ኣቱም ሰባት 88.1 ድምፂ ኤርትራ ካብ ሃሊፋክስ ካናዳ ዝመሓላለፍ ዘሎ ፓነል ዲስካሽን ኣብ መንጎ ወይዘሮ ኣድያም ተፈራ ካብ ሃገረ ጀርመን፣ ኣቶ ምህረት ዘርኡ ካብ ሃገረ ሆላንድ፣ ኣቶ ክብረኣብ ተስፉ ካብ ካናዳ እዩ። ክቡራን ሰማዕትና፣ እንደገና ይቕረታ፣ ሎሚ ከምቲ ልሙድ ናይ ሕቶን ርእይቶን መደብ ዘይምህላው፣ ንኹሎም ዕዱማትና ወናጋይሽና ኣብዚ ቀሪብኩም ሕቶን ጥያቐን ክትምልሱ ከለኹም ንዓይ ኣይኮንኩምን ትምልሱለይ ዘለኹም፣ ዓለም ሙሉእ ዝሰምዓኩም ስለ ዝኾነ፣ እቲ መልሲ ትህብዎ ዝኾነ ይኹን ጥያቐ ዝመጽእ ካብ ወጻኢ ካብ ሰማዓይ ብኽብሪ ደኣ እምበር ኣቋሽሽካ ወይ ብኻልእ መንፈስ ጌርካ ምትርጓሙ ነውሪ እዩ። እንተ ደኣ ንሕና ነቲ ሕቶ ናይቲ ህዝቢ ክንቅበሎ ዘይሰማምዓና ኮይኑ እሞ ንኽንምልሶ ዘይንእል ኮይና፣ ኣብዚ መድረኽ መጺእና እውን ክንዛረብ ከሸግረና እዩ። ብዝተኸእለና መጠን ሕጂ ደኣ ሎሚ ርእይቶን ሕቶን የለን እምበር፣ ዘጓንጸኩም ሕቶታት እውን ክመጻኩም ይኽእል እዩ። ክንኡ ሰጊርኩም ንኽትምልሱ ናይ ሃገር መድሕን ንኽትኮኑ እዩ። ነቲ ህዝቢ ንኽተብጽሕዎ እንተዘይኮይኑ፣ ንስኹም ካብዚ ትረብሕዎ ረብሓ የለን፣ ንሕና እውን ካብዚ ንረብሓሉ ረብሓ የለን። እቶም ዝሓቱ እውን ከምኡ ዝረብሕሉ ብዙሕ የለን። ናብ ህዝቢ ንምብጻሕ እቲ ጻዕሪ ንህዝቢ ክንበጽሖ እንተ ደኣ ኮይንና ኸኣ፣ በቲ ንኽእሎ መጠን ስልቲ፣ ብትዕግስቲ፣ ብኽብረት ጌርና ጥራይ ኢና ክንበጽሖ ንኽእል። የቐንየለይ። ኣብ ሳልሳይ ፓርቲ ክንኣቱ፣ እቲ ዘገርም ነገር እንተ ደኣ ሃልዩ ሕጂ ማለት እዩ፣ ብመንግስቲ ኢትዮጵያ ናይ ኲናት ጀሚርና፣ ከምኡ እውን ናይ ጀነቭ ከድና፣ ተመሊስና ግን ኩሉ ግዜ እታ ትዕገርግር ሃገር ኢትዮጵያ ስለ ዝኾነት ናብኡ ክንኣቱ ኢና ማለት እዩ። መንግስቲ ኢትዮጵያ ሕጂ ኣብ ሰዓት እዚ ሕሉፍ ሓሊፋ ኣብ ዓለም ምስተን መሻርኽታን መማኽርታን ልክዕ ከምቲ ናይ መንግስቲ ሃይለማርያም ንፕረዚደንት ኢሳያስ ካብ ሃገሩ ክለቅቕ ፔቲሽን ተቕርብ ኣላ። ዘይተገብረ ኣይኮነን። መንግስቲ ሃይለ ስላሴ እውን ንኣቶ ወልደኣብ ወልደማርያም ብስምምዕ ካብ ሃገር ከም ዝለቁ እዩ ገይሩ። መለሰ እውን፣ ኢሳያስ ነይርዎ ክኸውን ይኽእል እዩ እዚ ጉዳይ እዚ፣ ንመንግስቱ ሃይለማርያም ካልእ ሳዕቤን ከየምጽአ ካብ ኢትዮጵያ ከም ዝለቅቕ ገይሮም እዮም። ንምዃኑ ኢትዮጵያ እንታይ ምስ ኣገደሳ እያ ኣብ ውሽጢ ናይ ኤርትራ ጉዳይ ጣልቃ ትኣቱ ዘላ? ናይ ፕረዚደንት ኢሳያስ ምውራድን ምጽናሕን ናይ ኤርትራውያን ተራን ድሌትን ዶ ኣይኮነን? ኣድያም ናባኺ እዚኣ። ኦኬ፣ ቅድም ኣቢልና መጀመርያ ንገልጾ ነርና፣ እቲ ጉዳይ ኣብ ሓንቲ ሃገር ዲክታቶራዊ ስርዓት እንድሕር ሃልዩ፣ ከልግስ ዘለዎ ንሱ እቲ ወዲ ዓዲ እዩ። ፕሊስ፣ ሓንስ ኣድያም፣ በጃኹም ባክግራውንድ ትገብር ኣሎ ናይ ገሊኹም። ኦኬ፣ ቀጽል እስኪ። እቲ ወዲ ሃገር እዩ። ሕጂ ፔቲሽን ይገብሩ ድሕር ኣልዮም ኮይኖም፣ ንፕሬዚደንት ኢሳያስ ንኸልግስ ዝብል ኣብቲ ከባቢ ንዓና ይህውኸና እዩ ዝብል ምኽንያታት እዮም እቲ ዘቕርብዎ። ከም ምኽንያት ክረኣይ ዝኽእል ወይ ቅኑዕ ድዩ ንሱ ንዓኣቶም እየ ክገድፈሎም ዝደሊ። ኣነ ብወገነይ ግን ከምዚ ዓይነት መሰሓሓቢ ተመሊስካ ኣብተን ክልቲኡ ህዝብታት ሰላምን ቅሳነትን ገይሩ ንኸይነብር ፈተነ እዩ ዝብል እምንቶ እዩ ዘለኒ። ከነልግሶ ኢና ዝብል ኣዘራርባ ካብ ሕጂ ይኮንና እንሰምዖ ዘለና፣ ሓድሽ እውን ኣይኮነን ንዓይ። እንድሕር ከፊእዎ ህዝቢ ኤርትራ፣ ህዝቢ ኤርትራ ባዕሉ ናይ ምልጋስ ተኽእሎ ኣለዎ። ተመክሮታቱ ከዓ ሓያል እዩ። ኣብ ከምዚ ዓይነት ሽግር እንድሕር ወሪድዎ ቅድሚ ሕጂ ዝተረኣየ እዩ። ብባዕዳዊ ምስ ተገዘ ጠጠው ኣይበለን። ንኹናት ደልዩ ዘይኮነሲ ከይፈተወ ብመስዋእቲ ከፊሉ ንሃገሩ ዘረጋገጸ ህዝቢ ስለ ዝኾነ፣ ከምዚ ዓይነት ውሳነ ምውሳድ ግን እቲ ዝኸፍአ ኣብ መንጎ እቲ ንጹህ ህዝብታት ኣብ ክልቲኡ ቅሳነት ገይሩ ብሓንሳብ ኣብ ክንዲ ዝነብረሉ መንገዲ ትፍትን ኣብቲ ዘለዎ መመሊስካ ምግዳዱ ዝብል እምንቶ ኣለኒ። ከም ቅኑዕ ገይረ ኣይወስዶን። እዚ ናተይ ርእይቶ። ምርት። መቸም ኣብ ዓለም ኩሉ ክግበር ይከኣል እንድዩ፣ እቲ ተኽእሎ ዘሎ ነገር እዩ። እንታይ እቲ ጸገም፣ ፈደራላዊ መንግስቲ ናይ ኢትዮጵያ እዚ ስርዓት እዚ ኩሉ ግዜ ይህውኸና ኣሎ። ዋላ ካልእ ይትረፍ፣ ኣብ ዕጡቓት እንዳዕጠቐ ናብ ውሽጢ ዓዲ ኣምፅኡ የቋስለና ኣሎ። ሰላምን ምርግጋእን ናይ ኢትዮጵያ ይብትነልና ኣሎ ዝብል ክስታይ እዩ ዘሎ። እዚ ክስታት እዚ ቀጻሊ እዮም ዝገብርዎ ማለት እዩ፣ ዘቕርብዎ ማለት እዩ። ስለዚ ኣብ ርእሲኡ ማዕቐብ ተገይሩ ኣሎ። ጽባሕ ንጎ ከዓ ዕለት 21 ወይ ዕለት 22 ገበን ኣንጻር ሰብኣውነት ፈጺምካ ተባሂሉ እቲ ሂውማን ራይትስ ኮንስል ከድምፀሉ እዩ ማለት እዩ። ስለዚ እንታይ ማለት እዩ? ዝከላኸለሉ የብሉ፣ ፓርትነር የብሉ፣ ንበይኑ እዩ እዚ ስርዓት እዚ ማለት እዩ። ሕጂ እቲ ሶቨረኒቲ ዝበሃል ተጣሒሱ እዩ። ሶቨረኒቲ ምስ ይብል ተጣሒሱ እዩ። ቀደም ተጣሒሱ። ኤሪትራ ናይ ምክልኻል መሰላ ድሕሪ ተመንዚዓ ተጣሒሱ እዩ ማለት እዩ። እዚ ብዓለም እዩ ተጣሒሱ ብለን ዘለኻ? እ? ብዓለም መልክዕ እዩ ተጣሒሱ ብለን ዘለኻ? ዋላ እቲ ስርዓት ባዕሉ ድኽታይ ገይርዎ። ሓንቲ ነገር ክነግረካ ናዝ፣ ቅድሚ ነዊሕ ዓመታት ኣፍሪካ ፖስት ዝተባህለት ናይ መጽናዕቲ መጽሔት ኣብ ሃገር ጀርመን ትሕተት፣ ኤርትራስ ነቲ ናጽነት ብጌጋ ዶ ኣይተረዳእቶን ዝብል መጽናዕታዊ ጽሑፍ ኣቕሪባ ነይራ። ሕጂ ኣብቲ መጽናዕታዊ ጽሑፍ እንታይ እያ ትብል? ፕረዚደንት ኢሳያስ ንልዕላውነት ኤርትራ ብኣሉታ ገጹ ስለ ዝተረድኦ ጅምር ከብል ፕረዚደንት ክኸውንን ምስ ጎራባብቲ ኣብ ወተሃደራዊ ረጽሚ ክኣቱን ሓደ ኮይኑ እዮም ዝብሉ። ሕጂ እንታይ እዩ? ኩሉ ግዜ ልዕላውነት በየና እዩ ዓለም ለኻዊ ዕዘት እዩ ዘለዎ። እንታይ ካልኦት ሃገራት ስኒ ካየጥቃዓኻ፣ ካልኦት ሃገራት ኣብ ጉዳይካ ኣትየን ጠብሎቕሎቕ ከይብላ ዝከላኸል ዓለም ለኻዊ መዝነት እዩ። ነዚ መዝነት እዚ ግን ኣፍሪስዎ ክረዳዳእ ዘይክእል ድሕር ኮይኑ ምስ ጎረባብቱን ስግር ጎረባብቱን ብዲፕሎማሲያዊ ዝምድናታት ዝሕግዝዎ ሃገራት ወይ ፓርትነርስ ድሕር ዘይብሉ ምስ ኩሉ እንድዕላ ዲኻ እንዳበለ ዝኸይድ ድሕር ኮይኑ ሮማይ ተነጺሉ ኣሎ ማለት እዩ። ስለዚ ዝኾነ ውሳነ ኣብ ልዕሊኡ ኢትዮጵያ ትሕሰቦ፣ ካልኦት ትሕሰብዎ፣ ክሕለፍ ዝደሊ ብዓለም ለኻዊ ደረጃ ክሓልፍ ይኽእል እዩ ብዘይ ጸገም ማለት እዩ። ምኽንያቱ ኣይረዳድኡን እዮም፣ ሰላም ኣይገብሩን እዮም። ኣብ ክንዲ ህዝቦም ዝቕልቡ ንሓንሳብ ተቃወምቲ ዳርፎር፣ ንሓንሳብ ተቃወምቲ ሰባት ጉንበት፣ ንሓንሳብ ተቃወምቲ ገለመለ እሞ ገሊኦም ዝድግፍዎም ስኒ ንናጽነት ኤርትራ እውን ዘይቅበሉ እዮም። ንምንታይ እዩ? ስለዚ እቲ ልዕላውነት ምስ ድምቀት ልዕላውነት ህዝብን ግዝኣተ ሕግን ዝረጋገጽ ነገር እምበር ካብኡ ወጻኢ ኣይኮነን ማለት እዩ። ስለዚ እቲ ልዕላውነት እንተ ደኣ ናይ ኤርትራ ክኸብር ኮይኑ፣ መጀመርታ ኤርትራ ከም ሃገር ኣብ ንቡር ህይወት ክትምለስ ክትክእል ኣለዋ። ኣብ ጉጉይ መገዲ ሓዲድ እንድያ ትኸይድ ዘላ፣ ንጸጥፊ ገጻ ካብዚ ክንመልሳ ክንክእል ኣለና። ድሕሪኡ ኢና ሃ ኢልና ብዛዕባ ልዕላውነትን ካልእን ካልእን ክንዛረብ። የቐንየልና። ኦኬ፣ ክብራ፣ Well, I think መንግስቲ ኢትዮጵያ ፔቲሽን ተቕርብ ኣላ፣ ተዝውር ኣላ። ተዝውር ኣላ ክብል ከለኹ ኣብ ህዝባ ጥራይ ዘይኮነ ኣብ ዓለም፣ ኣብቲ መራሕቲ ናይ ዓለማታት ፔቲሽን ትሰድድ ኣላ። እዚ ፔቲሽን እዚ ከዓ ከምቲ ቅጂ ዝተገብረ ሃይለ ስላሴ ንኣቶ ወልደኣብ ወልደማርያም ብስምምዕ ካብ ኤርትራ ንግብፂ ከም ዝኾነ ገይሩ እዩ። መለስ እውን ብስምምዕ ህውከት ከይተፈጥረ ከሎ ንመንግስቱ ሃይለ ማርያም ካብ ኢትዮጵያ ንዚምባብወ ከም ዝኸይድ ገይሩ እዩ። ካብዚ ተመኩሮታት መስለኒ ነቲ ናህና ፕሬዚደንት እዚኦም ከምዚ ክብሉ ከለዉ ወልደኣብ ከልግስ ከሎ ንኣቶ ወልደኣብ ወልደማርያም ክሰግዎ እንከሎ ኤርትራ ሃገር ኣይነበረትን። ኢትዮጵያ ነዚ ንሃይለማርያም፣ መንግስቲ ሃይለማርያም ክሰግኡ ከለዉ ሃገር እዮም፣ ስትራክቸር ዝኾነ ስርዓት ነይሮም፣ ናይ ገዛእ ርእሶም ጉዳይ እዮም ዝገብሩ ነይሮም። ኣብ ሰዓት እዚ ግን ነቲ ናህና መራሒ ንዕኦም ዘየርእዮም ጉዳይ ኣብ ዓለም ፐቲሽን ኣቕሪቦም ካብ ኤርትራ ብሰላም ክወፅእ ኣለዎ ዝብሉ ንዓና ንዕቀት ድዩ ወይስ ናትኩም ተራ ኣይኮነን ንሕና ኢና ንገብሮ እዮም ዝብሉና ዘለዉ? Well, I think እቲ ጉዳይ ፕሬሸር ንምፍጣር እዩ ዝኸውን እየ ዝብል ኣነ እንተተገይሩ። ስለምንታይ መጀመርያ ብወገነይ ብዓብዪ ኮሽን ማርክ ኣለኒ። ይገብሩ ዘለዉ ኢትዮጵያውያን እዚ ወላ ይገብሩ የለውን፣ እዚ ዝፈልጦ ነገር የብለይን። ብወገነይ ይሪኦ ኣለኹ ኣብዚ ዌብሳይት፣ ግን ክሳዕ ክንድቲ ክረዲብል እዩ ዝብል ግምት የብለይን። ይሰምዓካ ኣለኹ። ሓንሳእ፣ ሓንሳእ፣ ሓንሳእ እሰምዓካ ኣለኹ። ገርጨውጨው ኣሎ፣ ፕሊስ። ኦኬ። ኣብ ኢትዮጵያ ናብኡታት ዘብፅሖም ብዙሕ ነገራት ኣሎ ኢለ ይኣምንን እየ ኣነ ብወገነይ። እንተገይሮሞ ከዓ እቲ ናቶም ጉዳይ እዩ። ስለዚ ንሕና ንኢትዮጵያ፣ ንመንግስቲ ኣስመራስ በየናይ መንገዲ እዮም ዝቃለስዋ፣ በየናይ ክቃለስዋ ኣለዎም ኢልና ንሕና ክንፈልየሎም ኣይንኽእልን። They will use any tactic። ዓመፅ ጥራሕ ኣይጠቐሙ ኣብ ኤርትራ። እዚ ናቶም ፕሬሮጋቲቭ እዩ፣ ናቶም ጉዳይ እዩ። ስለዚ ብዝኾነ ዓይነት መንገዲ ይውፃእ ኢሎም ካብ ኤርትራ እንተውፅእዎስ ትሰማዓሉ ማለት ድዩ? ኣነ ወላ ሓንቲ እቲ ለውጢ መጀመርያ ብኸምኡ ኣይክመፅእን እዩ። ንሱ ወላ እንተገበርዎ፣ ወላ ከምኡ እንተበሉ፣ ክገድፈሎም ማለት ኣይኮነን። እዚ ርዱእ ነገር እዩ። ብቐሊሉ ክገድፈሎም ኣይኮነን። ሪያሊቲ ተመርኩስና መናወራ እዩ። ሓደ ወይ ፕሬሸር ንምፍጣር ወይ ገለ ዝግበር ወይ ከይድቅስ ወይ ዝኾነ ይኹን ሳይኮሎጂካል ጸገማት ንኸምጽኡሉ እንተዘይኮይኑ ወላ ሓንቲ ሲግኒፊካንስ ዘለዎ ገይረ ኣይወስዶን። ኣቶ ክብረኣብ፣ ኣብ ሪያሊቲ ተመርኪስና እንተተዛሪብና ከም ዝተገብረ ሓቢረካ። No, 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 ሓድሽ ነገር ኣይኮነን እዚ። I have very clear understanding በዚ ጉዳያት እዚ። ስለዚ ኣነ ዝኸውን ኣይመስለንን፣ ኣይክግበርን እዩ። ዳሕራይ ኣብ ከምኡ ደረጃ ይበጽሑን ኣለዉ። እቲ ምርብራብ ኢትዮጵያን ኤርትራን ኣብኡ ይበጽሐና ኣሎ። ገና ሓይሊ ኣለዋ ኤርትራ፣ ኢትዮጵያ እውን ሓይሊ ኣለዋ። ስለዚ እዚ ኣብ ፋይናል፣ ኣብ ገለ ዓይነት ሌቨል ናይ ምርብራብ ምስ በጻሕካ ዝግበር ነገር እዩ። ስለዚ it's not ብፍርሒ እቲ መንግስቲ ኤርትራ ዝብሎ እንተኮይኑ እውን ኣይፈልጥን እየ ኣነ። I don't know። ኦኬ፣ መርድ። ኣነስ ካብዚ ናትካ ኣባህላ እንደ ዝነቅል ዘለኹ፣ ዝኾነ ነገር ይከኣል እዩ ኣብ ዓለም። ሓቂ ድዩ ሓሶት ብዘየገድስ ዝኾነ ነገር ይከኣል እዩ። ምፍታን እኳ እዩ፣ ፈተነ እዩ። እንተ ደኣ ሓደ ፖለቲካዊ ስርርዕ ንጸጥታ እቲ ከባቢ ሓደገኛ ኮይኑ እሞ ሓደገኛ እዩ ንጸጥታና ኢሎም ስለ ዝሓስቡ፣ ከምኡ ክገብሩ ይኽእሉ። ግን ሓቂ ድዩ ሓሶት ገይሮሞ ድዮም ውዒሎሞ ኣይወዓልዎን፣ ብዛዕባኡ ዝፈልጦ ብዙሕ ነገር የለን። ፖሲብል እዩ፣ ግን ኣብ ዓለም ኩሉ ይከኣል። ስለዚ ሕጂ ኢትዮጵያ ከምዚ ኣቕሪባቶ ዘላ ፔቲሽን፣ ኢንፋክት ሓበሬታ ኣሜሪካን እንግሊዝን ምስኣ ክህልዋ ከም ዝኽእላ ዝብል ኣመት ዝውስድ እዩ። ኣቐዲምኩም ከም ዝገለጽኩሞ ኤርትራ ተነጺላ ካብ ዓለም ንበይና ስለ ትነብር ዘላ፣ ዋላ እቲ ናይ ኣልጀሪ ሬዞሉሽን እውን ዓለም ክድግፎ ዝግብኦ ኣይደገፎን። ሳንክሽን፣ እቲ ማዕረ ሳንክሽን ክውሰድ ዝግብኦ ዝነበረ ኣብ ልዕሊ ኤርትራ ደኣ እምበር ንኢትዮጵያ ዝተገብረ ሳንክሽን የለን። ምስዚ ኩሉ ደማሚርካ እቲ ስርዓት ናይ ኤርትራ ዘየንጸርጸረሉ ዘይዕግረሉ ምኽንያት የለን። ይኹን እምበር እዚ ኩሉ እንከሎ ነቲ መራሒ ናይ መንግስቲ ናይ ሃገር ካብ ሃገሩ ለቒቑ ክወጽእ ኣሎ ዝብል ኣረኣእያ ንዓይ ካብ ንዕቀት ዝተላዕለ ናይ ህዝቢ ኤርትራ ውድቀት ተላዕለ ደኣ እምበር ንህዝቢ ኤርትራ ሓሲበን ምእንቲ ህዝቢ ኤርትራ ኢለን ዝገብሮ ኣይኮናን። ፕሬዚደንት ኢሳያስ ካብቲ ሃገር ኣንቂለን ከ መን ከቕርባልና? በላቸው? ገዛቸው? I don't understand ይብለካ ነው። ዝኾነ ፈተነ ክፍተን ይከኣል እዩ። ግን፣ ሓደ ሓሳብ ከምጻልካ፣ ኢድ ኣሚን ስኒ ኣብቲ ቀርኒ ኣፍሪቃ ባቃ፣ ዳውሻ ይፈጥር ነይሩ። ንህዝቡ እሞ ግደፎ፣ ዋላ ንዓለም ትም ኢሉ ምስ ኩሉ ኖ። ታንዛንያ ስኒ፣ ኣትያ ነቲ ስርዓት ቀይራቶ። ተራእዩ እኮ እዩ ብዓለም ይግበር እኮ እዩ። እዚ ምሽ፣ እዚ ምሕታት እሞ እዚ ሰላማዊ ኣገባብ እዩ። ሓቂ ድሕር ኮይኑ እዚ ሰብኣይ ይህውኸና ኣሎ ይኺደልና ብሉ ተለዉ ሓቂ ድሕር ኮይኑ ብሰላማዊ ኣገባብ ማለት እዩ። ስለዚ እሱ ጥራሕ ዘይኮነ ንሕና እንታይ ግዲ ክንገብሮም ንኽእል ኢና? ኢትዮጵያ ሕጂ ወራር ተገይሮም ወይ ንብል እምበር እንታይ ክንገብር እዛ በቃ። እቶም እግሪ ዘለና ከዓ ከም በዓልናስ ከዓ ንኸይድ ብረት ክንዕጥቕ። ደላ ኣልዕል ኣቢል። ሕጂ እንታይ እዩ እቲ ጉዳይ? እዚ ሃልክታት እንድዩ ካብቲ ቀንዲ ጽምዶታትና ዘውፃና እዩ። እንታይ እዮም ዝገብሩ? ኩሉ ግዜ ካብቲ ቀንዲ ቃልስታትካ ኣልጊስካ ምእንቲ ክትዝንብዕ ከምዚ ዓይነት ዘረባ እዮም ዘምፁልካ። ስለዚ ኦኬ። ነዚ ሲሪየስ ኣይንውሰዶ። ንሕና ኣብቲ ጸገምና ምፍታሕ ኣብኡ ንጸመድ። ኦኬ። ኣይ ቴንክ ዩ። ግዜ እንዳኣኸለ ኸይድ ኣሎ። ሓንሳእ ሕራይ ኣሕፅር ቢልካ ግዜ እንዳኣኸለ ኸይድ ኣሎ። ኣሕፅር ኣቢለ፣ ልክዕ ከምዛ ሓውና መርዕድ ድብላ ዝጸንሐ እዚ ጫሌዳታት ኢሹስ ደይኮነ ብሕልፊ እዚ ናይ ተቃውሞ ኢሹ ይኮነን። ንሱታት ኣልዒልና ብዙሕ ስታይ ግዜ ከይነጥፋሉ። ስለምንታይ ካብቲ ቀንዲ ኢሹስ ናትና እዩ ደውፃልና። ስለዚ ኣብቲ ኢሹስ ናትና ንመለስ ባህላ እዩ። ታንክ ዩ። ሕልምኹምን ቀልብኹምን ኢሳያስ ጥራይ የልግስ እንድሕር ኮይኑ የስ ናይ ኦፖዚሽን ሓንሳእ እሞ እዚኣ ክምልሰሎም። ሕልምኹምን ቀልብኹምን ብዘየገድስ ዓይነት ፕሬዚደንት ኢሳያስ ይልቀቕ ትብሉ ተደኣ ኮይንኩም የስ እዚ ናይ ኦፖዚሽን ጉዳይ ኣይኮነን። ናይ ኦፖዚሽን ክኾነሉ ዝኽእል መንገዲ ግን መንግስቲ ኢሳያስ ኣብ ሓዊ እትይዋ ንኤርትራ ንኸይከይድ ብሬስፖንሲቢሊቲ ክሕተት ኣለዎ። ንዓውፃ ኢልካ ዝኸይድ ኣይኮነን። ካብ እግርና ስጋዕ ርእስና ዝኣክል ብዙሕ ክራይም ፈጺሙ እዩ። ነዚ ሰብ እዚ እንተ ደኣ ንዓና ዘግድስ ኣይኮነን። ብዘውፃእ ትብሉ ተኾንኩም ደንበ ተቃወምቲ ኣይኮንኩምን። ኣብቲ ዘሎ ስርዓት ጽልኢ ዘለኩም ደኣ እምበረ ንብሓቂ ንህዝቢ ኤርትራ ተኸራኺርኩም ትዛረቡ ኣይመስለንን። I'm done with this. ኣድያም። Please, please, ናስ። Go ahead, ኣድያም። ሓንሳእ ጽንዓን። ኣድያም፣ go ahead. ቁሩብ ኣብ ምንታይ ክምለስ ደልየ መስለኩም? ያ። ኣብ ከምዚ ዓይነት ምድፋራት ክበጽሕ እንከሎ ወይ ከዓ ከምዚ ዓይነት ሕቶታት ክበጽሕ ከሎ ሓደ ጎረቤት ሃገር፣ ናበይ ክምለስ ዘለኒ? እንታይ ስለ ዘጋጠመ እዩ? እቲ ስርዓት፣ እቲ ጅግንነት፣ እቲ ክብሪ፣ እቲ ኤርትራዊ ብምሉእ ህይወት ዝኸፈለሉ ሓንቲ ሕጋዊት ሃገር ክትከውን፣ ክትህነጽ፣ ክትምዕብል ኩሉ ላዕልን ታሕተን ዝበለላ ሸሚምዎ እዩ ስርዓት እዚ። ኣድፊሩና እዩ። ብዘይ ቃል ዓለም ከቕምጥ። በቲ ሓደ ወገን ክትሪኦ ከለኻ ትተቃወሞ ረኣዮ። ትተቃወሞ፣ ናይ ጸላኢ ጸላእየይ ትፍርቁ ብኢትዮጵያ ኣሎ። ናይ ጸላኢ ጸላእየይ ከዓ ፈታዊየይ ፍርቁ ከዓ ተቃወምቲ ናይ ኢትዮጵያ ከዓ ኣብ ኤርትራ ኣለዎ። ክልቲኡ ሓደ ዓይነት መስርሕ ሒዙ ዝኸይድ ዘሎ እዩ። ሕጂ፣ ንኸምዚ ኩነታት ንሕና ኤርትራውያን ኣብ ቦትኡ ክንመልሶ ክንክእል ኣለና። ጉዳይና ባዕልና ተቆጻጺርና ነቲ ፕሬዚደንት ኣብ ውሽጢ ሃገር ዘሎ ኣብ ዓዱ ኮይኑ ተቐይሩ ሕቶታትና ክምልስ እሱ በቲ ፍርዲ ናይታ ሃገር ፍርድታቱ ዝወስደሉ መስርሕ ከነካይድ እዩ ዝግበአና። እዚ ግን ካብ ኢድና ዝመልቑ ዘሎ ነገራት ብዙሕ እዩ ዝረኣየና ኣነ። ነዚ ግን ኣይነስተባህለሉን ዘለና። ብክልቲኡ ወገን ከዓ ዝፃወትሉ ዘለዉ። እቲ ብዓብዩ ግን ከድፍረና ዝኸኣለ ስርዓት እዚ እዩ። እሱ ስለ ዘድፈረና ግን ነቲ ክብርታት ናይ ኤርትራውያን ንሕና መሊስና ኣብ ቦትኡ ክንመልሶ እዩ ዝግበአና። ክቡራት ኣሕዋት፣ ብኸምዚ መስርሕ እንድሕር ዘይተሓሒዝናዮ ሎሚ ንፕሬዚደንት ከልግስ ዝሓሰበ ተራእዩ ብዙሕ ዓለም ትብለኹም። እዎ ተራእዩ። ኣብ ካሊእ ስለ ዝተረኣየ ግን ኣብ ኤርትራ ክድገም ኣለዎ ዝብል መርገፂ የብለይን ኣነ። ነቲ ከልግሶ ዝደሊ፣ ባዕለይ ከልግሶ ዘለኒ። ክሓቶ ዝደሊ ኣብ ቤት ፍርዲ ክቐርብ እንድሕር ኮይኑ ኣብ ቤት ፍርዲ ከቕርቦ ዝግበአኒ ንሕና ኤርትራውያን ኢና። እዚ እቲ ወነንቲ ናይ ቃልስና ቦትኡ ክንመልሶ ክንክእል ኣለና እምበር ክልቲኦም ተተቐባቢሎም፣ ነቲ መስርሕ ናይ ቃልሲ ዝኸይድ ዘሎ እቲ ብኢትዮጵያ ዘሎ ነተን ተቃወምቲ ሓይልታት ናይ ኤርትራ ኣብኡ ካሊእ መልክዕ ዘለዎ እዩ። እቲ መስርሕ ንሪኦ ኢና። እቶም ጉንበት ሸውዓተ ትብልዎም ካሊኦት ምስኡ ዝነበሩ ገዲፎሞ ዝኣተው ኣብ ኤርትራ ዘለዉ እዩ። ሕጂ ነተን ክልቲኤን ሃገራት ፒምፖም ዝፃወትዎ ዘሎ ገዲፍና ንሕና ከመይ ጌርና ኢና ነዛ ሃገር እዚኣ ከነድሕን ዝግበአናን ነቲ ክብርታት ተሰይሩ ዘሎ ንመልሰሉን ነቲ ከልግስ ዝግብኦ ክንፈርዶ ግበአና ንብል ዘለና ከዓ ባዕልና ቤት ፍርዲ ነብፅሐሉን ክንሰርሕ ክንክእል ኣለና ዝብል እምነት ኣለኒ። ነቲ ናይ ካሊእ ግን ምስ ሰናይ ኣኽብሮተይ ጉርብትና ኣገዳሲ እዩ። ኣብ ማዕረ ዝምድና፣ ኣብ ማዕረ ምክብባር ዘሎ ዝምድና ክህልወና ኣሎ ምስ ኢትዮጵያ። ንሕና ጨውና ክንሽቅጥ ንሶም ጣፎም ዝሽቅጥሉ መንገዲ ክፍጠር ክከኣል ኣሎ። ዝምድናታት ብወግዒ ናይ ክልቲኤን ሃገራን ክኸውን ክኽእል ኣሎ። ኣብቲ ቦታ እቲ ዝምለሰሉ ግን ክብርታትካን ናትካ ልዕላውነትካን እንዳሓለኻ ክኸይድ ኣሎ። ኣብዚ ብክልቲኡ ወገን ስርዓት ሰይርዎ እዩ። ኣብዚ ክንንቀሳቐስ ከለና ከዓ እንገብሮ ጉድለታት ማዕለያ ስለ ዘይብሉ ኣብዚ እዋን እዚ መን እዩ ዝፃወት ዘሎ? ዝደኸመ ኮይኑ ዝስምዖ ዘሎ ሓይሊ ናይ ኤርትራ ኢትዮጵያ ከዓ ንከም ዝጥቀመሉ ኣሎ። ስለዚ ንሕና ኢና ክንጥምት ዘለና። ንሕና ነቲ ቦታ ንንቀሳቐሰሉ ዘለና ኣበይ ይጎድለና ከም ዘሎ፣ እቲ ጎደሎታት ክንእርም ከነዕሪ፣ እቲ ተሃሪሙ ኢልና ጥራይ ንዛረበሉ ዘለና ቦትኡ ክንመልስ፣ ናትና ግደን እጃምን ክኸውን ኣለዎ። ኣብኡ እንተበፂሕና ከዓ እዚ ከምዚ ዓይነት ሕቶታት ዝለዓል ዘሎ ክምለስ እዩ ዝብል እምንቶ ኣለኒ። Thank you። ኦኬ፣ ክቡራን ሰማዕትና እታ ግዜና ኣኺላ እያ። ንኩልኹም ሕጂ ነናይ 1 ደቂቕ ዕድል ክህበኩም እየ። ወይዘሮ ሩቢ ብዛዕባ ነዞም ኣብ ጀነቫ ኮፍ ኢሎም ዘለዉ ኣሕዋትና ለበዋ ይኹን ወይ ብጠቕላሉ ንህዝቢ ኤርትራ ከተመሓላልፉ ትደልይዎ ለበዋ 1 ደቂቕ ዕድል ክህበኩም እየ። ተቋሪጹ ኣሎ ብዙሕ ሕቶታት ኣጉዳይ ኮይኑ ብዝርከበሉ ካልእ ግዜ ክነምፅኦ ኢና። ሕጂ ግን እተን 3 ሰዓትና ስለ ዝኣኸልና፣ ብክብረ ኣብ ክጅምር ምናልባት ከተመሓላልፎ ትደሊ ለበዋ ኣብ ውሽጢ 1 ደቂቕ። ብጣዕሚ ኣገዳሲ ክታይ ኣካይድና ሎሚ። ብወገነይ ክብላ ዝደሊ ንኩሉ እቲ ደንበ ተቃውሞ፣ ሓንቲ ኣገዳሲት ድብላ ለበዋ ኣላትኒ። ንሱ ከዓ እንታይ እዩ? ካብቲ ቀንዲ ኣገዳሲ ኢሹስ ደይመን ነቲ ኣገዳሲ ኢሹስ ነኺስካ ደጋጊ ሒዝካ ምጓዓዝ እዩ ዘድሊ። እዚ ጓል ነገር ዝኾነ ደይ ኢሹስ ደይ ናትካ ኢሹስ ምርስዑ። ንኣብነት መጨረሻ ንካዕታ ቴሌፎንካ ተቋርፅ ኣላ መጨረሻ እንታይ ዝኾነት? እወ፣ እታ ናይ መጨረሻ ንካተዓላ ዝፀናሕና ነጥቢ ኢሹስ ናትና ኣይኮነን። ናይ ኣልጀርስ ሕቶ እዚ ጉዳያት እዚ ልዒልካ ንኡ ኣብ መፈፀምቱ ክውፃሕ ኣሎ። ንሱ እቲ እንታሽሙ ዴሊሚቴሽን ክግበር ኣሎ፣ ዲማርኬሽን ክግበር ኣሎ። እዚታት ገለ እዚ that's not our issues። Our issues ኣብ ኣስመራ ዘሎ ስርዓት ግፍዓዊ እዩ። ህዝቢ ኤርትራ ነዚ ግፍዓዊ ስርዓት እዚ ተጠማጢሙ ከልግሶ ኣሎ። That's my final point። All right. Thank you. Thank you. መረድ። ኣነ፣ ንመላእ ህዝቢ ኤርትራ ክላቦ ዝደሊ፣ ኤርትራዊ ጉዳይ ካብ ጉዳይና ምዃን ሓሊፉ፣ ዓለም ለኻዊ ጉዳይ ኮይኑ ኣሎ። ዓለም ለኻዊ ጉዳይ ድሕር ኮይኑ ከዓ፣ ንጉዳይና ባዕልና ክንውስንን ባዕልና ከነመሓድርን ኣይክንክእልን ኢና ማለት እዩ። ሕጂ ክንብል በለ እምበር ኣይተኸዓወን ይበሃል። ሕጂ እውን ነዚ ጉዳይና ዓለም ለኻዊ ጉዳይ እንዳኾነ ዝኸይድ ዘሎ እንተ ደኣ ባዕልና ዘይተዓጢቕናሉ ጽባሕ ንጎ ኣብ ዓቢ ጣዕሳን ኣብ ዓቢ ሽግርን ከውድቐና ምዃኑ ኣነ ይላቦ ኣለኹ። ክትስእ ኣለካ ህዝቢ ኤርትራ፣ ጉዳይካ ባዕልኻ ክትፈታ ክትክእል ኣለካ። Thank you. እንተ ደኣ ጉዳይ ኣይፈትሕን እየ ኢልካ ዓለም ትቢሉ ይርእኒ ከም ዝጥዕሙ ገይሩ ጽባሕ ክውስነልካ እዩ፣ ከምታ ቅድሚ ሕጂ ዝወሰነልካ ማለት እዩ። የቐኒየለይ። Thank you. ኣድያም? መጀመርያ ቀኒልና ናዝ፣ ኣነ ክላወቦ ዝደሊ 20 ሰነ ጽባሕ እዩ። ክብሪ ሞገስን ኣብ መላእ ኤርትራ ዝተሰውኡ ኣብ ከተማታት፣ ኣብ ቤት ማእሰርቲ፣ ኣብ ዓውዲ ኲናት ክብሪ ሞገስን ስውኣትና ክብል ይደሊ። ቀጺለ ነዚ ከምዚ፣ ካብ ኩሉ ብሄራት፣ ካብ ኩለን ሃይማኖታት፣ ካብ ኩለን ጾታ ወዲቑ፣ ዝተረጋገጸት፣ ናጽነት ንሓርነታ ከነረጋግጽ ከኣ ኢድ ንኢድ ንሓርነታዊ ቃልሲ። በዚ ኣጋጣሚ ብፍላይ ነቲ ኣብ ውሽጡ ዘሎ ነዚ ንሓርነት ክንቀሳቐስ ዝኽእል ዓቕምታት ዘለዎ ንሓይልታት ምክልኻል ብኣውራ ብኣውራ ለዋይ ዘሕልፎ ተረኦምን ጊደኦምን ክጻወቱ። እዚ ኣብ ደገ ዘሎ ኸዓ ልምዲ ናይ ከቢድ ጣውላ ኮፍ ኢልካ ናይ ምዝታይ ክህሉ እታ ዓባይ ለበዋ ናተይ እያ። Thank you ናት። Thank you። ክቡራን ሰማዕትና፣ ጸኒሕኩም ምስማዕኩም፣ እዝንኹም ዓጺናኩም ኢና፣ ብኣፍኩም ሒዝናኩም ኢና። ጸገም ናይ ቴክኒካል ስለ ዝኾነ፣ ናይ ሎሚ ምሸት መደብና ኣብዚ ክንዓጹ ከለና፣ ዝመጽእ ዘሎ ሰንበት ምናልባት ዘካርያስ መጽሓፍ ካብ ኣስመራ ንካርቱም ትብል ንዓኣ ኣንቢብና ብዛዕባኣ ንዛረብ ንኸውን። ካብዚ ሓሊፉ ግን was very fruitful discussion። ሓደ ነገር ኣብ ልብና ከነሕድሮ ዘለና ግን፣ ብዘየገድስ ኣብ ኤርትራ ግፍዒ ተፈጺሙ እዩ። እቶም ግፍዒ ዝፈጸሙ ኸኣ ብወሽመጥ ገይሮም፣ ብመንገዲ ገይሮም ነጻ ክወጽዎ ከም በዓል መንግስቱ ሃይለማርያም ኣብ ወጻኢ ኮይኖም ክዕንድሩ ማለት ኣይኮነን። ኤርትራ ሕግን ግዝኣትን ናይ ኣቦታት ነይርዋ እዩ። ሕጂ እውን ክትምለስ እያ። ዝገበረ ወንጀል ተደኣ ሃልዩ ካብ ኤርትራ፣ ኣብ ኤርትራ በዓልና ኤርትራውያን ኣውሪድና በዓልና ኣብ ቤት ፍርዲ ከነቕርቦ ደኣ እምበር፣ ብተዘዋዋሪ መንገዲ ጌርካ ካብ ሃገር ምውጻእ ንዓና ጠቓሚ ኣይኮነን ንብል ናተይ ርእይቶ እዩ። ክብረኣብ፣ መርድ፣ ኣድያም፣ ንሰማዕትና ጽቡቕ ምሸት። ኣይበልናንዶ፣ ይበልናንዶ፣ ይበልናንዶ እቲ ቀደም ስለኺ። ደምን ኲናትን ዕጫና ኮይኑ፣ ወይ ተንበርከኹ ወይ ተወገኑ ክብሉና ደፊሮም እዞም ዓመፅቲ። ማንነትና ግን ርስቲ እዩ ርስቲ። ሄይ! ኣይበልናንዶ፣ ይበልናንዶ፣ ይበልናንዶ፣ ይበልናንዶ እቲ ቀደም ስለኺ። ኣበይ ክኣቱ እንታይ ክብል እየ? ይከኣሎ ቀደም ንኡሰይ ከፊለ የማነ ጸጋም ዘይጋገየሉ ቋንቋይ ሃገር እዩ ሕዋስ ዘይብሉ። ሄይ ደም ረሃጽ ከርተትና ስደትና ገድልና። ሄይ መንነት፣ መንነት። ድምፂ ትደምና ተትርግታና ደምና ረሃጽና መንነትና ብኹሉ ሓደይ ስምና ተምሳልና ዝመጸ ይምጻእ ተወሊድና ኢና። ሄይ ደም ረሃጽ ከርተትና ስደትና ትገድልና መንነት። ባሊላይ ንዕንዶ ናባይ ባሊላይ፣ ባሊላይ ንዕንዶ ናባይ ባሊላይ፣ ድሕሪተይ መለስኒ። ባሊላይ ንዕንዶ ናባይ ባሊላይ፣ ባሊላይ ንዕንዶ ናባይ ባሊላይ፣ ድሕሪት ጠፊእኒ። ባሊላይ ንዕንዶ ናባይ ባሊላይ፣ ባሊላይ ንዕንዶ ናባይ ባሊላይ፣ ድሕሪተይ መለስኒ። ባሊላይ ንዕንዶ ናባይ ባሊላይ፣ ባሊላይ። Every week, CKDU is proud to host Youth Now, an open panel for youth at